ሰላም፣ ከመይ ተርፍዱ ዝኸበርኩም ተዓዘብቲ? ትማሊ ብመሰረት ዝጀመርናዮ ፈነወ ንዋንጫ ቅድድም ብሽክለታ ኣፍሪቃ፣ ሎሚ እውን ኣገልግሎት ቴሌቪዥን ኤርትራ ካብ እዚ ሰዓት እዚ ጀሚሩ ኣብ ቀንዲ ጎደናታት ከተማ ኣስመራ ንዝካየድ ዘሎ ናይ ጽርግያ ውድድር ናይ ዋንጫ ቅድድም ብሽክለታ ኣፍሪቃ 2018 ትሕዝቶ ሒዝናልኩም ክንቀርብ ኢና። ትማሊ ብመሰረት ዝተኸታተልኩሞ ናይ ክራይተሪዩም ውድድር ኣብ ናይ ደቂ ኣንስትዮ ሃገራውያን ጋንታታት ደቡብ ኣፍሪቃን ኢትዮጵያን ዓብለልቲ ኮይነን ክቐርባ እንከለዋ፣ ኣብ ናይ ደቂ ተባዕትዮ ድማ ሃገራዊት ጋንታ ቅድድም ብሽክለታ ኤርትራ ንኹሉ እቲ ዝበዝሐ መዳልያታት ካብቲ ሽዱሽተ መዳልያታት ንሓሙሽተ ክትዓትር ከም ዝኸኣለት ተኸታቲልናዮ ኢና። ሎሚ እቲ ናይ ጽርግያ ውድድራት ጀሚሩ ኣሎ። ድሮ ካብ ሰዓት 8 ጀሚረን ከምዚ ንከታተሎ ዘለና ተቐዳደምቲ ደቂ ኣንስትዮ 82 ኪሎ ሜተር ንምሽፋን ኣብ መስመር ውድድር ተረኺበን ኣለዋ ማለት እዩ። ኣብዚ ናይ ሎሚ ውድድር ተቐዳደምቲ 10 ኪሎ ሜተር ዝንውሓቱ ሓደ ዙርያ እየን ከካይዳ፣ ሸሞንተ ዙርያ ማለት እዩ። ኩሉ ሙሉ 82 ኪሎ ሜተር ከካይዳ እየን። ናይ ሎሚ ናይ ውድድር መድረኽ ንቀንዲ ጎደናታት ኣስመራ ክሽፍን እዩ። ተቐዳደምቲ ከምዚ ክንከታተሎ ዝጸናሕና ካብ ማእከል ጎደና፣ ካብ ማእከል ሜዳ ባሕቲ መስከረም ተበጊሰን ትኽ ኢለን ንየማን ተዓጺፈን ብመንገዲ ማይጭሆት ክሳብቲ ብተለምዶ መናሃርያ እንብሎ ቦታ በጺሐን ኣብኡ ኣብ ዘሎ ናይ ነዳዲ መዐደሊ ካብኡ ተጠውየን እንደገና ናብ ከባቢ ጎደና ናብ ሜዳ ባሕቲ መስከረም ኣንፈት ሒዘን ክመጻ እየን። ብድሕሪኡ ኣብ ክንዲ ንሜዳ ባሕቲ መስከረም ዝዕጸፋ ትኽ ኢለን ናብቲ ብሚዛን ዝፍለጥ ከባቢ በጺሐን ካብኡ ንጸጋም ተዓጺፈን ብባር ትሪስተል ኣቢለን ንጎደና ዓወት ሒዘን ብፎቶ ሳሕል ናብ ቤተ መንግስቲ፣ ብድሕሪኡ ናብዚ ናብ ማእከላይ ቦታና ፎርቶ፣ ካብ ማእከላይ ቦታና ፎርቶ ድማ ንጸጋም ተዓጺፈን ብቤተ ክርስቲያን እንዳ ሚካኤል፣ ብቤት ትምህርቲ ቀይሕ ባሕሪ፣ ብቤት ትምህርቲ ባርካ፣ ብሽዳ ክሳብ ኢንሹራንስ ደይበን ብባር ቶሪኖ ንጸጋም ተዓጺፈን ብቦቾፊልያ እንደገና ወሪደን ንየማን ናብ ጎደና ሓርነት ብምእታው ኣብዚ ክንከታተሎ ዝጸናሕና ሜዳ ባሕቲ መስከረም ዝዛዘም ውድድር ከካይዳ እየን። ርሕቀት ናይዚ ናይ ውድድር መድረኽ እዚ 10 ኪሎ ሜተር እዩ ተባሂሉ ዘሎ። ስለዚ እዘን ደቂ ኣንስትዮ ሸሞንተ ዙርያ እየን ክገብራ፣ ኩሉ ሙሉ ማለት እዩ። ምስቲ ዝተረፈ ሜትሮታት 82 ኪሎ ሜተር ከካይዳ እየን። ብድሕሪኤን ውድድሮም ዘካይዱ ተቐዳደምቲ ደቂ ተባዕትዮ እዮም። ደቂ ተባዕትዮ ዕጽፊ ናይ ደቂ ኣንስትዮ እዩ እቲ ኪሎ ሜተር ተሰሊዕሎም ዘሎ፣ 161 ኪሎ ሜተር ከካይዱ እዮም። ብመሰረት ኣቕድም ኣቢልና ካብ ኣሰልጣኒ ሃገራዊት ጋንታ ቅድድም ብሽክለታ ደቂ ኣንስትዮ ኤርትራ ሳምሶም ሰለሙን፣ የናስ ዘካርያስ ይቕሬታ፣ ዝረኸብናዮ ሓበሬታ ንሃገራዊት ጋንታ ቅድድም ብሽክለታ ኤርትራ ኣብዚ ናይ ደቂ ኣንስትዮ ውድድር ክውክላ ተዳልየን ዘለዋ ሃገራውያን ተቐዳደምቲ ዝናብ ፍጹም፣ ኣድያም ተስፋኣለም፣ ትዕግስቲ ከምኡውን ለተ ሚካኤል ፍስሃየ እየን። ኣብ ናይ ደቂ ተባዕትዮ ድማ ንሃገራዊት ጋንታ ኤርትራ ክውክሉ ተመሪጾም ዘለዉ ሲራክ ተስፎም፣ ሄኖክ ሙሉብርሃን፣ ኣሮን ደብረጽዮን፣ ዳንኤል ሃብተሚካኤል፣ ሮቤል ተወልደ ከምኡ ድማ ዳዊት የማነ እዮም። ኣብዚ ናይ ደቂ ኣንስትዮ ውድድር ኣብዚ ሕጂ ድሕሪ ውሑዳት ደቃይቕ ዝፍልም ናይ ደቂ ኣንስትዮ ውድድር ሃገራዊት ጋንታ ቅድድም ብሽክለታ ኤርትራ ካብ ደቡብ ኣፍሪቃውያንን ናይ ኢትዮጵያ ተቐዳደምትን ኣዝዩ ሓያል ብድሆ ክገጥማ ከም ዝኽእል ኣሰልጣኒ ዮናስ ዘካርያስ ግምታቱ ሂቡ ኣሎ። ትማሊ ዝረኣናዮ ናይ ውድድር ብቕዓት እውን ነዚ ብልክዕ ዘብርህ እዩ ነይሩ። ብፍላይ ደቡብ ኣፍሪቃውያን ተቐዳደምቲ ኣብ ቅጽበታዊ ውድድር ዘለወን ኣዝዩ ሓያል ብልጫ ብግብሪ ተዓዚብናዮ ኢና። ናይ ሎሚ ውድድር ምናልባት ነዘን ደቡብ ኣፍሪቃውያን ተቐዳደምቲ ሓያልን በዳህን ክኾነሉ ዝኽእለሉ ምኽንያት ኣሎ። እቲ ምኽንያት እቲ እተን ተቐዳደምቲ ንዓቐበት ናይ ፎርቶ ናይ ምድያብ ሰፊሕ ስራሕ ዝጽበየን ስለ ዘሎ እዩ። ተቐዳደምቲ ደቂ ኣንስትዮ ነዛ ዓቐበት እዚኣ ሸሞንተ ግዜ እየን ክድይባ። እዚ ድማ እተን ደቡብ ኣፍሪቃውያን ተቐዳደምቲ ክጻወርኦ ይኽእላ ዶ ኣይክእላን ከቢድ ምልክት ሕቶ ምዃኑ ፍሉጥ ይመስል። ብመንጽር እዚ ዓቐበት ማዕረ ኤርትራውያን ተቐዳደምቲ ዓቐበት ናይ ምድያብ ልዑል ብልጫን ክእለትን ዘለወን ኢትዮጵያውያን ተቐዳደምቲ ግን እተን ዝሓየላ ብድሆ ንተቐዳደምቲ ኤርትራ ክኾና ግምት ተዋሂብወን ኣሎ። ምኽንያቱ ብፍላይ ዝበዝሓ ካብዘን ተቐዳደምቲ ኣብ ማእከል ትምህርትን ስልጠናን ናይ ሩዋንዳ ናይ ቅድድም ብሽክለታ እውን ናይ ነዊሕ እዋን ተመክሮ ዝወሰዳ ተቐዳደምቲ እውን ኣለወን። እዘን ተቐዳደምቲ እዚኣተን ልዑል ተመክሮ እውን ስለ ዘለወን ብፍላይ ኣብ ንውሕ ዝበለ ውድድራት ከባቢ 80 90 ኪሎ ሜትር ተጻዊርካ ኣብ መወዳእታ ናይ ምዕዋት ዓቕሚ እውን ዘለወን ብምዃነን ንተቐዳደምቲ ሃገራዊት ጋንታ ኤርትራ ከቢድ ብድሆ ክፈጥራለን ከም ዝኽእላ ፍሉጥ እዩ። ስለዚ ኣሰልጣኒ ዮናስ ዘካርያስን ተቐዳደምቱን ማለት ዝናብ፣ ኣድያም፣ ትዕግስቲ ገብረሂወት፣ ለተ ሚካኤል ፍስሃየ ኣዝዩ ከቢድ፣ ሓያል፣ በዳሂ ናይ ጋንታ ጸወታ ከርእያ ትጽቢት ይግበር። እዚ እንተዘይኮይኑ ምናልባት እቲ ውድድር እቲ ክብድሀን ከም ዝኽእል ግምታት ኣሎ። 82 ኪሎ ሜትር ምናልባት ብዓይኒ ውድድር ክትርእዮ እንከለኻ ሓጺር ክመስል ይኽእል እዩ፣ ግን ምስቲ ብቕዓት ናይ ደቂ ኣንስትዮ ኣብ ግምት ብምእታው ኣዝዩ ነዊሕ እዩ። ብደረጃ ዓለም ለኻዊ ውድድራት ክትርእዮ ከለኻ ኣብ ካልእ ውድድራት ብፍላይ ኣብ ኤውሮጳ ምስ ዝካየድ ውድድራት ክነጻጸር እንከሎ ቁሩብ ውሕድ ዝበለ ይመስል። ብደረጃ ኣፍሪቃ ግን ንደቂ ኣንስትዮ 82 ኪሎ ሜትር ኣዝዩ እኹል፣ ፈታንን በዳህን ምዃኑ ክግምገም ይከኣል እዩ። ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ድሮ ኣብ ከባቢ ሜዳ ባሕቲ መስከረም ዝካየድ ዘሎ ምድላዋት ኣብ ምጽፋፍ እዩ ዝርከብ ዘሎ። ከም ገምጋምና ልክዕ ብመሰረት ኮሚሽነር ናይዚ ውድድር እዚ ፖርቱጋላዊት ኢዛቤላ ዝሃበቶ መምርሒ ኣብ ዝሓለፈ እዋን ምስኣ እውን ብዝተገብረ ርክብ፣ እዚ ውድድር እዚ ልክዕ ሰዓት 8 ክፍልም እዩ ከም መደብ ተታሒዙ ነይሩ። ድሮ 13 ደቓይቕ ሓሊፉ ኣሎ። ንሓጺር ጻንሖት ናብ ሜዳ ባሕቲ መስከረም ክንመልሰኩም ጸኒሕና ክንራኸብ ኢና። ዝኸበርኩም ተዓዘብቲ ከመይ ትሓድሩ? ሎሚ ኣብ ናይ ጽርግያ ውድድር ዝቕጽል ውድድር ዋንጫ ኣፍሪካ ናይ ደቂ ኣንስትዮ ቀዳማይ መድረክ ከሰላስል እዩ። ኣብዚ ናይ ሎሚ ደቂ ኣንስትዮ 80.5 ኪሎ ሜትር ማለት ሸውዓተ ዙርያታት ክሽፍና እየን። ኣብ ናይ ደቂ ተባዕትዮ ድማ 161 ኪሎ ሜትር ማለት 14 ዙርያ ክህልዎም እዩ። ኣብዚ ናይ ሎሚ ውድድር ዝሳተፋ ሃገራውያን ጋንታት ከምቲ ናይ ትማሊ ኣብ ናይ ክራይቴርየም ዝረኣናዮ ደቡብ ኣፍሪቃ፣ ኤርትራ፣ ኢትዮጵያ ከምኡ ድማ ናይጄርያን ኩለን ሃገራውያን ጋንታት ኣርባዕተ ተቐዳደምቲ ከኽትታ እየን ኣብዚ ውድድር። ኣብ ወገን ኤርትራ ዝናብ ፍጹም፣ ኣድያም ተስፋኣለም፣ ትዕግስቲ ገብረህይወት ከምኡ ድማ ለተ ሚካኤል ፍስሃየ ክሳተፋ ምዃነን ድሮ ዝወጸ ናይ ስታርት ሊስት ወይ ድማ መበገሲ ጽሑፍ ክሕብረና ክኢሉ ኣሎ። ኣብዚ ናይ ሎሚ ውድድር ወይ ድማ ነዚ ናይ ደቂ ኣንስትዮ ውድድር ኣምባሳደር ኢትዮጵያ ኣብ ኤርትራ ኣቶ ሬድዋን ሑሴን ንውድድር መሪቑ ንተቐዳደምቲ ከበግሶም እዩ። ብሓፈሻ ከምቲ ትማሊ ናይ ኣብ ውድድር ክራይቴርየም ከም ዝረኣናዮ ማለት እዩ፣ ናይ ሎሚ ውድድር ኣዝዩ በዳሂ፣ ኣዝዩ ፈታኒ ክኸውን እዩ። ምኽንያቱ ብፍላይ ኣብ ከባቢ ሚኒስትሪ ዜና ማለት ፎርቶ ዝርከብ ተሪር ዓቐብ ንተቐዳደምቲ ክፍትንን ክብድህን ከቢድ ርብርብ ክካየደሉ ትጽቢት ይግበር። እንታይ ይኸውን እቲ ጸወታን ካልእን፣ ሓራይ፣ ዝኸበርኩም ተዓዘብቲ፣ ከምቲ ኣቐዲመ ዝገለጽኩዎ ናይ ሃገራዊት ጋንታ ኤርትራ ተሳተፍቲ ዝናብ ፍጹም፣ ኣድያም ተስፋኣለም፣ ትዕግስቲ ገብረህይወት ከምኡ ድማ ለተ ሚካኤል ፍስሃየን። ኣብዚ ጸወታ እዚ ለተ ሚካኤል ፍስሃየ ዝዓበየ እጃም ክህልዋ እዩ ዝብል ግምት ኣለና። ምኽንያቱ እዛ ምክርቲ ተቐዳዳሚት ተቐዳደምቲ ኣብ ምብራይ ኮነ መጥቃዕትታት ኣብ ምፍጻም ከምኡ ድማ ነቲ ጸወታ ብሓፈሻ ኣብ ምቕላስ ዝህልዋ ተራ ቀሊል ኣይክኸውን እዩ። ምኽንያቱ ምስ ተመክሮኣን ካልእን ብግምት ምእታው፣ ዝናብ፣ ኣድያም ከምኡ ድማ ትዕግስቲ ናይ ትሕቲ 23 ዓመት ተወዳደርቲ ናይዚ ውድድር እየን። ብሓፈሻ ክረአ እንከሎ ትማሊ ብዝተራእየ ጸወታ ናይ ደቡብ ኣፍሪቃ ተቐዳደምቲ በዲሄን ዝወጻሉ ኣጋጣሚ ነይሩ። እዚ ጸወታ እዚ ኣዝዩ ተሪር ምስ ምዃኑ ደቡብ ኣፍሪቃን ተቐዳደምቲ በዳህቲ ኮይነን ብምቕራበን ንሃገራዊት ጋንታ ኤርትራ ከቢድ ፈተነ ወይ ዓቢ ዕዮ ገዛ ክህልወን ከም ዝኽእል ግምተይ እዩ። ክብረኣብ ናባኻ። ሰላም ዝኸበርኩም ተዓዘብቲ፣ ከምዚ ክንገልጾ ዝጸናሕና ኣብ ከባቢ ሜዳ ባሕቲ መስከረም ዘሎ ናይ ውድድር ኩነታት እዚ ኤርምያስ ክገልጾ ዝጸንሐ እዩ። ውድድር ልክዕ ሰዓት 8 ክጅምር እዩ እቲ ንድፊ ነይሩ። ገና ብዝግባእ እቲ ውድድር ኣይጀመረን ኣሎ። ኤርምያስ ሰምዓኒ ኣለኻ? ኣብ ሰማዕካ ኣለኹ። ጽቡቕ ኤርምያስ፣ ምናልባት ከምዚ ንከታተሎ ዘለና ኩለን ሃገራውያን ጋንታታት ናብ መድረኽ ውድድር ቀሪበን ኣለዋ እሞ ምድላዋት ናይተን ጋንታታት ብፍላይ ናይ ኤርትራ ክንገልጾ ጸኒሕና ኣለና። ናይተን ዝተረፋ ጋንታታት ከመይ ይመስል ቁሩብ መብርሂ ክትውስኸና? ሕራይ ክብረኣብ፣ ብወገን ናይ ደቡብ ኣፍሪቃ እንተዳሪና ናይ ሳነ ትማሊ ዝተዓወተት ማለት እዩ ኣብዚ ናይ ሎሚ መዓልቲ ጸወታ ኣትያ ኣላ። ከምኡውን ማሮጀስካን ሌዘልን ዛንሪን ኣብዚ ጸወታ እዚ ኣትየን ኣለዋ። እዚአን ኩለን ተቐዳደምቲ ናይ ልዕሊ 23 ዓመት ስለ ዝኾና ደቡብ ኣፍሪቃ ብሙሉአን ኣብ ናይ ኤሊት ውድድር እያ ኣድሂባ ክትሰርሕ ማለት እዩ። ብወገን ኤርትራ ከምቲ ኣቐዲመ ዝጠቐስክዎ ዝናብ ፍጹም፣ ኣድያም ተስፋኣለም፣ ትዕግስቲ ገብረህይወት ከምኡ ድማ ለተሚካኤል ፍስሃየ ነዚ ውድድር እዚ ተቐሪበን ዘለዋ እየን። ዛጊት ረኺበዮ ዘለኹ ናይ ቴክኒክ ወይ ድማ ትማሊ ዝተዋህበን ዕዮ ገዛ እንታይ እዩ? ለተሚካኤል ፍስሃየ ገዲም ወይ ድማ ምክር ተቐዳዳሚ ስለ ዝኾነ ነዚ ጸወታ እዚ ክትቅልስን ነተን ካልኦት ተጻወትቲ ኣወሃሂዳ ክሳብ ቅጽበታዊ ውድድር ንምምጻእ ተካይዶ ጻዕሪ ክህሉ እዩ ማለት እዩ። ብወገን ኢትዮጵያ ኣስገደ ምሕረት፣ ኤደን በቀለ፣ ብርሃን ፈቓዱ ከምኡ ድማ ጸጋ ገብረ ነዚ ውድድር ዝተሰርዓ ጋንታታት እየን፣ ተጻወትቲ እየን። ብወገን ናይጄርያ ድማ ግላዲ ቶምብራፓ፣ ግሎሪ ከምኡ ድማ ሚራክል ሎቪና ዝበሃላ ተቐዳደምቲ ክግደማ እየን ማለት እዩ። ሚራክል ሕጂ እያ ከም ትሰልፍ ብወገን ኮሚሽነር ሕጂ ድሒሩ ዝበጽሐኒ ኮሚኒኬ ዝሕብር ማለት እዩ። ስለዚ ብሓፈሻ ክረአ እንከሎ እዚ ውድድር እዚ ኣዝዩ በዳህን ፈታንን ክኸውን ከም ዝኽእል ግምታት ኣሎ። ብፍላይ ትማሊ ብዝተራእየ ናይ ጸወታ ወይ ድማ ናይ ቴክኒክ ድኽመታት ሃገራዊት ጋንታ ኤርትራ መዳልያ ዝኸሰተትሉ ኣጋጣሚ ነይሩ። ሕጂ ድማ እንታይ ይኸውን፣ እንታይ ዓይነት ቅዲ ሒዘን እየን ክኣትዋ ዝብል ሕቶ ዓቢ ብድሆ ኣብ ቅድሚ ሃገራዊት ጋንታ ኤርትራ ይርከብ። ክብረኣብ ሰማዕካ ኣሎ። ኤርሚያስ፣ ምናልባት ከምቲ ትማሊ ዝተኸታተልናዮ ኣቐድም ኣቢለ እውን ክገልጾ ጸኒሐ ኣለኹ፣ ደቡብ ኣፍሪቃውያንን ኢትዮጵያውያንን ተቐዳደምቲ እተን ዝሓየላ ብድሆ ንሃገራዊት ጋንታ ኤርትራ ክኾና እየን። ምናልባት ደቡብ ኣፍሪቃውያን ተቐዳደምቲ ዓቐበት ናይ ምሕኳር ክሳብ ክንድቲ ዓቢ ብቕዓት ኣለወን ዝብል ገምጋም ዘሎ ኣይመስለንን። በዚ መንጽር ግን ኢትዮጵያውያን ኣዝየን ሓያላት ምዃነን፣ ምኩራት ምዃነን፣ ናይ ነዊሕ እዋን ልምዲ ዘለወን ምዃነን ኢና ንፈልጥ እሞ ነዚ ብድሆ እዚ ክሳብ ክንደይ ልዑል ግምት ክንህቦ ይግባእ? ከም ዝፍለጥ ኣንጋዲት ሃገር ምዃን ክልተ ረብሓ ኣለዎ። ሓደ ኣብ ሜዳ ካብ ትፈልጥዎ መስመር ተካይድ ብምዃንካ እዚ ውድድር ናቱ ረብሓ ኣለዎ። በቲ ሓደ ወገን ድማ ካብ ህዝቢ ብዝወርደካ ጸቕጢ ወይ ድማ ባህጊ ናይ ዓወት ኣብ ስትረስ ወይ ድማ ኣብ ጸቕጢ ኮንካ ተካይዶ ጸወታ ክኸውን እዩ። ይኹን እምበር እዚ ሜዳ እዚ ነዘን ተቐዳደምቲ እዚ ሓድሽ ኣይኮነን። ብዙሕ ግዜ ልምምድ ዝወጻሉ ከምኡ ድማ እቲ መወዳደሪ እውን ኣቐዲመን ዝፈልጥዎ ቦታ ስለ ዝኾነ ዝሓሸ ጸወታ ኣበይ ይጥቃዕ፣ ኣበይ መልሰ ግብሪ የካይዳ ዝብልን ካልእን ሕቶታት ንኽምልሳ ዝቐለለ ኮይኑ ይስምዓኒ። ብወገነይ ክሪኦ እንከለኹ ግን ትማሊ ናይ ቴክኒክ ጌጋ ዝተፈጸመ ኮይኑ ይስምዓኒ ብወገን ሃገራዊት ጋንታ። እዚ ድማ እንታይ እዩ? ናይ ብስራት ገብረመስቀል ኣብ ዝተፈላለዩ እዋን ተካይዶ ዝነበረት ናይ መጥቃዕቲ ነተን ካልኦት ተቐዳደምቲ ዝሓዘ ወይ ድማ ዝዓንቀጸ ኮይኑ ይስምዓኒ ኣሎ። ስለዚ ነዝን ካልእን ናይ ተመክሮ ሕጽረት እዩ። እዚታት እንተ ደኣ ተወጊዱ ሎሚ ሃገራዊት ጋንታ ኤርትራ ዝሓሸ ናይ ሜዳልያ ወይ ድማ ኣብ ዝሓሸ ውጽኢት ትኣትወሉ መንገዲ ክኸውን ይኽእል እዩ። ይኹን እምበር እዚ ጸወታ እዚ ኣብ መንጎ እተን ኣርባዕተ ሃገራውያን ጋንታታት ዝካየድ ቅልስ ብምዃኑ ቁሩብ ስሕው ዝበለ መስል። ይኹን እምበር ደቡብ ኣፍሪቃ፣ ኢትዮጵያ፣ ኤርትራ ድማ ንሓድሕደን ዘካይድኦ ቅልስ በቲ ካልእ ወገን መሳጢ ክኸውን ተስፋ እዩ። ኤርሚያስ፣ ምናልባት ብዙሕ ሰብ ንኤርትራውያን ተቐዳደምቲ ልዑል ግምት ሂብወን ከም ዘሎ ፍሉጥ እዩ። ግን በቲ ልክዕ እውን ናይ ቅድድም ብሽክለታ ቋንቋ ክንገልጾ ከለና እዘን ተቐዳደምትና ብፍላይ ዝናብ ፍጹም፣ ኣድያም ተስፋኣለም፣ ትዕግስቲ ገብረህይወት ናይ ነዊሕ እዋን ተመክሮታት ብፍላይ ድማ ከቢድ ናይ ኣህጉራዊ ውድድር ተመክሮ ዝሰነቓ ተቐዳደምቲ ዘይምዃነን እውን እቲ ተኸታታሊ ወይ ኣፍቃሪ ስፖርት እኹል ሓበሬታ እንተረኸበ ቅኑዕ መስለኒ። ምኽንያቱ እዘን ተቐዳደምቲ እዚኣተን ኣብ ውሽጢ ሓጺር እዋን እየን ካብ ማውንቴን ባይክ ክሳብ እዚ ደረጃ እዚ በጺሐን እሞ ኣብዚ ኩርናዕ እዚ ትውስኾ ነገር እንተሎ። ክብረኣብ፣ ከም ዝፍለጥ መሰረት ናይ ሓደ ፕሮፌሽናል ተጻዋታይ ኣብ ውሽጢ ሃገር ተካይዶ ጸወታ እዩ። እዚ ጸወታ እዚ ክሳብ ክንደይ ምስ ኢንተርናሽናል ወይ ኣህጉራዊ ጸወታታት ይሳነ ወይ ድማ ይመዛዘን ንዝብል ሕቶ እዩ። መብዛሕትኡ ኣብ ውሽጢ ሃገር ብፍላይ ድማ ኣብ ዞባ ማእከል ዝካየድ ውድድራት ነዘን ተቐዳደምቲ ኣብ ደገ ክወጻ እንከለዋ በዳሂ ዝኾነሉ ኣጋጣሚታት ነይሩ። ስለዚ ንኢንተርናሽናል ወይ ድማ ኣህጉራዊ መዐቀንታት ዘማልአ ውድድራት ናይ ዘይምስርዑ ጠንቂ ኮይኑ ይስምዓኒ። ምኽንያቱ ኣብዚ ከም ዝረኣናዮ ደቂ ኣንስትዮ ብዙሕ ግዜ ትሑት ዝኾነ ፍጥነት ዘመዝግባሉ፣ ትማሊ እውን ኣብ ናይ ግዜ ከም ዝረኣናዮ ኮሚሽነር ናይዚ ውድድር ኤዛቤላ ናህረን ክውስኻ ብተደጋጋሚ ዝጸዋዕትሉ ኣጋጣሚ ነይሩ። ይኹን እምበር ኣብ ውሽጢ ሃገርካ ትሰርዖ ውድድር ጠንቂ ናይቲ ኣብ ዳሕራይ ወይ ድማ ኣብ ኣህጉራዊ ጸወታታት ተካይዶ ናይ ስፒድ ምትሓት ይኹን ዋላ ጸወታ ናይ ዘይምንባብን ካልእን ማለት እዩ። ምኽንያቱ ኣብ ናይ ውሽጢ ዓዲ ጸወታ መብዛሕትኡ እንተ ደኣ ኣፍና መሊእና ንዛረበሉ እንተ ደኣ ሃልዩ ብሓባር ተጓዒዘን ኣብ መወዳእታ ድማ ንቮላታ ናይ ምቕራብ መስርሕ ዝካየድ ነይሩ። ይኹን እምበር ኣብ ናይ ደገ ግን ከምኡ ኣይኮነን። ኣብ ነፍሲ ወከፍ ዙርያ ነናቱ ተጸንዐ ጸወታ ሃገራውያን ጋንታት ወይ ድማ ጋንታታት ሒዘን ዝኣትዋሉ ኣጋጣሚ ነይሩ። ስለዚ እዚ ካብ ብእዋኑ ካብ ሕጂ ክእለን ክውገድን ዝግብኦ ዓይነት ኣጸዋውታ ኣሰልጠንትና እውን ነዚ ኣብ ናይ ደቂ ኣንስትዮ ኣእምሮ ዘስርጽሉ ኣጋጣሚ ክኸውን ኣለዎ ዝብል ግምት ኣለኒ። ጽቡቕ፣ እስከ ነቲ ናይ ውድድር መድረኽ ብስፍሓት ንዘራረበሉ። ምናልባት መብዛሕትኡ ጎላጉልን ቆላቁልን ዝዓብለሎ ክኸውን እንከሎ፣ እታ እንኮ ዘላ ዓቐበት እዛ ኣብ እግሪ ስራሕና ካብ ከባቢ ሆስፒታል ኦሮታ ክሳብ ላዕሊ ፎርቶ ዘላ ዓቐበት እያ እሞ፣ እዚ ናይ ውድድር መስመር እዚ ንኹለን ተቐዳደምቲ ምዕሩይ ዝኾነ ናይ ውድድር መስመር እዩ ኢልና ክንገልጾ ንኽእል ዶ? ብርግጽ ብፍላይ ኣብተን ናይ ዓቐብ፣ ከም ዝፍለጥ ዋላ ሃገርና ኤርትራ ብፍላይ ኣስመራ ልዕሊ 2000 ሜትሮ ልዕሊ ጽፍሒ ባሕሪ ትርከብ ስለ ዝኾነት፣ ብተወሳኺ መብዛሕትኦም ተቐዳደምትና እውን ኣብ ዓቐብ እዮም ልምምድ ዘካይዱ፣ ኣብ ዓቐብ መንጉዳ ይኹን ዋላ ኣብ መንገዲ ባጽዕ ዘካይዱ። ስለዚ ዝሓሸ ካብ ናይ ካልኦት ሃገራት ዝሓሸ ተመክሮ ናይ ዓቐብ ናይ ምድያብ ዘለዎም ተቐዳደምቲ እየን ኢለ ይሓስብ ኣነ ብወገነይ። ስለዚ እታ ቀንዲ ኣታክ ወይ ድማ መጥቃዕቲ ዝካየደላ እታ ኩሉ ግዜ ኣብ ዓቐብ ፎርቶ ንዓይን ንዓኻን ንኻልኦት ብጾትና ዘሰልክየት ዓቐብ ኣብዚ ፈታኒት ክትከውንን ተቐዳደምቲ ሃገራዊት ጋንታ ኤርትራ ድማ ነዚ ብልጫ እዚ ክኸስባሉ ዝብል ሓሳብ ኣለኒ። ጽቡቕ፣ ምናልባት ብደረጃ ኣፍሪቃ ክንርኢ ከለና ኣብ ቅድድም ብሽክለታ ደቂ ኣንስትዮ ኣብዚ ውድድር እዚ ጎዲለን ወይ ኣየማሞቓናን ኢልና ብፈለማ ክንጠቕሰን እንኽእል ሃገራውያን ጋንታታት ኣለዋ፣ ብፍላይ ኣብ ናይ ደቂ ኣንስትዮ። ክብረኣብ ክደግመለይ እዛ ሕቶ? ኣብ ናይ ደቂ ኣንስትዮ ውድድራት ሲ ኣብዚ ናይ ዋንጫ ኣፍሪቃ ቅድድም ብዘይምስታፈን፣ እዚ ውድድር እዚ ቁሩብ መቐረቱ ጎዲሉ ኣሎ ክንብለን እንኽእል ሓያላት ተወዳደርቲ ደቂ ኣንስትዮ ኣብ ኣፍሪቃ በዓል መን ክኾና ክእላ እንታይ ንዝክር? ከም ዝፍለጥ ክሳብ ሕጂ ኣብ ናይ ደቂ ኣንስትዮ ብዙሕ ኣይተሰርሐን ክንብል ንኽእል ኢና። ብኣህጉር ኣፍሪቃ ዋላ ናይጄርያ እውን እንተ ደኣ መጺኻ ቅድድም ብሽክለታ ዝውቱር ኣብ ዘይኮነላ ሃገር እየን እዘን ተቐዳደምቲ ወኪለን። ኣብዘን ዝሓለፋ ሓሙሽተ ሽዱሽተ ዓመታት እየን ቅድድም ብሽክለታ ናይ ደቂ ኣንስትዮ ኣብ ናይጄርያ ክበራበር ጀሚሩ ክንብል ንኽእል ኢና። ብፍላይ ቅድድም ብሽክለታ ብሓፈሻ ድማ ኣብ ናይጄርያ ድሕሪ 1972 ዝተኻየደ ናይ ውድድር ኦል ኣፍሪካንስ መላእ ጸወታ ኣፍሪካ ኣብ ናይጄርያ ዝተኣንገደ እሱ እዩ ኣበጊሶም ኣብ ብሽክለታ ዝያዳ ከድህቡ ዝደረኾም። ስለዚ በዚ መንጽር እዚ ክረአ እንከሎ፣ ሃገራውያን ጋንታት ናይ ኣፍሪቃ ማለት እዩ ብዙሕ ኣብ ደቂ ኣንስትዮ ሰሪሐን ክንብል ኣይንኽእል ኢና። እታ ዝሓሸት እንብላ ደቡብ ኣፍሪቃ እያ፣ ዋላ ኣብ ዝሓለፈ ዝረኣናዮ። ጎኒ ጎኒ እውን ናሚብያ ኣላ፣ ከምኡ እውን ሲሸልስ ኣለዉ። ስለዚ ናሚብያ ዘይምስታፋ ናታ ጽልዋ ገዲፉ ክኸውን ይኽእል እዩ። ምኽንያቱ ኣብ ናይ ሻምፒዮን ኣፍሪቃ 2011 ከም ዝረኣናዮ፣ ናሚብያዊት ተቐዳዳሚት ብልጫ ዝነበረላ ከምኡ እውን ዘካየደቶ ጸወታ እውን ክንዝክር ንኽእል ኢና። ጎኒ ጎኒ እዚ እውን ሕጂ እውን ዝሰማዕኽዎ እንታይ እዩ፣ ኣብ ሲሸልስ ብዙሓት ደቂ ኣንስትዮ ተቐዳደምቲ ፈተንቲ ክሳብ ናይ ኣውሮጳ ዕድል ዝረኸባ ተቐዳደምቲ ከም ዘለዋ ክርዳእ ክኢለ ኣለኹ። ስለዚ በዚ መንጽር እዚ ክረአ እንከሎ ቁሩብ ትለይ ናይ ምስሓው ናይ ተቐዳደምቲ ይረአ ኣሎ። ይኹን እምበር ዘለዋ ሰለስተ ጋንታታት እውን ነዚ ንመጀመርታ ግዜኡ ኣብ ኣህጉር ኣፍሪቃ ዝእንገድ ዘሎ ዋንጫ ኣፍሪቃ ንምውሳድ ዓቢ ባህግን ዓቢ ርብርብን ከካይዳ ስለ ዝኾና እዚ ጸወታ እዚ መሳጥን በዳህን እዩ ክብል ንኽእል። ይኹን እምበር እዚ ናይ ምስሓው ናይ ተቐዳደምቲ ኣብ ቦትኡ እንከሎ ማለት እዩ። ኮንፌደሬሽን ቅድድም ብሽክለታ ኣፍሪቃ፣ ይቕሬታ፣ ቅድድም ብሽክለታ ኣፍሪቃ ንምዕባይን ንምስፋሕን ብዙሕ ስራሕ ይሰርሕ ኣሎ ተባሂሉ ዝግለጽ ዓይነት ኮንፌደሬሽን ኣይኮነን። ብዙሕ ርእይቶታት ኣሎ፣ ብዙሕ ነቐፌታታት እዩ ዝወርዶ። ምዕሩይ ዝርግሐ ቅድድም ብሽክለታ ኣብ መላእ ኣፍሪቃ ከረጋግጽ ኣይከኣለን። ንባዕሉ እቲ ኮንፌደሬሽን ምዕሩይ ዝርግሐ ናይ ኣባላት እውን ኣለዎ ኢልካ ክትዛረበሉ ትኽእል ኮንፌደሬሽን ኣይኮነን። ብፍላይ ገና ኣብ ናይ ደቂ ተባዕትዮ እውን ክሰርሖ ዝግባእ ስራሕ እናሃለወ፣ ኣብ ናይ ደቂ ኣንስትዮ ክገብሮ ዝግብኦ ጠመተን ትኹረትን ከመይ ክግለጽ ይከኣል? ከም ዝፍለጥ፣ ከምቲ ኣቐዲምካ እውን ዝገለጽካዮ እንታይ እዩ፣ እቲ ኮንፌደሬሽን ብዙሕ ድኽመታት ከም ዘለዎ ክርዳእ ንኽእል ኢና። ብፍላይ ኣብ ደቂ ኣንስትዮ ስማዊ ዝኾነ ወፍሪ እዩ ዘካይድ። ምኽንያቱ ልክዕ ከምቲ ናይ ደቂ ተባዕትዮ ኣብ ናይ ደቂ ኣንስትዮ እውን ወፍርታት ብምሕጋዝ። ከም ዝፍለጥ ቅድድም ብሽክለታ ማለት ናይ ሃብታም ስፖርት እናተባህለ ጥቀስ እዩ። ናይዚ ምኽንያት ድማ እንታይ እዩ? ተቐዳደምቲ ንቅድድም ብሽክለታ ወይ ድማ ንብሽክለታ ዘውፅዎ መጠን ገንዘብ ኣዝዩ ከቢድን ብዙሕን ስለ ዝኾነ ማለት እዩ። ስለዚ እዚ ናይ ድኻ ስፖርት ዘይኮነ ናይ ሃብታማት ስፖርት እናተባህለ ይጥቀስ። ብወገንና እውን ኣብ ተቐዳደምቲ ከም ንሪኦ ሓያል ወፃኢታት እዮም ዘካይዱ። ስድራ ቤታት ነዚ ዓውዲ ስፖርት እዚ እየን ካብ ካልኦት እንዳመንዝዓ ወይ ድማ ካብ ካልኦት እንዳወሰዳ እየን ዝምግቦን ዘካይድዎን ዘለዋ። ስለዚ ኣብ ኣህጉር ኣፍሪቃ ካክ ብፍላይ ድማ ነዚ ውድድር እዚ ኣብ ምምዋል ይኹን ካልእ ሓገዛት ኣብ ምሃብ፣ ስልጠናታት ኣብ ምሃብ፣ ምኽንያቱ ደቂ ኣንስትዮ ኣደ ማለት እዩ። ኣደ ከዓ ኣብ ገዛ ብዙሕ ሓላፍነት ዘለዋ እያ። ዕድመ ምስ ኣኸለ ኣደ ትኸውን፣ ስድራ ዘመሓድሩን ብዙሕ ማሕነቆታት ዘለዎ ናይ ጸወታ ፍልልይ ኢና ንርኢ ዘለና። ስለዚ ነዘን ደቂ ኣንስትዮ ድማ ካክ ይኹን ዋላ ሃገራውያን ፌደሬሽናት ዋላ ዞባውያን ፌደሬሽናት ወፍሪ እንተዝገብራሉ ነይረን፣ ካብዚ ንላዕሊ ክጓዓዝ ምኽኣለ ነይሩ ዝብል ግምት ኣለኒ። ስለዚ ኣብ መብዛሕተን ሃገራት ኣፍሪቃ ዝረአ ጸገማት ድማ እዚ እንታይ እዩ? ደቂ ኣንስትዮ ተቐዳደምቲ መጀመርታ ኣብ ውድድር ማውንቴን ባይክን ኣብቲ መጀመርታ እዋን ይዕንብባ እሞ ዳሕራይ ቀልጢፈን ዝቕምስላሉ መንገዲ ስለ ዝረአ እቲ ካክ እውን ነዚ ኣጽኒዑ እንታይ ዓይነት ናይ ባህልን ናይ ኣፍልጦ ወይ ድማ ናይ ኣዌርነስ ካምፔን እንታይ ከካይድ ከም ዘለዎን ብእዋኑ ዘተሓሳስብ ጉዳይ እዩ። ናብ ሓፈሻዊ ናይ ቅድድም ብሽክለታ ናይ ደቂ ኣንስትዮ ናይ ሃገርና ኩነታት እንተ ደኣ ርኢና፣ ምናልባት ኣብ 50ታት መምህር ህይወት ገብረ ዝበሃላ ቀዳመይቲ መምህር ኣብ ቅድድም ብሽክለታ ተወዳዳሪት ከም ዝነበራ ኣብ ታሪኽ ንፈልጦ ሓቂ እዩ። ብድሕሪኡ ክሳብ ግዜ ናጽነት ዝኸውን ዝዓበየ ናይ ደቂ ኣንስትዮ ናይ ቅድድም ብሽክለታ ታሪኽ ተባሂሉ ዝተሰነደ ኣሎ ኢልና ክንዛረብ ኣይንኽእልን። ድሕሪ ናጽነት እንፈልጦ ብዙሕ ናይ ደቂ ኣንስትዮ ናይ ቅድድም ብሽክለታ ታሪኽ ነይሩና እዩ። ኣብ እዋኑ ዝቐሃመ ማለት እዩ። ናይ በዓል ሱዚ ዲኒ፣ ምብራቕ ተወልደ ዝኣመሰለ ታሪኽ ኣሎ። ናይ ቅድድም ብሽክለታ ምናልባት ስመን ዘይጠቐስክወን እውን ክህልዋ ይኽእላ ኮና። ብዙሓት እየን ነይረን ኣብቲ እዋንቲ። ድሕሪኡ ዝመጸ ምስ በዓል ትምኒት ሓየሎም ተተሓሒዙ ዝመጸ፣ ብፍላይ ካብ መወዳእታ 2000፣ ካብ መጀመርያ 2000 ጀሚሩ ዝቐጸለ ናይ ቅድድም ብሽክለታ ታሪኽ ናይ ደቂ ኣንስትዮ እውን ኣለና። እዚ እውን ምስ ግዜ ኣብቲ በዓል ለተ ሚካኤል ኣብ ዝለዓለ ጥርዚ ዝነበራሉ እዋን እውን ተቐቢሩ ተሪፉ እዩ ክንብል ንኽእል ኢና። ምኽንያቱ ብዙሓት ካብተን ደቂ ኣንስትዮ ብፍላይ እዛ ሕጂ ሓንቲ ካብ ገዳይም ተቐዳደምቲ ኮይና ዘላ ለተ ሚካኤል ፍስሃየ፣ እሳ ኣብቲ ዝበለጸ ቁመና ኣብ ዕድሜን ኣብ ዝነበራሉ እዋን ብዙሓት ካብተን ተቐዳደምቲ ናብ ኣትሌቲክስ ክሰግራ እውን ዝተዓዘብናሉ፣ ንኤርትራ ዝወክላ ኣትሌታት ዝፈርያሉን እውን ንዝክረሉ ኣጋጣሚታት ኣሎ። ስለዚ ሃገራዊ ፌደሬሽን ቅድድም ብሽክለታ ኤርትራ ጥራይ ዘይኮነ፣ እንተላይ ዞባውያን ፌደሬሽናት ኣብ ገዳይም ተቐዳደምቶም ከተኩሩ ዝግባእ ይመስል። ምኽንያቱ ገዳይም ተቐዳደምቲ ካብ ብሽክለታ እንተ ደኣ ተኣልየን፣ እተን ንኣሽቱ ኣብነት ናይ ምርካብ ዕድል እውን ጸቢብ ስለ ዝኾነ፣ መብዛሕትኡ ግዜ እንድሕር ርኢኻዮ፣ ወላ ኣብ ኣትሌቲክስ ወላ ኣብ ቅድድም ብሽክለታ ገዳይም ኣትሌታት ካብቲ ዘፍቅሮ፣ ዝሰራሓሉ፣ ዝደመያሉ፣ ዝረሃጻሉ ዓውደ ስፖርት ብዙሕ ክነጥፋ ኣይረኣይን እሞ፣ በዚ ዓይነት እንታይ ተግባር ክግበር ኣለዎ ትብል? ኣቐዲመ ተንኪፈልካ ክብረኣብ፣ ናይ ደቂ ኣንስትዮ ተቐዳደምቲ ጉዳይ ክለዓል እንከሎ ባህሊ ቀዳምነት ከብል ኣለዎ። ምኽንያቱ ክዝከር ኣለዎ። ኣብዚ እንታይ እዩ፣ ሓደ ደቂ ኣንስትዮ ኣደ ኮና፣ ኣብ መወዳእታ እውን መርዓ ኣሎ፣ ካልእ ውላድን ገለ ጸገማት ስለ ዘሎ፣ እቲ ባህሊ ወይ ድማ እቲ ስድራ፣ እቲ ሕብረተሰብ ነዚ ተረዲኡ ደቂ ኣንስትዮ ኣብቲ ናይ ፕሮፌሽናል ጉዕዞ ወይ ድማ ኣብቲ ዝለዓለ ልክዕ ከምቲ ናይ ደቂ ተባዕትዮ ነዊሕ ዓመታት ዝወዳደራሉ ባይታ ክፈጥር ክኽእል ኣለዎ። ስለዚ እዚ ናይ ኣፍልጦ ሕጽረት እዩ ክብሎ እኽእል እየ። ካልእ እንታይ እዩ፣ ኣርኣያ ክኾና ዝኽእላ ደቂ ኣንስትዮ ተቐዳደምቲ ኣለዋ ድየን? ምኽንያቱ ሓደ እቲ ስፖርት ከም ፕሮፌሽናል ኮይኑ መነባብሮን ዝመርሓሉ ክኸውን ይግባእ። ስለዚ ኣርኣያ ክኸውን ዝኽእል ንኣብነት ብናይ ደቂ ተባዕትዮ እንተ ደኣ መጺና፣ ቅድም ብሽክለታ ኣብ ሃገርና ነዊሕ ሰረት ዘለዎ እዩ። ይኹን እምበር ፕሮፌሽናል ዝኾነ መንገዲ ድሕሪ ዳንኤል ተኽለሃይማኖት ዝመጸ ክንብል ንኽእል ኢና። ምኽንያቱ ፕሮፌሽናል ዝኾነ ጉዕዞ ምስ መጸ ብዙሓት ንኣሽቱ ወለዶታት ነዚ ዓውዲ ብሽክለታ ዝተበራበሩሉን ንቕሓት ዝረኸቡሉን፣ ለካ ዓበይቲ ኮንካ እውን ወይ ድማ ኣብ ፕሮፌሽናል ደረጃ በጺሕካ እውን ናብራኻ ትመርሓሉ ከም ትኽእል ዝገለጹሉ ኣጋጣሚ። ስለዚ ኣብ ደቂ ኣንስትዮና እውን ከምዚ ዓይነት ተርእዮታት ከጋጥም ክኽእል ኣለዎ። ምኽንያቱ እተን ደቂ ኣንስትዮ ብፍላይ ድማ ኣብዚ ሕጂ ኣብ እዋን ኣብ ኮረሻ ዝርከባ ትምህርቲ ዕድላት እንዳረኸባ ናብረን ዝመርሓሉ ፕሮፌሽናል ዝኾነ ጉዕዞ ዘካይዳሉ መንገዲ ምስ ዝፍጠረለን፣ እተን ካልኦት እውን ኣሰረን ስዒበን፣ ናተን ኣሰር ተኸቲለን ናብ ውድድርን ናብ ጸወታን ናብቲ ዓውዲ ዝመጻሉ ባይታ ብኡ ድማ ናብረን ዝመርሓሉ ኣጋጣሚ ክህሉ እዩ ማለት እዩ። ጽቡቕ ኤርምያስ፣ 8:30 ኮይኑ ኣሎ፣ ውድድር 8 ክጅምር እዩ እቲ ሓሳብ ነይሩ። ዘጋጠመ ፍሉይ ፍጻመ ኣሎ ድዩ ኣብ ሜዳ ባሕቲ መስከረም? ኣብ ሜዳ ባሕቲ መስከረም ዘጋጠመ ፍሉይ ነገር የለን። ኮሚሽነር ናይቲ ውድድር ማለት እዩ፣ ኢዛበላ ፈርናንደዝ ቁሩብ ክትጸንሕ ትእዝዝ ኣላ። ስለዚ ኣብ ናይ ጽርግያ ከኣ ቁሩብ ትለይ ምትዕርራይ ናይ ምግባር ወይ ድማ ናይ ምዕጻው በዚ ናይ መናሃርያ ብልሙድ ኢልና መንገዲ ቀሓውታ ንጽውዖ ማለት እዩ። ኣብታት ናይ ምትዕርራይ ነገራት ይካየድ ኣሎ። ቁሩብ ደንጉዩ ዝመጸና ሓበሬታ እዩ። ስለዚ እዚታት እዩ ኣደናጊዎ። ሕጂ ግን ዳርጋ ውድድር ኣብ ምጅማር እዩ። ኣብ ጥቓይ ፕሮፌሽናል ተቐዳዳሚት ሞሳና ደበሳይ ትርከብ ኣላ። ናይ ትማሊ ውጽኢትን ካልእን ኣመልኪታ ኣብዚ ናይ ሎሚ እስከ እንታይ እቲ ናይ ፕሮፌሽናል ዝኾነ ትንተና ክትቀርብልና እያ? እወ፣ መጀመርታ ነዚ ዕድል ዝሃብካኒ የመስግነካ ኤርምያስ። ካብኡ ቀጺለ ከኣ ብዛዕባ ናይ ትማሊ ክዛረብ እንድሕር ኮይነ፣ ትማሊ ሙሉእ ሓይሊ ነይርወን ሃገራት ጋንታ። ሙሉእ ሓይሊ ከማን ምሽ ዋላ ሓንቲ ቃል ዓለም ዘይብሉ፣ ግን ተመክሮ የለን። ተመክሮ ሓይሊ ሒዝካ፣ ዕጥቂ ሒዝካ፣ ተመክሮ ተዘየለኻ ኩሉ ዜሮ እዩ። ንሳተን ከኣኒ እቲ ውድድር ዳርጋ ከምዚ ፍርሒ ዝተሓወሶ እዩ ነይሩ። ፍርሒ ዝተሓወሶ ነይሩ። ዋላ ኣብቲ ልክዕ ቦትአን እውን ክንደይ ግዜ ንዛረበን ነርና። ዋላ ንሕና ኣይምልከተናን እዩ፣ ግን ኣብቲ ስምዒታት ኢና ንዛረበን ነርና። ቦታ ክንሓዛ፣ ቦታ ክንሓዛ፣ ግን በቃ ከንብቦ ኣይከኣለን እቲ ጸወታ። እዚ ኸኣ ካብቲ ጉድለት ተመክሮ እዩ። ንባዕሉ ጸቕጢ ኣሎ። ኣብ ሃገረን እዩ ማልያ ናሽናል ቲም ገይረን ተወዳዲረን ኣይፈልጣን እየን። ቆልዑ እየን ኩለን ማለት እዩ። ሕጂ ትሕቲ 23 ዓመት ዋላ ሓንቲ ዋላ ምሳና ገየሸን ኣይፈልጣን እየን። ተመክሮ የብለንን። በዚ ዝመጸ ኸኣ በቃ እቲ ስዕረት ነይሩ ማለት እዩ። ሕጂ እዚ ናይ ትማሊ ከምኡ ኢለ ክገልጾ እኽእል ማለት እዩ። ኣብቲ ጉድለት ተመኩሮ እዩ እምበር ካልእ እሱ ኸማን እቲ ፖዲ ንደየቦ ኸማንስ ዓቢ ነገር እዩ ንዓይ ከም ሞሳና ክሪኦ ከለኹ። ሕራይ ዝኸበርኩም ተዓዘብቲ፣ ከምዚ ኣቐዲሙ ዝተሓበረ ብኣምባሳደር ኢትዮጵያ ኣብ ኤርትራ ኣቶ ሬድዋን ውድድር ናይ ደቂ ኣንስትዮ ተጀሚሩ ኣሎ። ድሮ ናይ ቀዳማይ ዙርየን ንምሽፋን ተበጊሰን ኣለዋ። ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ካብቲ ልሙድ ሰዓት 32 ደቃይቕ ደንጉዩ እዩ ዋንጫ ቅድድም ብሽክለታ ደቂ ኣንስትዮ ኣፍሪቃ ተኸፊቱ ዘሎ። ሸውዓተ ዙርያ ክዝውራ ምዃነን እቲ ሓበሬታ ተሓቢሩና ኣሎ። ዝተሓደሰ ገምጋም እዩ ማለት እዩ። ከባቢ 80.5 ኪሎ ሜተር ክጓዓዛ እየን። ብሓፈሻዊ ገምጋም ምናልባት ከምቲ ኩሉ ግዜ ከም ቀዳማይ መዐቀኒ ኣብ ቅድድም ብሽክለታ ዝውሰድ 40 ኪሎ ሜተር ኣብ ሰዓት እንተ ደኣ ከይደን ድማ ኣብ 2 ሰዓት ብልክዕ ከዛዝምኦ ክኽእላ እየን ማለት እዩ። 40 ኪሎ ሜተር ኣብ ሰዓት ግን ምስዚ ወጣርን ልዑል ተወዳዳርነት ክረኣዮ ዝኽእል ውድድር ምናልባት እቲ ፍርቂ ካብዚ ውድድር እዚ ትሕት ዝበለ ናህሪ፣ እቲ መወዳእታ 20 ኪሎ ሜተር ዝተርፍ ድማ ኣዝዩ ሓያል ናህሪ ክንጸባረቆ ከም ዝኽእል ገምጋማት ኣሎ። ኣብዚ ውድድር እዚ ከምዚ ኣቐድም ኣቢልና ዝገለጽናዮ ኣርባዕተ ሃገራውያን ጋንታታት እየን ዝሳተፋ ዘለዋ። ሃገራውያን ጋንታታት ኤርትራ፣ ኢትዮጵያ፣ ደቡብ ኣፍሪቃ ከምኡውን ናይጄርያ። ኮንፈደሬሽን ቅድድም ብሽክለታ ኣፍሪቃ ነዚ ውድድር እዚ ንፈለማ እዋን ኣብ ኣፍሪቃ የካይዶ ስለ ዘሎ ምሉእነት ናይ ተሳተፍቲ ሃገራውያን ጋንታት ብዝግባእ ከረጋግጽ ኣይከኣለን መስለኒ። ኮንፈደሬሽን ቅድድም ብሽክለታ ኣፍሪቃ ኣብ ዝሓለፈ ወርሒ መስከረም ኣብ ኦስትርያ ኣብ ዝተኻየደ ናይ ዓለማዊ ናይ ቅድድም ብሽክለታ ማሕበር ማለት UCI ኣብ ዝተገብረ ኣኼባ እዩ ካብቲ ማሕበር እቲ ናይ ዋንጫ ቅድድም ብሽክለታ ኣፍሪቃ ከካይድ ፍቓድ ረኺቡ። እዚ ፍቓድ እዚ ምስ ረኸበ ድማ ኩሉ ግዜ ናይ ቅድድም ብሽክለታ ሃገር ኣብ ኣፍሪቃ ኤርትራ ጥራይ ስለ ዝኾነት፣ ኤርትራ ድማ ነዚ ውድድር እዚ ኣብ ሓጺር ግዜ ካብ ወርሒ መስከረም ክሳብ እዚ ዘለናዮ እዋን እንተ ርኢኹም፣ ካብ ወርሒ መስከረም ጥራይ ዘይኮነ መጀመርያ ወርሒ ጥቅምቲ እዩ እቲ ሓበሬታ ናብ ሃገራዊ ፈደሬሽን ቅድድም ብሽክለታ ኤርትራ መጺኡ። ካብ መጀመርያ ወርሒ ጥቅምቲ ኣብ ውሽጢ ክልተ ኣዋርሕ ድማ እዚ ክንከታተሎ ዝቐነና ኣዝዩ ብሉጽ ምድላዋት ተኻይዱ። ድሮ ድማ ነዚ ውድድራት እዚ ኣብ ምዝዛም ተቓሪብና ኣለና ማለት እዩ። ኮንፈደሬሽን ቅድድም ብሽክለታ ኣፍሪቃ ምስ ሃገራዊ ፈደሬሽን ቅድድም ብሽክለታ ኤርትራ ኣዝዩ ዓሚቕ ዝምድና ዘለዎ ማሕበር እኳ እንተኾነ፣ ኩሉ ግዜ ግን ንሕና ከም ጋዜጠኛታት ስፖርት በዚ ኮንፈደሬሽን እዚ ዕጉባት ኣይኮናን። ካብዚ ንላዕሊ ዝያዳ ክስራሕ፣ ካብዚ ንላዕሊ ዝያዳ ኣበርክቶ ክግበር፣ ኣብ ኤርትራ ብፍላይ እታ ብተኸታታሊ ንልዕሊ 7 ዓመታት ሻምፒዮን ቅድድም ብሽክለታ ኣፍሪቃ ዝኾነት ኤርትራ ድማ ልዑል ኣተኩሮ ክትረክብ ክሰርሕ፣ ክደፍእ፣ ኣብ ዓለማዊ መድረኻት ንኤርትራ ብቐዳምነት ከምዚ ሎሚ ኤርትራ ጥራይ እያ ብቐዳምነት ኣብ ሓጺር እዋን ነዚ ውድድር እዚ ከተእንግደልና ትኽእል ብምባል ቀዳማይ ውድድሩ ከም ዕዮ ገዛ ዘሰከማ ዝበለጸ ረብሓታት ወይ ዝበለጸ ዕድላት ክርከብ እንከሎ ድማ ንኤርትራ ብቐዳምነት ክጽውዕ፣ ብቐዳምነት ክዝክር፣ ክደፍእ እዩ እቲ ቀጻሊ ለበዋና ነመሓላልፎ። ኣብዚ እዋን እዚ እንተ ደኣ ርኢና ኣብ ኮንፈደሬሽን ቅድድም ብሽክለታ ኣፍሪቃ፣ ኣብቲ ፈጻሚ ኣካል ኮንፈደሬሽን ቅድድም ብሽክለታ ኣፍሪቃ ዝበሃል ብሸውዓተ ሸሞንተ ሰበ ስልጣን ዝቖመ ማሕበር፣ እቶም ኣካየድቲ ናይዚ ኮንፈደሬሽን ቅድድም ብሽክለታ ኣፍሪቃ ዝበሃሉ ወገናት ዝኾነ ይኹን ኤርትራዊ እውን የለን። እዚ ድማ ነታ ቅድድም ብሽክለታ ኣፍሪቃ ብቕድሚት ኮይና ትቕልስ ዘላ ሃገር ጽቡቕ ኣብነት እውን ስለ ዘይኮነ ተባሂሉ ኣብ ዝሓለፈ እዋናት ልዑል ጎስጓስ፣ ልዑል ጻዕሪ ክካየደሉ ጸኒሑ ኣሎ ብሃገራዊ ፈደሬሽን ቅድድም ብሽክለታ ኤርትራ። ኣብዚ እዋን ድማ ኣብቲ እቲ ኮንፈደሬሽን ዝምርሓሉ ወይ ዝሰርሓሉ መናብር ንኤርትራ ዝተዋህበ ኮታ ከም ዘሎ እውን ፈሊጥና ኣለና። እንተኾነ ግን ኮታ ዘይኮነ መራሒት ዘላ ሃገር ኣብ ቅድድም ብሽክለታ ኣፍሪቃ ኤርትራ ክሳብ ዝኾነት እቲ ልክዓዊ ክብራ ክትረክብ፣ መራሒት ናይ ቅድድም ብሽክለታ ኣፍሪቃ ተመራሒት ዘይኮነት መራሒት እትኾነሉ ግዜ ከኣ እቲ ዝኣኸለ እዩ። እቲ ግዜ እውን ኣቐዲሙ ክኸውን ዝግብኦ እዩ ነይሩ፣ ግን ኣብዚ እዋን እዚ ናብኡ ገጽካ ክኽየድ፣ እዚ እውን ስቕ ኢልካ ዝመጽእ ስራሕ እውን ኣይኮነን። ስለዚ ሃገራዊ ፈደሬሽን ቅድድም ብሽክለታ ኤርትራ ጥራይ ዘይኮነ፣ ኮሚሽን ባህልን ስፖርትን ኤርትራ እውን ንቅድድም ብሽክለታ ኣፍሪቃ ክመርሕ ዓቕሚ ዝኽእል፣ ዓቕሚ ዘለዎ ዜጋ ከማዕብል፣ ከምህር፣ ቋንቋ ቅድድም ብሽክለታ ከም ዝፈልጥ ናብ ዝለዓለ ደረጃ ከደይብ እውን ከቢድ ዕዮ ገዛ ዘለዎ ይመስለኒ። ኤርምያስ፣ ትከታተለኒ ከም ዘለኻ ፈሊጠ ኣለኹ። ስለዚ ውድድር ተጀሚሩ ኣሎ። እንታይ ዓይነት ብድሆታት ወይ እንታይ ዓይነት ጸወታ ክንርኢ ኢና ዝብል ገምጋም ኣለካ? ሕራይ ክብረኣብ፣ ከምቲ ኣቐዲምካ ዝገለጽካዮ ውድድር ተጀሚሩ ናይ ቀዳማይ ዙርያ ንምፍጻም ተቐዳደምቲ ድሮ ናብ መንገዲ ቀሓውታ ማለት ናብ ብልሙድ መናሃርያ ኢልና ንጽውዖ ናብኡ ኣምሪሐን ኣለዋ። ካብኡ ምስ ተመለሳ እንታይ ዓይነት ስእሊ ክህልወና እዩ ብሓባር ክንሪኦ ኢና። ሕጂ ግን ኣቐዲምና ዝጀመርናዮ ምስ ሞሳና ደበሳይ ዝነበረ ዕላል ወይ ድማ ትንተና ክንቅጽሎ ኢና። ሕራይ ሞሳና፣ እቲ ናይ ዓንቶ ሓሳብ እስከ ጥርንፍ ኣቢልኪ እስከ ንተዓዘብቲ ብምዝኽኻር ናብ ካልእ ሕቶ ክንቅጽል። ኦኬ፣ ከምቲ ዓንተወይ ዝበልኩኻ እዩ። እዘን ተቐዳደምቲ እዚአን ንኣሽቱ እየን። ወላ በቲ ዕድመ ዓበይቲ ክህልወ ንኽእላ እየን፣ ግን ወላ ሓንቲ ናይ ቅድሚ ሕጂ ከምዚ ዓይነት ውድድር ተወዳዲረን ስለ ዘይፈልጣ፣ ምስኡ ጸቕጢ ኣሎ። ኣብ ሃገረን ብምዃኑ ክንዕወት ኢና ዝብል ተኣሽሙ ኣሎ። ኩሉ ሓዋዊስካ በቃ እዚ ናይ ትማሊሲ በዚ ናይ ትማሊ ዓወት ዕግብቲ እየ ክብል እኽእል ማለት እዩ። ስለዚ እኹል ዝኾነ ውጽኢት እየን ኣመዝጊበን ክንብል ንኽእል ምስ ዘለወን ተመክሮ። ስለዚ ይኹን እምበር ብጎኒ ጎኒ እውን ጸቕጥታት ኣይሰኣን እዩ። ምኽንያቱ ካብ ኤርትራ ብዙሕ ዝጽበዩ ተዓዘብቲ ኣለዉ። ኣብ ሃገርና ዝእንገድ ምስ ምዃኑ፣ ከምኡ እውን እተን ተቐዳደምቲ ኣብ ናይ ውሽጢ ውድድራት ስለ ዝዕዘብዎም። እዚ ክሳብ ክንደይ ጸቕጢ ኣሎ ኢልኪ ትግምቲ ኣብዚ ናይ ሎም መዓልቲ ውድድር? እወ፣ ብጣዕሚ ጸቕጢ ኣለዎ። ኣነ ከማን ነይረ እንተዝኾን ኣብቲ ውድድር ንዓይ እውን ጸቕጢ ኣለዎ። ምኽንያቱ ኣብ ሃገረይ እዩ፣ ግድን ሕንጻጽ ክረግጽ ኣለኒ። ንኹሉ ቲፎዞ እውን በቃ ከሐጉስ ኢለስ ግድን ጸቕጥስ ኣለዎ። ምሽ ኣብዚ ኣብ ደገ ከይድካ ከማነይ ነቲ ብኹሉ ዝከታተለካ ኤርትራዊ ንዕኡ ንኽተሐጉስ ኢልካ ዝያዳስ ነቲ ንዓኻ ዘይኮነስ ነቲ ኤርትራዊ ንኽተሐጉስ ኢልካ ኢኻ ላዕሊ ተኣሽሙ ትገብር ማለት እዩ። ሕጂ ናይዘን ተቐዳደምቲ እዚአን ከኣኒ ኣነ በቃ ምሽ ከምዚ ተተዓወታ ጽቡቕ፣ እንተዘይተዓወታ እውን ዓቕመን እዩ ማለት ዓቕመን እየን ዝገብራ ዘለዋ። ብኩሉ ኩሉ ንኣሽቱ እየን፣ ከነተባብዐን ጥራይ ዘለና። 80.5 ኪሎ ሜትር እዩ ሎም መዓልቲ ክሽፍና። ካብ ሜዳ ባሕቲ መስከረም ተበጊሰን ኣብ መናኸርያ ብምብጻሕ ብፊንላንድ ገይረን ኣብ ሚዛን ብምብጻሕ ብድሕሪኡ እውን ካብ ባር ትረስተለ ብከረን ሆቴል ኣቢለን ብሲኒማ ካፒቶል ንእንዳ ዜና ዝድይባሉ ኣጋጣሚ ኣሎ። እዚ መስመር እዚ ከመይ ትገልጽዮ? ብፍላይ ድማ ኣብ ፎርቶ ዝርከብ ዓቐብ ክሳብ ክንደይ ነዚ ውድድር እዚ በዳሂ ወይ ንተቐዳደምቲ ይፍትን ኢልኪ ትግምቲ? እወ፣ ሓንቲ እዛ ናይ ፎርቶ ጥራይ ዘላታ ተቐዳደምቲ ክትብድህ ትኽእል። ንሳ ኸኣ እቲ ቅድም ጽርግያ እንተዘይትዕረ ምበለጸት ነይራ። ማሲ ሕጂ ጽርግያ ተዓርዩ ለሚጽለን እዩ። ናይ 1 ኪሎ ሜተር እውን ኣይትመልእን እያ እታ ዓቐብ፣ ሓጻር እያ። ኣብኣ ተጸሚመን ወጺአን ኣብቲ ጎልጎል እተን ኣብኡ ቆሪጸን ዝኸዳ ኣብቲ ጎልጎል እንድሕር ቀስ ኢለን ልዕሊ ኩሉ ሳውዝ ኣፍሪቃ ወላ ኢትዮጵያ ተመክሮ ኣለወን። ኣብኡ ወላ ተሪፈናልካስ ኣይትቐስን ኢኻ። ዝበዝሕ ጎልጎል እዩ ዘሎ። ሕጂ ኣብዚ ተራ ናይ ኤርትራውያን ተቐዳደምቲ በቃ ኣብ ዝኾነ ይኹን ሰብ ሙሉእ ብቕዓት ኣለወን። ኣርባዕቲአንሲ ሓንቲ ካብ ሓንቲ ዘይበላለጽ ብቕዓት ኣለወን። እዚአን ተሓባቢረን ሓንቲ ሰብ እንዳዳኸመት ወይ ተን ክልተ ከዳኽማ ተን ክልተ ዝኾነ ናይ ምህዳም ተኽእሎታት ክገብራ እየ ኣነ ዝጽበ ማለት እዩ። እዚ እውን ዝጠፍአን ኣይኮነን። ምናልባሽ ኣብቲ ውድድር ኣትየን ጸቕጢ ገይረን እቲ ሓሳባት ፋሕ እንተዘይልወን ክገብሮ ይኽእላ እየን ማለት እዩ። ወላ እሱ ኣነስ ካብ ቀዳመይቲ ክሳዕ ራብዐይቲ ከማንስ ክወጻ ይኽእላ እየን ዝብል ሓሳብ እዩ ዘለኒ። ምኽንያቱ ሙሉእ ብቕዓት ኣለወን። ስለዚ እንታይ እቲ ነዚ ንክፍጸም ዘኽእል ቅድስ እንታይ ክኸውን ይኽእል ኢልኪ ትግምቲ? ኣነ ዝብል ማለት እዩ፣ ዝያዳ ኣብዚ ጎልጎል ቅድሚ ናብቲ ዓቐበት ምብጻሕ ዝያዳ ስካቶታት እንተገይረን ኣብኡ ክዕበሳለን ይኽእላ እየን። ኣብቲ ዓቐበት ሽዑ ክሕዝአን ኣይክእላን እየን ማለት እዩ። እዚ ዕዮ ገዛ ከ መን ክሰርሖ ኢልኪ ትግምቲ? ኣነ ብመጀመርታ ንለተ ሚካኤል ፍስሃየ። እሳ ቁሩብ ናይቲ ዓባያ ብዕድመ ንኹላና ትዓብየና እያ፣ ግን ኣብቲ ናሽናል ቲም እያ ከይተወዳደረት ጸኒሓ። እሳ ቁሩብ ድፍረት ኣለዋ ነዚ ነገር እዚ ንክትገብሮ ማለት እዩ። ትዕግስቲ፣ ዝናብ፣ ከምኡ እውን ኣድያም ተስፋኣለም፣ እዚአን ከኣ ኣብቲ ጎልጎል፣ ዋላ ትዕግስቲ እውን ኣብ ዓቐበት ንፍዕቲ እያ፣ ግን ኣብዚ ዘላቶ ሕጂ ብጣዕሚ ጽቡቕ ኩነታት ኣላ። ነቲ ብኮታት ተጠቒማ ንሳ፣ ነቲ ናይ ለትሽ ብኮታት ተጠቒማ ዝያዳ እሳ መጥቃዕቲ እንተገይራ እውን ናታ ሒዛ ክትከይድ ትኽእል እያ። በዓል ዝናብን ኣድያምን ከኣኒ ኣብ ጎልጎል ማለት እዩ። ኣብ ጎልጎል ወላ ሓንቲ ክገብረ ኣብቲ ቁልቁል እንዳተባራረያ። ኣቐዲሙ ክብረኣብ ሓያል ኣርእስታት ክጠቅስ ጸኒሑ እዩ። ንሱ ድማ እንታይ እዩ? ደቂ ኣንስትዮ ተቐዳደምቲ ብዙሕ ከምቲ ናይ ደቂ ተባዕትዮ ክስጉም ኣይክእልን እዩ። እንታይ እዩ ጠንቂ? ብዙሕ መሰናኽላት ከም ዘለክን ካብ ዞባውያን ፌደሬሽናት ክሳብ ሃገራዊ ፌደሬሽን ከምኡ እውን ካክ UCI ኣብ ደቂ ኣንስትዮ ብዙሕ ወፍሪ ስለ ዘይገብር እዩ፣ ኣቓልቦ እውን ስለ ዘየለ እዩ ዝበሃል ነገር ኣሎ። እስከ ንስኺ ከም ተቐዳዳሚት እንታይ እዩ ምኽንያት ናይ ደቂ ኣንስትዮ ከም ናይ ደቂ ተባዕትዮ ክብርኽ ዘይከኣለሉ ምኽንያት እንታይ ኢልኪ ትግምቲ? እወ፣ ከምዚ ዝብለካ እዩ። ሓደ ዋሕዲ ጸወታታት ኣሎ። ካብ ፌደሬሽን ዞባ ማእከል ጀሚርካ ክሳዕ እቲ ዝለዓለ ሃገራዊ ፌደሬሽን ናይ ደቂ ኣንስትዮ ጸወታታት የለን። ዋላ ዋሕዲ ኪሎ ሜተራት ኣሎ። ኣነ ኣብዚ ከም ተመኮርኩሉ ኣብዚ ከይደዮ ዝቐነኹ ናይ ወርልድ ቲም ጸወታታት ሲ ዳርጋ ኩሉ ስፒድ ይኹን ገለስ ዳርጋ መጠንቶም ደቂ ተባዕትዮ ኢና። ቁሩብ ኪሎ ሜተራት እዩ ካብኦም ዝውሕድ ማለት እዩ። ኩሉ ኣረኣእያ ሕጉ ገለመለ ብምሉእስ ምስ ደቂ ኣንስትዮ ሓደ እዩ። ከምዚ እንተኾይኑ እቲ ጸወታ ይምዕብል። ኣብዚ ዓድናስ ምሻሎ ወላ ኣብ ዞባ ማእከል ቱር እናገበሩ ናይ ደቂ ኣንስትዮ ግን የለን። ክልተ ሰለስተ መዓልቲ ወላ ናይ ደቂ ተባዕትዮ ኣትሪፍካ እቲ ጸወታ ናይ ደቂ ኣንስትዮ ክልተ ሰለስተ መዓልቲ ቱር እንተጌርካለን ክመጻ ይኽእላ እየን። ብኡ መጠን ከኣ ሃገራዊ ፈደሬሽን ከኣ ክጻወቶ ዝግብኦ ተራ ኣለዎ። ንሱ ከኣኒ ኣነ ኣብ ዝኸድኩሉስ ኣብዘን ዝተጻወትኩለን ጸወታታት ሃገራዊት ጋንታ ሩስያ ተቐዳደምቲ እናቐየረት ትኸይድ ንዓዳ ተቐዳደምቲ ቀይራ ትመጽእ። ኣብ ኩለን ጸወታታት ዝተጻወትኮን ኣነ ብምሉአን ሃገራዊት ጋንታ ሩስያ ዘይነበረት ኣይነበረት። ከምዚ ከኣ ዕድል ይረኽባ ኣለዋ እዘን ተቐዳደምቲ። ጽባሕ ንግሆ ጋንታ ንኽሓታ እውን ኣለወን፣ ሲቪ ኣለወን እዘን ተቐዳደምቲ እዚአን ተቐባልነት ኣለወን። ኣነ ንባዕለይ ብዙሓት ጋንታታት ሓቲተ ተቐባልነት ኣይነበረን። ምኽንያቱ ጸወታታት ተጻዊተ ኣይፈልጥን እየ። ብምሉእ ናተይ ሲቪ ናሽናል፣ በቃ ሻምፒዮን ኣፍሪቃ፣ ሻምፒዮን ኣፍሪቃ ጥራይ መሊኡ። ሶ ወላ ሓንቲ ዕድላት እንዳሰኣንኩ እየ መጽየ ማለት እዩ። እዚታት ኣሎ። ካልኣይ ንመን ርእየን እየን እዘን ተቐዳደምቲ እዚአን ወይም ብቕድሚአን ፕሮፌሽናል ተቐዳደምቲ ክህልዋ ኣለወን። ንሕና ካብ ብንኣሽቱና ክንመጽእ ከለና ነቶም ኣወዳት ኢና ንርኢ እምበር ነተን ኣርኣያ ክኸውን ዝኸኣለት ጓል ኣንስተይትስ የለን ኢኺ ትብሊ ዘለኺ። ይኹን እምበር ገለ ሰባት እንታይ ይጠቕሱ፣ ኣብ ውድድር ናይ ውሽጢ ዓዲ ማለት እዩ፣ ደቂ ኣንስትዮ ተቐዳደምቲ ስፒድ ወይ ድማ ናይ ስፒድ ጸወታ ኣይጻወታን እየን። ነቲ ጸወታ ድቁስ ይገብሮ ንተዓዛባይ። ብዙሕ ምስ ናይ ኣህጉራዊ ኣካይዳ ዘይክየድ ነገር እየን ዝገብራ በሃል። ክሳብ ክንደይ ሓቅነት ኣለዎ? ናይ ብሓቂ ሓቆም እዮም። ምኽንያቱ ኣነ ነይረ ነቲ ጸወታ። ብፍላይ ኣብ ግዜ እዋን ውድድር ተኣኪብካ ናይ ምዕላል ጠንቂ ናይቲ ጉዳይ ይበሃል። ከመይ? ምዕላል ዘይኮነሲ ዝያዳ ናይቶም ኣሰልጠንቲ እንድዩ። ኣነ ክለበይ ክለብ ዓራግ ነይረ። ኣብ ክለብ ዓራግ ወላ ተጻዊት ክንውጻእ ወላ ሪዛልት ኣይተምጻእ ኢና ንበሃል ኣብ ጋንታና። ሕጂ ከምዚ ክሕሱ ወይ ገለ ኢለ ኣይኮንኩን። ከይተጻወትና ዊን ብዙርያ እንተወጺናስ እቲ ዝኸፍአስ በቃ ኣብ ጋንታና ንረኽቦ ዘረባ እውን ነቐፌታ ኣሎ። ኣብ ካልኦት ጋንታታት ክትከይድ ከለኻ ግን ኮፍ በላ። ቦላ ተጌርካስ ነታ ሕንጻጽ ምምጻእ ነታ ሪዛልት ምምጻእ ሽዑ ተዓዊቱ ክበሃል። እሱ ኣይኮነን እቲ ጸወታ። ተዓዛባይ ሓቁ እዩ ክሓርቕ። ምኽንያቱ ወላ ኣነ ከምዚ ጥዑም ተሰሚዕኒ ኣይኮንኩን ቀስ ዝብል ወይ ገለ። ግን ክትከይድ ኣለካ፣ እንተዘይ ኣብሬናኻ፣ ነቲ ጸወታ እንተዘይ ቀሊሶኖስ፣ ከመይ ጌርካ ኢኻ ኣብ ሽዱሽተ ወይ ናብ ኣርባዕተ ሰብ ጥራይ ክትውዳእ ኣይትኽእልን እያ እታ ጸወታ። ቅልስ ክህሉ ኣለዎ፣ ብዙሕ ነገር ክህሉ ኣለዎ። መብዛሕትኦም ኣሰልጠንቲ ግን ኣብዚኣ ከመሓላልፎ ዝደሊ ብጣዕሚ ንደቂ ኣንስትዮ ይሃስይወን ኣለዉ። ኮፍ ኢልክን ውዓላ፣ ኮፍ ኢልክን ውዓላ፣ ኮፍ ኢልክን ውዓላ። ኦኬ፣ ዝኾነ ሰብ ወላ ሓደ ወዲ 50 ዓመት ኣምጺኻ ኮፍ ኢሉ ውዒሉ ቦላታ ክገብረልካ ይኽእል እዩ፣ ጸገም የብሉን። ሰሙን ሙሉእ ትሬን ይገብራ ኣለዋ እዘን ሰባት እዚኣን። ሰሙን ሙሉእ ትሬን ዝገበሮ ኣብታ ናይ ሰንበት ጸወታ እንተዘይ ኣርእየኖ እንታይ ትርጉሙ? ምስ ደቂ ተባዕትዮ ተቐዳደምቲ ኢኽን ትረባረባ ኣብ እዋን ልምምድ፣ ኣብ ባይታ ግን ኣይንሪኦን ኣለና። ስለዚ እቲ ጠንቂ ናይ ኣሰልጠንቲ እዩ ክንብል ንኽእል ዶ? እወ፣ ብርግጽ ናይ ኣሰልጠንቲ እዩ እቲ ጠንቂ። ከምዚ ዝብለካ እዩ በቃ፣ ገለ ገለ ኣሰልጠንቲ ኣለዉ። ንኣብነት ኣብ ጋንታና እንተመጺኻ ከምዚ ዝብለካ እዩ፣ መቕጻዕቲ ከማን ኣለና። እንተ ደኣ ዘይ ጽቡቕ ጸወታ ተዘየሪና፣ ብዙርያ እንተወጺና፣ ደሞዝና ንቕጻዕ ካልእ ካልእ ኣብ ክለብ ዓራግ ማለት እዩ። ኣብ ካልእ ጋንታታት ግን ኮፍ ኢልክን ውዓላ። እቶም ኣለዉ ቲፎዞ፣ ቲፎዞ መጺኡ ክዛረብ፣ ብስምዒት ክዛረብ ይኽእል እዩ። ግን ኣሰልጣኒ ናቱ ውሳኔ ክውስን ዘለዎ። ትጻወት፣ ትዕወትካ፣ እቲ ዘርኣኻዮ ትሬን ኣብ ባይታ ክውዕል ኣለዎ። ንሕና ዋላ ምስ ኣወዳት እንተዘበጉስና፣ ልዕሊኦም ከማን ምሓዝና ካልእ ካልእ ምምጻና ነይርና። ሓደ እቲ ጸወታ እውን ኣብኡ ንእግረ መንገደይ ክምልኣልካ ማለት እዩ። ኣብቲ ነጥቢ ዝተሓዘ ከምዚ ሻምፒዮን ዓቢ ዓቢ ጸወታ እንድሕር ደኣ ኮይኑ፣ በይነን ነጥቢ ይተሓዘለን። ኣብቲ ኖርማል ውድድር እንተኾይኑ ምስ ደቂ ተባዕትዮ ዋላ ተሓዊሰን እንተኣተዋ ነቲ ምልከት ንኹሉ ኩሉ ነቲ ስፒድ ከማን ንዐን ይሕግዘን እዩ። መርዓን ካልእን ጠንቂ ናይቲ ካብ ደቂ ኣንስትዮ ተቐዳደምቲ ካብ ኮረሻ ቀልጢፍካ ናይ ምውራድ ይበሃል። እዚ ክሳብ ክንደይ ሓቅነት ኣለዎ? ኣነ ሓቅነት ኣለዎ። ብፍላይ ከኣ ኣብ እዚ ናትና ሕብረተሰብ ብምሉኡ ብንቕሓት ክሪኦ ኣለዎ። ማለትሲ ኣነ ከም ሞሳና ተመሪዐ ሓዳረይ ገይረ፣ ሓዳረይ እናገበርኩ ብሽክለታ ክቕጽሎ ይኽእል እየ። ካብ ናይ ደገ ተመክሮ እስከ ኣካፍልና ዝረኣኽዮ። ዳርጋ ብምሉአን ሰብ ሓዳር እየን ምሳይ ዝጻወታ ማለት እዩ። ስለዚ ቅድም ብሽክለታ ሓዳርን ካልእን ኣብ ውላድንሲ ዘዕንቅጽ ዓውዲ ስፖርት ኣይኮነን ክንብል ንኽእል ዶ? ኣይኮነን፣ ብርግጽ ኣይኮነን። ሕራይ ሞሳና፣ ደጊምና ክንረኽበኪ ኢና። ካልእ ኣብ መንጎ ጸወታውን ዝህልወና ትንተናታት ወይ ርእይቶኽን ክንሰምዕ ኢና። የቐንየለይ ንሕጂ ግን። ሕራይ ክብረኣብ፣ ከም ዝሰማዕካዮ ናይ ሞሳና ደበሳይ ኣብዚ ውድድር ዘለዋ፣ ከምኡ ድማ ብሓፈሻ ኣብ ናይ ደቂ ኣንስትዮ ጸወታታት እንታይ ዓይነት ከም ዘለዎ ክትገልጸልና ጸኒሓ ኣላ። ጸኒሐ ክምለሰካ እየ፣ ሕጂ ግን ናባኻ ክምለስ ክብረኣብ። ሕራይ ክቡራት ተኸታተልቲ፣ ከምዚ ትዕዘብዎ ዘለኹም ዋንጫ ቅድድም ብሽክለታ ኣፍሪቃ ፈሊሙ እዩ። ድሮ ተቐዳደምቲ ደቂ ኣንስትዮ ቀዳመይቲ ዙርያ ወይ ቀዳመይቲ ዓቐበተን ሕጂ ንከባቢ ፎርቶ ኣብ ምድያብ እየን ዝርከባ ዘለዋ። እዛ ናይ ውድድር ቦታ እዚኣ፣ ብፍላይ እዛ ዓቐበት እዚኣ ንተቐዳደምቲ በዳሂት ከም እትኸውን፣ ኣዝዩ ሓያል ምትህልላኽን ቅልስን ክንርእየላ ከም ንኽእል ገምጋማት ኣሎ። ውድድር ናይ ሎም መዓልቲ እውን ኣብዛ መድረኽ እዚኣ ወይ ኣብዛ ዓቐበት እዚኣ ክዛዘም ይኽእል እዩ ዝብል ገምጋማት ኣለና። ዳርጋ ኩሉ እቲ ዝበዝሐ ናይ ምምላቕ ፈተነታት፣ ዝበዝሐ መጥቃዕትታት ኣብዚ ዓቐበት ኢና ብስፍሓት ክንሪኦ። ዳርጋ ካብዘን ኩለን ኣብዚ ውድድር እዚ ዘለዋ ተቐዳደምቲ እውን ዳርጋ ተን ዝበዝሓ ኣብዛ ዓቐበት እዚኣ ግዳይ ክኾና ምዃነን ፍሉጥ ይመስል። ሕጂ ንከባቢ መቓብር ሓርበኛታት እየን ዝጥቆያ ዘለዋ። ከምዚ ንዕዘቦ ዘለና ኣዝዩ ሓያል በዳሂ ውድድር ክኸውን ምዃኑ ፍሉጥ እዩ። እቲ ናይ ውድድር መድረኽ ንሰፊሕ ከባቢታት ከተማ ኣስመራ ዝሽፍን እዩ። ከምቲ ኩልና ንፈልጦ ድማ ቁልቁለት ብዝሒ ኣለዎ። ዓቐበት እዛ ክንገልጻ ዝጸናሕናያ፣ ጎልጎል ብምሉኡ፣ ጎደናታት ሓርነትን ዓወትን እውን ኣሎ። ስለዚ ኣብዚ ሓያል ምትልላኽ ናይ ደቂ ኣንስትዮ ተቐዳደምቲ ክንርኢ ንኽእል ኢና ዝብል ገምጋማት ኣሎ። እዚ ውድድር እዚ ምናልባት ክሳብ እዚ ክንገልጾ ዝጸናሕና ክሳብ ከባቢ 7 8 ኪሎ ሜተር ከምዚ ንዕዘቦ ዘለና ብዘገምታ እዩ ክኸይድ ጸኒሑ። ሕጂ ግን መጥቃዕትታት ናይ ሃገራዊት ጋንታ ኤርትራ እውን ክፍልም እዩ ወይ ነዚ ውድድር እዚ ብዝግባእ ኣብ ትሕቲ ቁጽጽር ከተእትዎ እንተ ደኣ ኮንካ ወይ ከተጥቅዕ ኣለካ ወይ እውን ኣጥቂዕካ ምጽናሕ እውን ንመጥቃዕትታት ምክልኻል ማለት እውን ስለ ዝኾነ ነዚ ውድድር እዚ ብሓያል ናይ ምሕደራ ብቕዓት ክትሕዞ ከም ዘለዋ ሃገራዊት ጋንታ ቅድድም ብሽክለታ ኤርትራ ፍሉጥ ይመስል። ምስ ስቱድዮ ጽንሑ። ጸሓይ ጸሓይ ክትበርቕ ከላ፣ ዕቤታ ክቕይሮ ንምስላ፣ ጸጋ ኣደርማስ እዩ ዓቕማ፣ ትምክት መሰሪሓ ስትዋራ። ትመክት ንነብሳ ኣሚና፣ መደባታ ቀየሰት ባዕላ፣ መርሓ ኣጨቢጣ ብሶላ፣ ሓንከት ወሰን ወሰን ኢላ። ኣፍሪቃ፣ ኣፍሪቃና፣ ኣፍሪቃ፣ ብርሃን ኣብ ውሽጣ፣ ኣፍሪቃ፣ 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 ዕቤት ኣብ ውሽጣ፣ ኣፍሪቃ፣ ኣፍሪቃና፣ ኣፍሪቃ፣ ብርሃን ኣብ ውሽጣ፣ ኣፍሪቃ፣ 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 ዕቤት ኣብ ውሽጣ። ጸሓይ ጸሓይ ክትበርቕ ከላ፣ ዕቤታ ክቕይሮ ንምስላ፣ ጸጋ ኣደርማስ እዩ ዓቕማ፣ ትምክት መሰሪሓ ስትዋራ። ትመክት ንነብሳ ኣሚና፣ መደባታ ቀየሰት ባዕላ፣ መርሓ ኣጨቢጣ ብሶላ፣ ሓንከት ወሰን ወሰን ኢላ። ኣፍሪቃ፣ ኣፍሪቃና፣ ኣፍሪቃ፣ ብርሃን ኣብ ውሽጣ፣ ኣፍሪቃ፣ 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 ዕቤት ኣብ ውሽጣ፣ ኣፍሪቃ፣ ኣፍሪቃና፣ ኣፍሪቃ፣ ብርሃን ኣብ ውሽጣ፣ ኣፍሪቃ፣ ኣፍሪቃ፣ ኣፍሪቃ። ሕራይ፣ ክቡራት ተዓዘብቲ፣ ከምዚ ትከታተልዎ ዘለኹም 10 ኪሎ ሜተር ን10 ኪሎ ሜተር ዝንውሓቱ ሓደ ዙርያ ናይ ውድድር መስመር ቀንዲ ጎደናታት ኣስመራ ኣብ ዋንጫ ቅድድም ብሽክለታ ኣፍሪቃ ኢና ንከታተል ዘለና። ተቐዳደምቲ ቀዳመይቲ ዙርያ ንምሽፋን ንከባቢ ቤት ትምህርቲ ባርካ ሓሊፈን ንህንጻ ኢንሹራንስ እውን ሰጊረን። ኣብዚ እዋን እዚ ኣብ ከባቢ፣ ሕራይ፣ ምናልባት ኤርሚያስ እውን ኣብ መስመር ኣሎ መስለኒ። ክቡራት ተዓዘብቲ፣ ናብ ኤርሚያስ ከስግረኩም ዕዱም ኣለዎ። ኤርሚያስ፣ ናባኻ እዩ መስመር። ሕራይ፣ ክብረኣብ የመስግነካ ደጊመ ደጋጊመ። ሕጂ ድማ ተቐዳዳሚት ገዲም ወይ ድማ ነባር ተቐዳዳሚት ወሓዚት እያ ምሳይ ዘላ። ሕራይ ወሓዚት፣ እስከ እዚ ውድድር ከመይ ኣሎ? እስኺ ካብ ኮረሻ ወሪድኪ ነዚ ውድድር ተዓዛቢት ኢኺ ዘለኺ እሞኒ፣ እስከ ካብ ኮረሻ ወሪድካ ውድድር ክትዕዘብ ከለኻ ዝስምዓካ ከም ተቐዳዳማይ እንታይ ኣሎ? እስከ ብስምዒት ክንጅምር። መጀመርታ እቲ ስምዒት ኣነ ኣብ ዕረፍቲ ድየ ተባሂለ ብሕማም ምኽንያት ከዕርፍ ከም ዘለኒ ማለት ይስሕበካ እዩ። ኣቲኻሲ እቲ ትገብሮ ኣቲኻ ገለ ተትህሉ ነይረ ኢልካ ብጣዕሚ ንዓኻ ኣብ ጠጠው ክትብል ዘይኮንካ ንክትፃወት እዩ ዝስሕበካ ካብ ዝያዳ ተዓዛባይ ኮንካ ማለት እዩ። ስለዚ ብኻ ተወዳዲረ ትብል ዶ? እወ፣ እወ፣ ይብል እየ ግድን። ምኽንያቱ ሲ ኩሉ ግዜ ኣብ ከምዚ ፖይንትታት፣ ኣብ ከምዚ ናይ ኣፍሪቃታት ገለ ክትፃወት ከለኻ ብጣዕሚ ስለ ዝስሕበካ፣ እሞ ኣብ ሃገርካ ብምዃኑ፣ ዋላ ስለ ዝኸስሮ ዘለኹስ ከምዚ በቃ ንዐን ጥራሕ በቃ እንዳረኣኹ እሰን ጥራይ ነቲ ዘሎ ሃጓፍ እንዳረኣያ እስከ ዋሕዚት ብናይ ግዜ ውድድር ክንጅምር። ዝነበረኪ ጦብላሕታ ወይ ርድኢት ኣብቲ ጸወታ ምሰን መቐዳድምትኺ ዝነበራ ከመዝግብኦ ዝግበአን ውጽኢት ብምትእስሳር እስከ እንታይ ትብሊ? ኣብ ናይ ታይም ናይ ጋንታ ናይ ውልቅን ክሪኦ ከለኹ ዋላ ተተሃራርማ እንድሕሪና ጽቡቕ ሃሪመን እየን ተጻወቲ። ኣብ ክልቲኡ እውን ተዓዊተን እየን። ዋላ እታ ናይ ውልቂ ዝሃረመቶ ኣርያ ፕላስ እቲ ናይ ጋንታ ዝሃረምኦ ኩለን ኮይነን ኣነ ብጣዕሚ ኣድኒቐየን እየ። ሓቂ ዘረባ እዘን ቆልዑ እዚአን ንመጀመርተአን እየን። ካልኣይ ነገር ሓንቲ ብስራትን ትዕግስቲ ገብሩ ህይወት እየን ቁሩብ ምሳና ብዙሕ ውፅእ ኢለን ርእየን ዘለዋ። እተን ካልኦት ኣርባዕተ ተቐዳደምቲ ዘለዋ ሓደሽቲ እየን። ኣብዚ ሕጂ ከማን እግሪ መገዲ ክብሎ ዝደሊ ጸቕጢ ከይገበርና ነዚን ተጻወቲ ኣብ ዘለናዮ ቦታ እንታይ ክገብራ ከም ዘለወን ክንሕብረን ኣለና። ምክንያቱ ምስቲ ተመክሮ ሓይሊ ኣለወን፣ ግን ተመክሮ ከዓ ኣገዳሲ፣ ሓደ ካብቲ ኣገዳሲ ንክትዕወተሉ ማለት እዩ። ኩሉ ግዜ ጸወታ ኮንዲሽንካ ጥራይ ዘይኮነስ ካልኩሌት እውን ስለ ዘድልዮ ነዚን ተጻወቲ ጸቕጢ ከይገበርና ኣጆ እንዳበልና ክነተባብዐን። ምስቲ ፈለማይ ምዃነን ከምዚ ዓመት ክወጻ ግን ብጣዕሚ እየ ደመስግን፣ ብጣዕሚ ጽቡቕ ከም ዘለዋ፣ ዋላ እቲ ግዜ ርኢኻስ ጽቡቕ ከም ዘለዋ እየ ደብል። ትማሊ ክልተ ዓይነት ስምዒታት እዩ ተፈራሪቑ ነይሩ። ንሱ ድማ እንታይ እዩ? ተዓዘብቲ ውጽኢት ሃገራዊት ጋንታ ኤርትራ ከም ዝኸሰረት ገይሮም ዝገልጹ ኣለዉ። ገሊኦም ነባራት ወይ ድማ ተቐዳደምቲ ዝነበሩ ንቅድም ብሽክለታ ኣጸቢቖም ዝፈልጡ ድማ ምስቲ ዘለዎም ተመክሮ እኹል እዩ እዚ ውጽኢት ዝብሉ ኣለዉ። ንስኺ ካበየኖት ደንበ ኢኺ? ኣነ ክሪአን ከለኹ ጽቡቕ እብለን። ምኽንያቱ ሲ፣ እቲ ጸወታ ኮንትሮል ገብሮ ነይረን። ቁሩብ እንታይ ናይቲኣ ተመክሮ ዘይምህላው ኣብ ጎላት ኣብ ቦታ ምሓዝ፣ ሓንቲ ሕጂ፣ ትፈልጥ ነይርዎ እንተትኾን ከምዚ ንግበር፣ ከምዚ ንግበር ዝብል ተትህልዎ ነይራ ኣብ ውሽጢ ኣቲና ኣጋጣሚ ነይርና እንተትንኸውን ኣምላኽ ኣይሓገዘናን ማለት እዩ። ከምኡ ምበልና። ቁሩብ ናይ ተመክሮ ጸገም እዩ። ኣነ ክሪኦ ከሎ እምበር ኣነ የድንቐን እየ። ተመክሮ ጸኒሕዎ እንተትኾን እዚኣስ ናይ ብሬክ ኣወይ እያ። ኣንጎሎ ከም ዝሕዛ ዘለዋ ኣብ ገለ ማእኸል ኮይና ንነግረን ነይርና። ጨብጨባ እስከ ጨብጨባ። እታ ናይ መሓዝ ወይ ናይ መኻይ ዳዊት ካልኦት ትስበር ብዙሕ ጸወታታት ናይ ሃገራት ሪኤን እንተትኾና ዝያዳ ምስ ተዓወታሉ። ቁሩብ እታ ጸገም እንታይ ሕጂ ናይቲ ሓይሊ ወይ ናይቲ ኮንዲሽን ዘይኮነስ ናይታ ተመክሮ ንመን ሒዝካ ጸወታስ ቦላታ ወጽእ። ነቴና ሃገራት ስለ ዘይፈጠን ሕጂ መን እያ ስፕሪንተር ወይ ምስ መን እየ ክወጽእ ዝብል ኣተሓሳስባ ኣይነበረን። ድፈልጠን ነይረን እንተትኾና ግን ምስቲን ድፈልጠን ተጻዋቲ ወፂአን ምፈተና ነይረን። ስለዚ ሲ ጸቕጢ ከይገበርናስ ጽቡቕ ኣለዋ ይብለን ማለት እዩ። ናይ ስትራቴጂ ጸገም ኣሎ ኢልኪ ትግምቲ ዶ? ምኽንያቱ ኣቐዲምካ ክሕንጸጽ ዝግብኦ መደባት ወይ ውጥናት ክህሉ ኢልኪ ትግምቲ ዶ? ሕጂ እሰን ቁሩብ እንታይ ይገብራ ነይርወን? ነዚአን ተጻወቲ ምናልባት ስለ ዘይፈልጠን ክልተ ላብ፣ ከምኡ መጀመርታስ፣ ከምኡ ረኺበየን ነይረ። መጀመርታኽን ስለ ዝኾነ፣ ኣጆኹን። ካልኣይ ነገር ከኣ ኣብ ክልተ ላብ ሰለስተ ላብ ክትበጽሓ ከለኽን ነተን ተጻወቲ ኣንብበአን። ኣንቢብክነን መን ጽቡቕ ኣላ ወይ ኣብቲ ኣቦላታ ዝገበርክና ቀዳመይቲ መን ጽቡቕ ትወጽእ ኣላ ካብን ርኢኽን ባዕልኽን ናትክ ውሳነ እስ ኣገዳሲ እዩ። ምኽንያቱ ስለ ዘይፈልጠን ክልተ ሰለስተ ላብ ግን ነተን ተጻወቲ መን ጽቡቕ ኣላ መን ሕማቕ ኣላ ወይ ኣብቲ ቦላታ ቀዳመይቲ ቦላታኻ መን ጽቡቕ ነይራ ርኤን ባዕለን ክወጻ ከም ዘለወን እዩ ነይሩ። ናይ ትማሊ ውጽኢት ኣብ ናይ ሎሚ ጸወታ እንታይ ዓይነት ጽልዋ ክህልዎ ኢልኪ ትግምቲ? ሕጂ ናይ ትማል፣ ሓጺር ስለ ዝኾነ ዋላ ብሬክ ኣወይ ንክገብራ ብዙሕ ግዜ ኣይነበረንን። ሎማዓንቲ ግን ከባቢ 30 ኪሎ ሜትር ስለ ዝኾነ ኣነ ከም ዋሓዚት፣ ብዙሕ ናይ ስፕሪንተር ስለ ዘይብለን ከባቢ ሓሙሽተ ላብ ገለ ክገብራ እቲ ናይ ዓቐብ ዝበሃላ ከም በዓል ትዕግስቲ ገብረሂወት ከም በዓል ኣድያም ዘለዋ፣ ሸዓ፣ ቁሩብ ናይ ብሬክ ኣወይ ገይረን እንተትመጻ ዝያዳ ተዓወት ከምጽኦ ይኽእላ እየን። ምኽንያቱ ሳውዝ እንድሕር ተጸሚመንስ ምናልባት ኣብቲ ቦላታ ምስ ተመክሮ ዘይብለን ተመክሮ ኣገዳሲ ስለ ዝኾነ ቦላታስ ቁሩብ ከይተሃሰይሲ ከምኣ እንተትህሉ ጽቡቕ ነይሩ ግን። ስለዚ ውጥን ኣጻወታ ሃገራዊት ጋንታ ኤርትራ ኣብዚ መድረኽ እዚ እንታይ ይኾን ኢልኪ ትግምቲ? ወይ ኣበየናይ ቦታ ተጥቅዓ ዝያዳ ኣድማዕቲ ትኾን ኢልኪ ትግምቲ? ኣነ ኣብቲ ናይ ዓቐብ፣ እቲ ናይ ዓቐብ ዝተባህላ ዝያዳ እወ ናይ ፎርቶ ኣብኣ ገይረን ይፍትና፣ ኣብ ብሬክ ኣወይ ክገብራ ከም ዘለወን። ምኽንያቱ እንድሕር ግሩቦ ተኣኪባ ግን ከምዚ ትማሊ ዝረኣናዮ ናይ ቦታ ናይ ዝተመክሮ ዘይምህላው ሓድሽ ምዃኑ ቆልዑ ብምዃነን ናይ ስፕሪንት ቁሩብ ጸገም ንኸይገብራስ ብሬክ ኣወይ ኣብኣ ተጋጊመን ንኽፍትና የመሓላልፈለን ማለት እዩ። ትማሊ ብተደጋጋሚ፣ ኮሚሽነር ናይዚ ውድድር ኤዛቤላ፣ ናህረን ክውስኻ ብተደጋጋሚ ትሓትት ነይራ። ሕጂ እውን ኣቐዲምና ብዝረኣናዮ፣ ቀዳማይ ዙርያ ወይ ካልኣይ ዙርያ ተቐዳደምቲ ዳርጋ ትሑት ዝኾነ ስፒድ እየን ዘመዝግባ ዘለዋ። እዚ ካብ ምንታይ እዩ? ከምቲ ናይ ደቂ ተባዕትዮ ብፍላይ ኣብቲ ናይ መጀመርታ ዙርያታት ፓርቴንሳ ናይ ዘይምህራም ናይ ልምምድ ሕጽረት ድዩ ዋላስ ናይ ተጸንዐ ጸወታ ምዃኑ እዩ? ሕጂ ኩሉ ግዜ ብሬክ ኣወይ ክትገብር ከለኻ ካልኣይቲ ጋንታ ሳልሰይቲ ጋንታ ሞር ከም ናትካ ባላንስ ዘለዋ ክህልወካ ኣለዎ። ሓንቲ ጋንታ እሰን ጥራይ እንድሕር ብሬክ ኣወይ ክገብራ ውዒለንሲ ይዳኸማ ኣለዋ። ካልኣይቲ ጋንታ ክትደግመን ከላ ግን ዝያዳ እቲ ጸወታ ምቅር ማለት እዩ። እዘን ተጻወትቲ እዚአን ኩለን ኣብ ጽቡቕ ኮንዲሽን ክህልዋ ከለዋ ግን እታ ሓንቲ ሃገር ትጎይ፣ እታ ሓንቲ ሃገር ትጎይ ማዕረ መጽእ ማለት እዩ። ኣብአን ጥራይ እንድሕር ጸቒጥናለን ግን ቦላታ ክገብራ እየን። እንድሕር ብሬክ ኣወይ ዝገብራ ኮይነን እቲ ሕጂ እቲ ግዜ ሓጺር ብምዃኑ ክገብራ ይግበአን እዩ። ግን እታ ግዜ ግን ከባቢ 34 ኪሎ ሜተር ኣብ ማእኸል ማእኸል ከዓ 4 ኪሎ ሜተር ስፕሪንት ስለ ዝነበራ፣ ኣየዋፅእን እዩ ክብሎ ይኽእል ማለት እዩ። ስለዚ ኣድቢኻ ናይ ምጽናሕ ተኽእሎታትን ብሃገራዊት ጋንታ ኤርትራ፣ ተመራጺ ትብለኒ ኣለኺ ማለት እዩ። እው፣ ኣብኣ ጽኒሐን ቁሩብ ሕጂ ክታ ድበልናካ እታ ተመክሮ ቁሩብ ኣለወን። ተራ ለቲሻ ኣብ ጸወታ እዚ እንታይ ክኸውን ኢልኪ ትግምቲ? ኦኬ፣ ለትሽ እውን ንመጀመርታ ግዜ ኣባል ሃገራዊት ጋንታ ኮይና፣ ብዝያዳ ግን እሳ ቁሩብ ምስቲ ናታ ኩሉ ነገር ዕቤታ ገለ ርኢኻ ነተን ተፃወትስ ሞራል ክትህበን፣ ፕላስ እሳ ከዓ ንዐን ኣጆኽን ክትብለን፣ ኮንፊደንስ ከም ዝገብራ፣ ከተትርረን ከም ትምዕደን ትኽእል ተኽእሎ ኣለዋ። ሕጂስ ከተፀናንዐን ሲ ተኽእሎ ኣለዋ እየ ዝብል ኣነ። ሕራይ ወሓዚ ፀኒሕና እውን ብኻልእ ኣርእስቲ ክንራኸብ ኢና። ዝኸበርኩም ተዓዘብቲ፣ ምስ ወሓዚ ፀንሓኒ እዋናዊ ፃንሖት ኣብዚ ተዛዚሙ ኣሎ። ናብ ስቱድዮ ክብረኣብ ናባኻ ክመልሰካ። ጽቡቕ ኤርምያስ። ክቡራት ተኸታተልቲ፣ ከምዚ ትከታተልዎ ዘለኹም ዋንጫ ቅድድም ብሽክለታ ኣፍሪቃ ናይ ደቂ ኣንስትዮ ድሮ ኣብ ምክያድ እዩ ዝርከብ። ተቐዳደምቲ ሓንቲ ዙርያ ኣካይደን ናብ ከባቢ ማይ ጭኾት ኣንፊተን ኣለዋ። ኣብዚ ውድድር እዚ ከምቲ ኣቐድም ኣቢልና ዝገለጽናዮ ኣርባዕተ ሃገራውያን ጋንታታት እየን ዝሳተፋ ዘለዋ። ሃገራዊት ጋንታ ቅድድም ብሽክለታ ኤርትራ ንተቐዳደምቲ ዝናብ ፍጹም፣ ኣድያም ተስፋ ኣለም፣ ትዕግስቲ ገብረ ህይወት፣ ለተ ሚካኤል ፍስሃየ ከተሰልፍ እንከላ፣ ሃገራዊት ጋንታ ኢትዮጵያ ንምሕረት ኣስገደ፣ ኤደን በቀለ፣ ብርሃን ፍቃዱ፣ ጸጋ ገብረ፣ ሃገራዊት ጋንታ ደቡብ ኣፍሪቃ ንማዮስካ ማቲ፣ ሳነት ጎትሰ፣ ሌዘል ጆርዳን ከምኡውን ዛንሪ ሮሶው፣ ሃገራዊት ጋንታ ናይጀርያ ድማ ንቶምባር ባክላይድስ፣ ግሎሪ ኦዲያሰ፣ ሮዝሜሪ ማርከስ፣ ኤስ ሎቪን ኦክስፓየሬ ኣሰሊፈን ኣለዋ ማለት እዩ። ምናልባት ኣብዚ ውድድር እዚ ከምዚ ትማሊ እውን ዝተኸታተልናዮ ተመሳሳሊ ዓይነት ብቕዓት ክንርኢ ኢና ዝብል ገምጋም ኣለዋ። ተቐዳደምቲ ሃገራዊት ጋንታ ናይጀርያ ኣቐድም ኣቢሉ እውን ኤርምያስ ክገልጾ ጸኒሑ፣ ኣብ 1977 ሃገረ ናይጀርያ ግጥማት መላእ ኣፍሪቃ ማለት ኦል ኣፍሪካን ጌምስ ድሕሪ ምእንጋዳ እዩ ከም ብሓድሽ ቅድድም ብሽክለታ ኣብታ ሃገር ክበራበር ጀሚሩ። ከም ኤርትራ ከም ካልኦት ሃገራት ናይ ኣስታት 70 80 ዓመት ታሪኽ ዘለዎ ዓይነት ውድድር ኣይኮነን ኣብ ናይጀርያ። ኣብዚ ውሽጢ ግዜ እዚ ግን ብፍላይ ኣብዚ ዝሓለፈ 10 ዓመት ሃገራዊት ጋንታ ናይጀርያ ብፍላይ ኣብ ቅድድም ብሽክለታ እትኸዶ ዘላ መንገዲ ኣንፈታ ሒዛቶ ዘላ ቅኑዕ መስመር ናይ ብሓቂ ብሉጽ ምዃኑ ኣብዚ ውድድር እዚ ሒዛቶም ቀሪባ ዘላ ተቐዳደምቲ ህያው ኣብነት እዮም ኢልካ ክትገልጾም ትኽእል ኢኻ። ዋላ እኳ ከምቲ ዝድለ ኣብ ብቕዓት ሃልዮም ብደረጃ ውጽኢት ክንጥምቶም እንተዘይከኣልና፣ ኣተሓሕዝኦም ናይ ብሽክለታ ምልከቶም፣ እቲ ናይ ቅድድም ብሽክለታ ቋንቋ ምፍላጥን ምኽኣልን ንባዕሉ እውን ሓደ ዓቢ ስጉሚ ስለ ዝኾነ፣ ሃገራዊት ጋንታ ናይጀርያ እውን ምስ ግዜ ሓንቲ ካብ በዳህቲ ሃገራውያን ጋንታታት ኣፍሪቃ ክትከውን ከም እትኽእል ገምጋም ኣሎ። ምናልባት ናይ ሃገራዊት ጋንታ ናይጀርያ ምስ ኣብነት ምስ ሃገራዊት ጋንታ ሩዋንዳ ከነወዳድራ ንኽእል ኢና። ሃገራዊት ጋንታ ሩዋንዳ ኣብ 2011 ሃገራዊት ጋንታ ቅድድም ብሽክለታ ኤርትራ ኣብታ ሃገር ከይዳ ነቲ ዝነበረ ኩሉ ሽልማታት ዓቲራ ጎብለል ንፈለማ እዋን ጎብለል ኣፍሪቃ ኣብ ዝኾነትሉ እዋን ናይቲ እዋንቲ ተቐዳደምታ ልክዕ ከምዞም ሎሚ ናይ ናይጀርያ ተቐዳደምቲ ዓይነት ብቕዓቶም እዩ ነይሩ። ስለዚ ተቐዳደምቲ ሃገራዊት ጋንታ ናይጀርያ ድሕሪ ግዜ ድሕሪ 3 4 ዓመት ክሳብ 6 ዓመት በዳህቲ ተቐዳደምቲ ብፍላይ ኣብ ደቂ ኣንስትዮን ደቂ ተባዕትዮን ክኾኑ ከም ዝኽእሉ እዚ ኣብዚ ውድድር እዚ ዘንጸባርቕዎ ዘለዉ ብቕዓት ህያው ምስክር እዩ። ስለዚ ድሕሪ ሕጂ ከምቲ ቅድሚ ሕጂ ንብሎ ዝነበርና ሃገራውያን ጋንታት ኤርትራ፣ ሞሮኮ፣ ኣልጄርያ፣ ደቡብ ኣፍሪቃ እዚአን እየን ንቅድድም ብሽክለታ ኣፍሪቃ ጎባልል ኮይነን ዝመርሕኦ ዝነበራ ሃገራውያን ጋንታታት ተባሂሉ እዩ ዝግለጽ ነይሩ። ኣብ ዓመታት 2010 2011 ጸኒሓ ሃገራዊት ጋንታ ሩዋንዳ በዳሂት ክትከውን ጀሚራ። ዝዓበየ ብደረጃ ኣፍሪቃ ሓደ ካብ ብሉጻት ውድድራት ማለት ካብቶም ናይ 2.2 ተባሂሎም ዝግለጹ ውድድራት ዝዓበየ ዝኾነ ዙር ሩዋንዳ እውን ተእንግደሉ ኣላ። ድሕሪኡ እውን ሃገራዊት ጋንታ ኢትዮጵያ እውን ኣብ ዝሓለፈ 4 5 ዓመታት ኣብ ቅድድም ብሽክለታ ብእትገብሮ ዘላ ወፍሪ ሒዛቶም ዘላ ተቐዳደምቲ ተፍርዮም ዘላ ተቐዳደምቲ ብሉጻት ምዃኖም ፍሉጥ እዩ። ኣብ ዓመታት 2012 ጽጋቡ ዝበሃል ተቐዳዳማይ ሒዝዎ ዘሎ ደረጃ ኣብ ዓበይቲ ጋንታታት ዝነበሮ ኣበርክቶን ብቕዓትን ኣዝዩ ብሉጽ ስለ ዘሎ እዩ ሕጂ ኣብ ናይ ወርልድ ቱር ደረጃ ዘለዋ ጋንታ ተሓቒፉ ክወዳደር ክኢሉ ዘሎ። ብድሕሪኡ እውን ብፍላይ ኣብዚ እዋን እዚ ኣብ ደቂ ኣንስትዮ ዝካየድ ዘሎ ወፍሪ ኣብ ቅድድም ብሽክለታ ኢትዮጵያ እውን ኣብነታዊ እዩ ተባሂሉ ክግለጽ ይከኣል እዩ። ናቱ ውጽኢት እዩ እዚ ሎሚ ኣብ ተቐዳደምቲ ሃገራዊት ጋንታ ኢትዮጵያ ንሪኦ ዘለና። ምስ ግዜ ድማ ከምዚ ኣቐድም ኣቢልና ክንገልጾ ጸናሕና ናይጀርያ እውን ናብዚ ዝርዝር እዚ ኣትያ ሓንቲ ካብ በዳህቲ ሃገራውያን ጋንታታት ኣፍሪቃ ትኾነሉ እዋን ርሑቕ ኣይክኸውን እዩ ማለት እዩ። ሃገራዊት ጋንታ ቅድድም ብሽክለታ ኤርትራ ከምዚ እዘን ኣቐድም ኣቢለን ገዳይም ተቐዳደምቲ ክገልጾ ዝጸንሓ ናይ ብሓቂ ከቢድ ስራሕ ኣብ ቅድድም ብሽክለታ ደቂ ኣንስትዮ ብፍላይ ከም ዘድልየና እየን ክገልጻ ጸኒሐን። እዘን ተቐዳደምቲ እዚኣተን ብዝተፈላለየ ምኽንያት ብፍላይ ሞሳና ኣብ ዕረፍቲ ስለ ዘላ ወሓዚት እውን ናይ ጥዕና ጸገም ስለ ዘለዋ እየን ነዚ ውድድር እዚ ብቑዓት ኮይነን ክወዳደራ ዘይከኣላ ማለት እዩ። ስለዚ ኣብ ዝመጽእ ዙርያታት ሃገራዊት ጋንታ ቅድድም ብሽክለታ ኤርትራ ነዚ ውድድር እዚ ናህሩ ብምቅልጣፍ ምድጋፍ ነተን መወዳድርታ ኮይነን ዘለዋ ሃገራውያን ጋንታታት ኢትዮጵያን ደቡብ ኣፍሪቃን ነቲ ናህሪ ብምቕልጣፍ ኣብ 2347 ልዕሊ ጽፍሒ ባሕሪ ተደኲና ኣብ እትርከብ ከተማ ምውድዳር ንተቐዳደምቲ ብሽክለታ በዳሂ ስለ ዝኾነ ናይ ሃገርካ ረብሓ፣ ናይ ጽፍሒ ባሕርኻ፣ ናይ ኩነታት ኣየርካ ረብሓ መዝሚዘን ነቲ ናህሪ ብምቅልጣፍ ዓወት ከመዝግባ ገምጋም ንገብር። ምናልባት ኣሰልጠንቲ ሃገራዊት ጋንታ ቅድድም ብሽክለታ ናይ ደቂ ኣንስትዮ ኤርትራ እውን ነዚ ሓሳብ እዚ ወይ ነዚ ኩርናዕ እዚ ጠሚቶም ክምዝምዝዎ ከም ዝኽእሉ እዩ ገምጋማት ዘሎ። ሕጂ ንሓጺር ዕረፍቲ ናብ ሜዳ ባሕቲ መስከረም ክንጸንሕ ኢና። ድሕሪኡ በብእዋኑ እውን እቲ ትንተናታት ከነውሕዞ ኢና። ምሳና ጽንሑ። ሕራይ ክብረኣብ፣ ከምቲ ኣቐዲምካ ዝገለጽካዮ፣ ሃገራውያን ጋንታታት ናይጄርያ፣ ኤርትራ፣ ኢትዮጵያ ከምኡ ድማ ኣብዚ ውድድር እዚ ካልኣይ ዙርያ ንምሽፋን ይኸዳ ኣለዋ። ኣብ ጥቓይ ነባር ተቐዳዳማይ ከምኡ ድማ ሓላፊ ፈደሬሽን ቅድድም ብሽክለታ ዞባ ማእከል ንነዊሕ ዓመታት ዘገልገለ ኣቶ የማነ ነጋሲ ኣብ ጥቓይ ይርከብ ኣሎ። እዚ ውድድር ዋንጫ ኣፍሪቃ ናይ መጀመርታ እዩ ዝካየድ ዘሎ። እስከ ብጦብላሕታ ክንጅምር፣ እንታይ ዓይነት ስምዒት ፈጢሩ ከም ነባር ተቐዳዳማይ ከም ምንባርካ መጠን ኣቶ የማነ? ጽቡቕ፣ እዚ ትብሎ ዘለኻ፣ እዚ ሓድሽ ናይ ዋንጫ ኣፍሪቃ ምጅማር ናባና ዓቢ መምርሒ ንቕድሚት ዝኸውን እንድዩ። ነዚ ክብል ከለኹ ድማ እቲ ቀንዲ ነገር ንዓና ኣብቲ ውድድር ሓድሽ ነገር ኣይኮነን። ከም ነዚ ነገር እዚ በላሕቲ መጀመርታ ኮይና ከነካይዶ ከኣ እቲ ዝዓበየ ዕድል እንድዩ። ነዚ ተዋሂብና ዘሎ ዕድል ድማ ንዓና ናይ ብሓቂ ዘሐጉስን ዘሕብንን ንዝመጽእ ድማ ዓቢ መንገዲ ዝመርሕን እዩ። ብሓፈሻ እስከ ከም ነባር ተቐዳዳማይ እዚ ውድድር ወይ ድማ ተወዳዳርነት ናይዚ ጸወታ እዚ ከመይ ረኺብካዮ ኣቶ የማነ? ጽቡቕ፣ ኣነ ብወገነይ ጽቡቕ ዝረኸብክዎ እንታይ እዩ፣ ሕጂ እዞም ሕጂ ነዚ ውድድር ዘካይዱ ዘሎ ከምቶም ቀዳሞት ናይ ፕሮፌሽናል ኮይኖም ዘይኮኑስ፣ እዞም ካልኣይ ክስታይ ኮይኖም ዝጓዛዝርዎ ዘሎ፣ ንዓና እሞ ነቲ መንቋሕቋሕታ ንብሎ ኩሉ ሻዕ፣ ነቲ ንሕናሲ ነንቋሕ ዘለውና ክስታያት ብዙሓት እዮም። በዚ ኸኣ ክስታይ ክንብለሉ ንዛረበሉ ዝነበርና ኣብ ተግባር ክንሪኦ ጀሚርና ማለት እዩ። ስለዚ ልዕሊ ዝኾነ ንዓይ ኣብዚ ክካየድ ዝቐነየስ እዚ እዩ ንዓይ ዝያዳ እቲ ክስታይ ዓቢ ስምዒትን ንመጻኢ ድማ ዓቢ ተስፋን ከም ዘለና መንገዲ ሂብኒ ዘሎ ማለት እዩ። ኦሎምፒካዊ ተቐዳዳማይ ኢኻ፣ ብዙሕ ኣህጉራውን ውድድራት ተሳቲፍካ ኢኻ፣ ንሃገራዊት ጋንታ ኤርትራ መሪሕካ እውን ኬድካ ኢኻ። እስከ ብኡ መንጽር እዚ ናይ ምሕደራ ወይ ድማ ነዚ ኦርጋናይዜሽን ኣካይዶምዎ ዘለዉ ምድላዋት እንታይ ይመስል? ብኡ መንጽር እስከ ተንትነለይ። እወ፣ እዚ ሕጂ ንሪኦ ዘለና ምድላዋት ካብቲ ቅድሚ ሕጂ ዝነበረሲ ብሉጽ ኮይኑ፣ መንገዱ፣ መምርሒኡ፣ ካልእ ሰብ ዝተሓወሶ ዘየለስ፣ ባዕልና ንባዕልና ከምዚ ኢሉ ክካየድ ክትሪኦ ከለኻ፣ እዚ ናይ ብሓቂ ንዓና ነዚ ሃገር ዓብዪ ህይወትን ዕድመን ዝህብ እዩ። ስለዚ ንሕናሲ ንመጻኢስ መሃርቲ እምበር ተመሃርቲ ከም ዘይኮንናስ ንገልጽ ኣለና ማለት እዩ። ስለዚ ተቐዳደምቲ ነቲ ምሕደራ ናይ ስፖርት ማሕዲጎ ከይዱ ዝብል ሓሳብ ናይ ሰባት ኣመዓራርዮ ክንብል ንኽእል ዶ? ተቐዳደምቲ? ተቐዳደምቲ ኣብ ቅድድም ብሽክለታ ዘለዎም ኣፍልጦ ካብቲ ኣካየድቲ ናይ ስፖርትሲ ማሕዲጎም ከይዶም ወይ ድማ ንቕድሚት ተወንጪፎም እዮም። ኣብ ምሕደራና፣ ኣብ ውድድር ኣወዳድባና ግን ጸገም ኣሎ ወይ ድማ ምትሓት ኣሎ ዝብል ሓሳብ ከመይ ትመዝኖ እዚ? እወ፣ እቲ ነገር የዛርብ እንድዩ። እዚ ንብሎ ዘለና ዘዛርብ ሓደ ካብቲ ምኽንያት እቲ ዘሎ ኣብ ምሕደራ ኩሉ ሻብ ነቲ ውድድራት ኩሉ ሻብ ከም ሕቶ የቕርብ፣ ኩሉ ሻብ ከኣ ነቲ ውድድራት ሰሪዑ ይመጽእ። ብሓደ ሓደ ምኽንያታት ግን እቲ ኩሉ ሻብ ሲ እቲ ሃጓፋት ኣሎ። ሕጂ እቲ ሃጓፋት ነቲ ዝበሃል ዘሎ ሲ እዚ እዩ ነቲ ህዝቢ እዚ ስምዒት ዝህቦ ዘሎ። ስለምንታይ ቀጻልነት እንተልይዎ እቲ ቀጻልነት ከኣ እቲ ህዝቢ ምሳኻ እዩ ዝጓዓዝ። እቲ ቀጻልነቱ እንተ ደኣ ክረኽቦ ዘይክኢሉ ናይ ግድነት እዩ ዝብሎ ዘሎ ክብልሲ፣ እዚ ስለ ዝኾነስ ኣብዚ ዝመጽእ ዘሎ ነቶም ተቐዳደምትና ሓሊፎም ዘሎ ንሕና ከነርክቦም ምምሓዳርና ከኣ ኣጸቢቕና ከነጠንክሮ ኣሎና እየ ዝብል ኣነ ብወገነይ። ናብ ውድድር ደቂ ኣንስትዮ ብንጹር ክንምለስ፣ ናይዚ ሎም መዓልቲ ዝካየድ ዘሎ ወይ እዘን ዝሳተፋ ዘለዋ ተቐዳደምቲ ውጽኢት ናይቲ ንስኻ ዝነበርካሉ ኣብ ምሕደራ ናይ ፈደሬሽን ናይ ዞባ ማእከል እዩ ይበሃል። እዚ ክሳብ ክንደይ ሓቅነት ኣለዎ? እወ፣ ብዛዕባ እዚ ክንዛረብ እንድሕር ኮይንና ከኣኒ፣ እቲ ትብሎ ዘለኻ፣ እቲ ናይተን ደቂ ኣንስትዮ ናህና ከነበግስ ከለና፣ ካብ ታሕቲ ኢና ኣበጊስናዮ። ከነበግሶ ከለና ከኣኒ፣ እዘን ደቅና ሕጂ፣ እዘን ላዕሊ ደረጃ እውን በጺሐን ዘለዋ፣ ክብገሳ ከለዋ፣ በተን ናይ ማውንቴን ኮይነን፣ ምስቲ ናይ መናብሮ ናይ ስድርኤን ተኣሳሲሩ፣ ካብ ዓድታት ጸባ ተሰኪመን ዝመጻ ዝነበራ እየን። ነዚ ግን ናብዚ ተግባር እዚ ክንወጽእ እቲ ኩሉ ነገር ናተን ጽቡቕ ምስ ተራእየ፣ ንሕና ነቲ ዝነበረ እቲ ፈደሬሽን ይኹን እቲ ምምሕዳርና ናይ ዞባና ከኣ በዓል ካሕሳይ ገብረሂወት ከምኡ ከኣ እቲ ምምሕዳር ናይ ስፖርት ናይ ዞባ ማእከል ምስዚ ኣተሓሒዝና ኢና ካብ ባዶ ኣበጊስናዮ። ነዚ ክንብል ከለና ከመይ እዩ? ንሳተን ብሽክሌታ ኣይነበረን ገለ ኣይነበረ፣ ምስ ምምሕዳርን ምሳናን ኮይኑ ብዓብዩ ከኣ ክጥቀስ ዘለዎ ከኣኒ ጅጋንት ኣሎ። ተኸስተ ወልዱ ከኣኒ ኣብቲ ዝነበረ ኩነታት ነተን ብሽክሌታ 10 ብሽክሌታ ተጠሊበን ክመጻ ከለዋ ብፍርቂ ዋጋ ንሱ፣ ፍርቂ ዋጋ ካብ ምምሕዳርና ተኸፊሉ እዩ። በዚ እዩ። እዚ ክብል ከለኹ ግን ብስቕ ኢሉ ዘይኮነ ካስኮአን፣ ቱተአን፣ ማሊአን፣ ፓንቶሎንቺኖአን፣ ጫምአን ክሳብ ካልስን ወሪዱ እዩ እቲ ምምሕዳር ዞባና ነዚ ክስታይ ገይርዎ። ካብኡ ከኣኒ ነቲ ብሽክለታ ክስታይ ኮይንዎ ዝነበረ ነዚ ህይወት ሂቡ ክሳብዚ በጺሕዎ ዘሎ ከብጽሖ ክኢሉ። ነገረ ግን ክጠቕሶ ዝደሊ እንታይ እዩ? ኩሉ ሻዕ ዘዛርብ ንሕና ኣብቲ ዝነበርናሉ ፌደሬሽን እዋናት ነዘን ዓበይቲ ጋንታታት ንሕና ዘለዋ ቴሌ ይኹና፣ ኣስፔኮ ይኹና፣ ሰምበል ይኹና፣ እዘን ኣንስቲ፣ እዘን ተቐዳደምቲ እዚኣተን እንተ ደኣ ጽቡቕ ክኸዳ ኮይነን ከምተን ደቂ ተባዕትዮ እውን ክሕቆፋ ኣለወን። ተሓቒፈን ተኒነን ዘለዋ፣ እቲ ዝጎደለ ኣጓሕት ድዩ፣ እቲ ምሕደር ኩሉ ክመሃራ እንተኾይነን ምስአን ብሓባር ከነዕብየን ንኽእል ኢና። ሓንሳእ ዘይኮነ ክልተ ዕድመ ብዓቕምና ዘፍቀደልና ደራር ጌርና ዓዲምና ግን ኣይተቐበሉናን። ኣይተቐበሉናን። ስለዚ ነቲ ነገር ምዕባሌ ከኣ ክመጽእ ኣይከኣለን። በተን ንኡሳን ዞባታት ሕጂ ብቀበሌ፣ ብምምሕዳራት ዝግበር ዘሎ ከኣ ውሑድን ክስታይን ስለ ዝኾነ ከዕብየና ኣይከኣለን። ነዚ ግን ጽቡቕ ቆላሕታ ተገይሩሎ ናይ ደቂ ኣንስትዮ ክዓቢ እንድሕር ኮይኑ ናይ ግድነት ክንድቶም ተባዕትዮ ከምኡ ዝኸውን ንዐን ዝኾና ጋንታታት ገለ ፈጢራ ክዓብያ ኣለወን ማለት እዩ። ከም በሪኽን ዓራግን ዝኣመሰላ ክለባት ኣብዚ እጃመን ዘበርከታሉ ኣጋጣሚ ነይሩ። ይኹን እምበር ኣብ ካልኦት ሃገራት ናይ ኣፍሪቃ እንተ ደኣ ርኢና እውን ኣብ ናይ ደቂ ኣንስትዮ ብዙሕ ኣይስራሕን እዩ። እዚ ድማ እንታይ እዩ? ካብ ኣካዳሚ ክፈርያ ኣለወን ዝብል ሓሳብ ዘንቅዱ እውን ኣለዉ። ኣካዳሚ ዘይምህላው ናቱ ጽልዋ እንታይ እዩ ኣብ ሃገርና? ኣይጸንሓናን፣ እዚ ኣካዳሚ እዚ ኣይጸንሓናን። ግን ከምዚ ትብሎ ዘለኻስ ንዓና እዚ ኣካዳሚ እዚ ንኸነእትዎ ጸገማት የብልናን። ስለምንታይ? ንዕኡ ዝኾኑ ሰባት እውን ቅድሚ እቲ ካልእ ዓዲምካ ምምጽኡ ኣለዉና። ነዚ ግን ምጅማሩን ንዝመጽእ ከኣ ምሕሳብን እዩ ዘድልዮ። ካልእ ዘድልዮ ነገር የለን። ሕራይ፣ ከም ኣሰልጣኒ ነርካ ኢኻ። እዚ ጸወታ እዚ እስከ ከመይ ትትንትኖ? ደቂ ኣንስትዮ ተቐዳደምቲ ኣበየናይ ቦታ ከጥቅዓ ኣለወን? ብፍላይ ናይ ሃገራዊት ጋንታ ኤርትራ ማለት እዩ። እቲ ረብሓ ክትወስደሉ እትኽእል መስመርሲ ኣበይ ኢልካ ትግምት? እቲ ቀንዲ እቲ ነገር ናይ ስራሕ ንሓዳ እዩ። ዓላማይሲ ንምሳሌ ነዚ ክሬቲም ትማሊ ዝተወዳደሮን ነዚ ብክሮኖሜትሮ ዝመፀን ነዚ ናይ ግሊ ሕጂ ሎማዓልቲ ዝጉየዮ ዘሎን እቲ ነዚ ሓላፍነት ዝተዋህበ ሰብ ከከምቲ ኣድላይነቱ ነቲ ውድድር ብኸምኡ ገይሩ ነዘን ተቐዳደምቲ ክሰርዐን ክኽብል ክኽእል ኣለዎ። ከመይ ማለት እየ? እዚ ናይ ትማሊ ሕጂ መብዛሕትኡ ምስ ቮላታ ዝተሓወሰ ስለ ዝኾነ እዘን ደቅና እዚኣተን ከኣ ናይ ከምኡ ልምዲ ኣጽኒሐን ከምቶም ኣብቲ ደቂ ተባዕትዮ ዝተራእዮ ከምኡ ከኣ ናብኡ ንኽኣቱ እቲ መስርሕሲ ዝዓበየ ግደ ይጽበየና ከም ዘሎ እዩ እቲ ሓቢሩና ዘሎ ማለት እዩ። መብዛሕትኡ ሰብ ኣብ ዓቐብ ናይ ፎርቶ እዩ እቲ መጥቃዕትታት ክካየድ ዘለዎ ዝብል፣ ምስዚ ትሰማማዕ ዲኻ? ኣይኮነን፣ ከም ባይቱ እዩ። ብዓቐብ ናይ ፎርቶ ኣይኮነን። ብመንጽር ናይ ደቡብ ኣፍሪቃን ኢትዮጵያን ኣብ ጎልጎል ዘለወን ወይ ተወዳዳርነት ብኡ ብምንጻር። እወ እሞ፣ ሕጂ እዚ ዝብል ዘሎ እቲ ናይ ፎርቶሲ፣ እቲ ውድድር እንተ ደኣ ከምቲ ዝውድድር ኮይኑ ዝመጽእ ኮይኑ፣ እቲ መጥቃዕቲ እውን ናብ ፎርቶ ክመጽእ እንድሕር ኮይኑ፣ እቲ ውድድር ተሳሒቡን ሃላኽ ሃልይዎን ጸኒሑ እዩ እቲ ነገር ክትዕወተሉ ትኽእል እምበር፣ ንሓንቲ ዓይነት፣ ከም ሓደ ዓይኒ ዘለዎ ሰብ ንዓ ጥራሕ ኣይኮንካን ክትዕወተሉ። ኣነ ከም ታሪክ ክነግረካሲ፣ ንሕና ኣብቲ ንጎየሉ ዝነበርና ሓደ ነርና፣ ተቓዳማይ ተስፋልደት ሓየሎም ዝበሃል። እዚ ሰብዚ ኣብዚ ጊንዳዕ ምስ ወረድና ንላዕሊ ክንድይብ ብዓቐብ ንዓና ርእሲ ኩሉ ኮይኑ ወጺኡ። ደሓር ውድድር ኣበይ ነርና? ዕላ በርዕድ። ዕላ በርዕድ ምስ ኮነና ነዚ ሰብ በየን ኢና እሞ ክነጥቅዖ? ክነጥቅዖ ንኽእል ንቁልቁል እዩ። ስለዚ ካብ ዓዲ ተገሌታና ኣቲና ምስ ኮና፣ ንሕና ምስ ወረድና እሱ ኣብ ክምለስ ፍርቂ ዓቐበ ከይበጽሐ ካብቲ ውድድር ከም ዝደለዮ ኣይኮነን። ስለዚ ነቲ ውድድር ክትሰርዖ ከለኻስ ንሓንቲ ዓይኒ ርኢኻ ጥራሕ ኣይኮንካን ትሰርዖ። ክትሰርዖ ከለኻ ከከምቲ እንታይ ሽሙ እቲ ውድድር ይሰሓብ፣ እቲ ውድድር ሳይኮን ኣብቲ ዓቐብ ትብሎ ዘለኻ ውጽኢት ንሓንቲ ጥራሕ ግን ክጥምቱ ይብሎም። ኣብ ኩሉ ክንቀሳቐሱን ከብሉን ኣለዎም፣ ድሓር ኣብቲ ዓወት ምእንቲ ክበጽሑ እየ ዝብል ኣነ ብወገነይ። ናይ መወዳእታ ናይዚኣ ርክብና ሕቶ ትኸውን፣ ውድድር ደቂ ኣንስትዮ ወይ ድማ ደቂ ኣንስትዮ ተቐዳደምቲ ከም ናይ ደቂ ተባዕትዮ ጎሊሐን ንክወጻ መን ሓላፍነት ክወስድ ኣለዎ ኢልካ ትግምት ወይ ድማ እንታይ ክስራሕ ኣለዎ ኢልካ ትሓስብ? ኩሉ ሳዕ ንዛረበሉ እንድዩ፣ ሓድሽ ነገር ኣይኮነን እዚ። እዚ እተን ናይተን ደቂ ኣንስትዮ እዚአን ሓላፍነት፣ ሕጂ ከምቲ ክትብሎ ዝጸንሐ በሪኽ፣ ጋላ ነፍሒ፣ ዋላ ዓራ ገዛ ናይ እንታይ ሽሙ፣ እቲ ዝወስድኦ ዘሎ ዓቢ ክስታይ እኮ ተቐቢለን ኣለዋ። ግን ንሳተን ንበይነን ክኸውን ዘይኮነ፣ ዝተደመሮ ክኸውን ከሎ እዩ እቲ ምዕባለ ክመጽእ ዝኽእል። እዚ ንብለን ዘለና ሕጂ እተን ዓበይቲ ጋንታታት ዘለዋና ናብአን ጥራሕ ደኣ ክኸውን ኣሎ እምበሪ፣ ኣብአን በጺሖም እውን ክስታይ ስለ ዘይብሉ፣ እሶም እውን ክጽንበርዎ ኣለዎም። ደሓር እቲ መንግስቲ ከኣ ንባዕሉ ብዛዕባ ደቂ ኣንስትዮ፣ ትማሊ እውን ይትንተን ነይሩ ኣብ ቴሌቪዥን። 60 ብሽክለታ ነይረን ኣብ ፋሕፋሕ ኢለን ሰርሓ ዘለዋ ኢና ይሰርሓን እየን ዘለዋ። ሕራይ ደሓን ንዕኡ ነቲ ናይ ዞባታት ክንመክን ኢልና ዘይኮነ ንዓና ዝኸውን ብሕጂ እውን ከምኡ ዝመሰለ ረድኤት ናይ ብሽክለታ ክመፀና ኣለዋ። እዘን ደቂ ኣንስትዮና ንዓና ኣውራ ሸጊርና ዘሎ መበገሲ ስለ ዘይብለን ብስድራ ተበጊሰን ከዓ ክበፅሓ ስለ ዘይክእላ ሕጂ ንዓና ኣብዚ ዞባ ማእከል ብኸምኡ ዝበለ ምርድዳእ ነዘን ናይ ብሽክለታ ናይ ደቂ ኣንስትዮ ምዕባለ ዝመፀሉ ብኡ ክንዓቢ ከም ዘለና ኮይና ኣይትርዳእኒ ማለት እዩ። ኣቶ የማነ፣ ናይ መወዳእታ ሕቶ ክትከውን፣ ናይዚ ሕጂ እዋን ተቐዳዳማይ እንተዝኸውን ኢልካ ትጠዓስ ዶ? ትኽክል እዩ። እቲ እዚ ምርኣይ ኣነ የመስግኖ እየ። እቲ ጣዕሳ ናይ ኣብዚ ዘይምህላዋ ይብለን። ግን እንታይ እየ ዝብል፣ ዝኾነ ወዲ ሰብ ክሓስብ ከሎ ነዚ ሕጂ ዘሎ ምስ ሃገሩ፣ ምስ ህዝቡ፣ ምስ ኩሉ ክርኢ ከሎ፣ ዋ፣ እዚ ዕድል ዝስ፣ ኣብኡ እንተዝኸውን ሲ፣ ኣነ ካልእ ዘይኮንኩስ እቲ ዓቕመይ ዝነበረስ ከርእዮ ወይ ከዓ እንታይ ምዃነይስ ምፈለጥኩ ዝብል እዩ ዝረኣየካ። ስለዚ እቲ ዘሎ ግን በቲ ዘሎ ሕጉሳት ኢና፣ ዕድመ ሂቡና ተሳቲፍናዮ። እዚ ነገር እዚ ብምርኣይና ግን ኣነ ናይ ብሓቂ ዝምስግን። ኤርትራ ከምታ ቀደማ ትሒዝና ኣለና፣ ብሽክለታ ሽም ክትገብር እያ ዝብል ዕላማ ነይሩና። ንሪኦ ከ ኣለና፣ ካብዚ ዓቢ ጸጋ የለን። ስለዚ ሕጂ እውን ክንዕወት ኢና። ነቲ ናይ ብሽክለታ ከ ናብ ኣፍሪቃ ኣብ ትሕቲ ቁፅርና ሒዝና ኣብቲ ንብሎ ዘለና ካብ ኤሽያ ክሳብ ኤሮጳ ከይድና ከም ነመስክር ከ ጥርጥር የብለይን እየ ዝብል ኣለኹ። ኣቶ የማነ ነጋሲ፣ ኣዝየ የመስግነካ፣ የቐኒየለይ። ጠኒና ንራኸብ ኢና። ሕራይ፣ ሕራይ። ዝኸበርኩም ተዓዘብቲ፣ ከምቲ ኣቐዲምና ዝገለጽናዮ ምስ ኣቶ የማነ ነጋሲ ዝነበረኒ ጻንሖት ኣብዚ ፈጺመ ኣለኹ። ስቱድዮ ክብረ ኣብ ናባኻ ይምለስ ኣለኹ። ሕራይ፣ ክቡራት ተዓዘብቲ፣ ከምዚ ክትከታተልዎ ዝጸናሕኩም ፕሬዚደንት ፌደሬሽን ቅድድም ብሽክለታ ዞባ ማእከል ኮይኑ ንልዕሊ 10 ዓመታት ዘገልገለ ኣቶ የማነ ነጋሲ ዝሃቦ ርእይቶ ኢኹም ክትከታተሉ ጸኒሕኩም። ኣቶ የማነ ነጋሲ ከምዚ ኣቐድም ኣቢሉ ዝተገልጸ ነዚ ፌደሬሽን እዚ ንልዕሊ 10 ዓመታት ብዘይ ዕረፍቲ ብዘይተጉላባ ምስ ብጾቱ ብምዃን ንቅድድም ብሽክለታ ሃገርና ዝገበርዎ ኣበርክቶ ታሪኻዊ እዩ ኢልካ እውን ክትገልጾ ትኽእል ኢኻ። ከምዚ ኣቐድም ኣቢሉ ዝተጠቕሰ ኣብ መዳይ ደቂ ኣንስትዮ ዝተገብረ ወፍሪ ትማሊ እውን ብስፍሓት ይግለጽ ነይሩ እዩ። ፌደሬሽን ቅድድም ብሽክለታ ዞባ ማእከል እዩ ናይቲ ሽልማት ዋና ክኸውን ዝግብኦ። ነዘን ተቐዳደምቲ እዚኣተን ካብ ቤተን ኣውፂኡ ናይ ቅድድነተን ናይ ዝነበረአን ናይ ማውንቴን ባይክ ብሽክለታታት ኣተባቢዑ ከም ዝቕፅላ ብምግባር ድሓር ናብ ጋንታት ጠርኒፉ ዘመናውያን መወዳደሪ ብሽክለታ ዓዲሉ ኣብዚ ደረጃ እዚ ዘብፅሐን መሰረት ዝኸውን እምነ መሰረት ዘንፀፈን ፌደሬሽን ስለ ዝኾነ ክብሪ ይግብኦ እዩ። ኣቶ የማነ ነጋሲ ምስ ካልኦት ገዳይም ተቐዳደምትን ኣባላት ፌደሬሽን ቅድድም ብሽክለታ ዞባ ማእከልን ነዚ ታሪክ እዚ ክውን ዝገበሩ ኣካላት ስፖርት ብምዃኖም ድማ ኩሉ ግዜ ክብሪ ዝግብኦም እዮም። ከምዚ ክንከታተሎ ዝጸናሕና ተቐዳደምቲ ካልኣይ ዙርያ ንምፍጻም ሕጂ ዳርጋ ናብ ሜዳ ባሕቲ መስከረም ንምእታው ኣብ ቀንዲ ጎደና ሓርነት እየን ዝርከባ ዘለዋ። ድሮ እውን ከምዚ ክንከታተሎ ዝጸናሕና መጥቃዕትታት ብኩለን ሃገራውያን ጋንታት ይፈታተን ኣሎ። ምናልባት ሞሳናን ወሓዚትን እውን ኣቐድም ኣቢለን ክገልጾ ጸኒሐን እየን። ድሕሪ ሓፂር ሌላ ምግባር ነንሕድሕድካ ብቕዓትካ መን እዩ ዝያዳ ዘጥቅዕ፣ ብኸመይ ኣገባብ፣ ኣይ ናይ ኩርናዕ ምችኦ፣ መን እዩ ኣብ ኩርባታት ብዝግባእ ክጥወ ዝኽእል ተቐዳዳማይ ትማሊ ብዝግባእ ተጸናኒዐን እየን። ስለዚ ሕጂ ኣብዚ ዝካየድ ዘሎ ውድድር ተሃሚልካ ምጽናሕ ዝበሃል ነገር ከም ዘየለ እዚ ንከታተሎ ዘለና ናይ ውድድር ኩነታት ህያው ኣብነት ይመስል። ምክንያቱ ነፍሲ ወከፍ ተቐዳዳሚት፣ ነፍሲ ወከፍ ጋንታ መን ኣበየናይ ትሃድም፣ መን ንመን ትሕዝ ብዝግባእ ተረዳዲአን ዝኣትዋ እየን ዝመስላ። ምክንያቱ በይና ንበይና ናይ መጥቃዕቲ ፈጺማ ክትሃድም ወይ ክትመልቕ ዝኸኣለት ተቐዳዳሚት ክሳብ ሕጂ ንርኢ የለናን። እዚ ሓደ ካብ ምምላቕ ፈተነታት እዩ። ተቐዳዳሚት ናይ ሃገራዊት ጋንታ ኤርትራ እያ ትሃድም ዘላ። ከምዚ ንከታተሎ ዘለና እዚ ናይ ምምላቕ ፈተነ እዚ ክዕወት ድዩ ኣይክዕወትን ቀስ ኢልና ንሪኦ እዩ። ግን ክልተ ነገራት ብልክዕ ንሪኦ ዘለና ይመስል። ተቐዳደምቲ ሃገራዊት ጋንታ ኢትዮጵያ ብቕልጡፍ ነዛ ተቐዳዳሚት እዚኣ ንምቁፅፃር ዝኾነ ይኹን ስጉምቲ ክወስዳ ይረኣያ የለዋን። ዘገም እናበላ ከርክባኣ ኣብ ምፍታን እየን ዝርከባ ዘለዋ። ንመጥቃዕቲ ኩሉ ግዜ ብክልተ ኣገባብ ኢኻ ተምክኖ ኣብ ቅድድም ብሽክለታ። ከምቲ ኩልና ንፈልጦ ሓደ ተቐዳዳማይ ናይ ምምላቕ ፈተነ እንተ ደኣ ገይሩ እንድሕር ኣዝዩ ዘፍርሓካ ኮይኑ ብቕልጡፍ ኣብ ትሕቲ ቁፅፅር ትእትዎ። እንተ ደኣ ነቲ መጥቃዕቲ ብምቁፅፃር ነቲ ናይ መጥቃዕቲ ብምሕደራዊ ኣገባብ ክትቆፃፀሮ እንተ ደኣ ደሊኻ ድማ ነቲ ተቐዳዳማይ ከም ድላዩ ክመልቕ ተፍቅደሉ። ንስኻ ድማ ነታ ዳሕረወይቲ ዓባይ ጉጅለ ብዝግባእ ተቆፃፂርካ ነቲ ናህሪ ኣብ ትሕቲ ቁፅፅርካ እናኣተኻ በብግዜ በብካልኢታት እናሰረቕካ ነቲ ተቐዳዳማይ ተርክቦ ማለት እዩ። ከምዚ ዓይነት ስልቲ እዚ መብዛሕትኡ ግዜ መጥቃዕትታት ክቃወማ፣ መጥቃዕትታት ከውሕዳ ዝደልያ ሃገራውያን ጋንታት እየን ዝጥቀማሉ። ኣምቡላንስ ካብ ምስኦም እያ ትኸይድ ዘላ። ከመይ ገይረን ከፍሽልኦ እዩ ጸኒሕና እንከታተሎ ክኸውን እዩ። ምናልባት ኣብ ሜዳ ባሕቲ መስከረም ዝተዳለወ ትሕዝቶ እንተ ደኣ ኣሎ ናብ ሜዳ ባሕቲ መስከረም ከስግረኩም። ሕራይ ዝኸበርኩም ተዓዘብቲ፣ ከምቲ ኣቐዲምና ዝገለጽናዮ ውድድር ደቂ ኣንስትዮ ኣብ ምስክያድ ወይ ድማ ኣብ ምስልሳል ይካየድ ኣሎ። ንሎሚ ሕጂ ዓዲመልኩም ዘለኹ ጋሻ ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ ሓላፊ ውድድርን ስነ ስርዓትን መምህር ጸጋይ እዩ። እዚ ውድድር እዚ ናይ 11.5 ኪሎ ሜተር ዝሽፍን ኣብ ርእሲ ምዃኑ፣ ንመወዳደሪ ቦታ እውን ብዝግባእ ዓቂኖም ካብቶም ዝሰርሑ፣ ብዙሕ ግዜ ዘይተዘመረሎም ጀጋኑ ተባሂሉ ዝጽውዑ ናይ ውድድርን ስነ ስርዓትን ኣካየዲ እዩ። መምህር፣ ኣዝየ የመስግነካ። ብምቕጻል፣ እዚ ሓድሽ ናይ መወዳደሪ ቦታ፣ ብፍላይ ድማ በዚ ናይ ከባቢ ባርቶሪኖ ተጠዊኻ ናብ ዳንኤል ፋስት ፉድ ዝመጸሉ መንገዲ ንምንታይ እዩ ተመሪጹ? ብኡ ክንጅምር። ሕራይ ዝተዋህበኒ ዕድል የመስግን። ሕጂ እንታይ እቲ ኣቃውማ ናይቲ ትሕተ ቅርጺ ናይቲ ደለና ቦታ እዩ። እቲ ልክዕ ከኣ ልዕሊ 10 ኪሎ ሜተር ክመልእ ስለ ዘለዎ እቲ ኪሎ ሜተር በቲ ናይ UCI ሕጊ ንዕኡ ኢና ክንመርጽ ተገዲድና ማለት እዩ። ስለዚ እተን ዘለዋና ኣማራጺታት ብኹሉ ኩርናዓተን ርኢናዮ። ካብተን ዝሓሻን ዋላ ኣብተን ሽግለታ እውን ኣብቲ ኣካል ናይቲ ጸዋታ ክኸውን እቲ መጥወይ ዝበሃል ዘሎ እውን ኣካል ናይቲ ጸዋታ ስለ ዝኾነ እታ ዝሓሸትን ዝበለጸትን ቦታ ኮይና ተሰሚዓትና ብኸምኡ ከኣ መሪጽናያ ማለት እዩ። ነዚ ንምድላው ክሳብ ክንደይ ግዜ ወሲዱልኩም? ብጣዕሚ ኣዝዩ ኣህላኽን ነዊሕን ዝኸደ እዩ። እንታይ እቲ ዘኽብዶ ከኣ በይንኻ ትሰርሖ ኣይኮነን። ምስ ዝተፈላለዩ መሻርኽቲ እንዳ ካርታን ሓበሬታን ኣለዉ፣ ምስኦም ዝኸይድ ኣሎ ብGIS ተዓቂኑ እዩ ዝግበር እዚ ስራሕ እዚ። ስለዚ ኣዚኻ ደጋጊምካ ልክዕ እቲ ልክዕ ኣኩሬት ዝኾነ ስታይ ተዓቐን ክመጸልካ ምእንቲ ደጋጊምካ ተሰሪሑ ብልክዕ ከኣ ካብቲ ኣብ ባይታ ዝተገብረ ከኣ ናብ ወረቐት ክቕየር ስለ ዘለዎ ብዙሕ ተደኺሙሉ እዩ እዚ ስራሕ እዚ ማለት እዩ። ሕራይ ኣብ ተቐዳደምቲ ዝህልዎ ጽልዋን ካልእን ኣቐዲምኩም ናብ UCI ወይ ድማ ናብ ካክ ዘሕለፍኩሞ ወረቐት ኣሎ ዶ? ብልክዕ ንሕና ኩሉ ሰሪሕና ምስ ወዳእና ካብ UCI ዝተላእኸ ቴክኒካል ዴሊጌት መጺኡ ንዑ ቸክ ገይርዎ እዩ። ሕጂ እዚ ቴክኒካል ዴሊጌት ዝመጸ እውን ንሓሙሽተ መዓልቲ ኣብዚ ክቕኒ ምሳና እሞ ኩሉ እቲ ቦታ ርእዩ ዓቐኑ ናይቲ ቦታ ኩሉ ኣረጋጊጹ ኩሉ ሰሪሑ ክኸይድ እዩ ነይሩ እቲ መደቡ። ምስ ረኣዮ ግን ኩሉ እቲ ወረቐት እውን ተሰሪሑ ስለ ዝነበረ፣ ካርታ እውን ተሰሪሑ ስለ ዝነበረ፣ ኩሉ ተወዲኡ ስለ ዝጸንሖ፣ ንሓንቲ ለይቲ ሓዲሩ ትኬቱ ቀይሩ እዩ ንዓዱ ተመሊሱ። ከምዚ ዓይነት ኦርጋናይዜሽን ኣነ ክሰርሕ ኢለ እየ መጽየ እምበር፣ ተሰሪሑ ክጸንሐኒ ኣይተጸበኹን ብምባል ሽዑ ንሽዑ እዩ ትኬቱ ቀይሩ፣ ንጽባሒቱ ሓንቲ ለይቲ ጥራይ ሓዲሩ ተመሊሱ ማለት እዩ። ስለዚ ውድድር ኣብ ምስራዕ ከም ሃገራዊ ፌደሬሽን ዋላ ሓንቲ ጸገም ኣይክህልወናን እዩ፣ ካብ ሕጂ ነቲ ስራሕ ወሃ ኣቢልና ኢና ክንብል ንኽእል ዶ? እቲ ዝገርም፣ ኣብ ሃገራት ኣፍሪቃ ዘለዋ ብምሉአን ካብ ደገ ኣምጺኦም እዮም ብናይ ወጻኢ ባጤራ ገይረን እየን ኩሉ ኦርጋናይዝ ዝገብርኦ። ካብዘን ኣጎራብትና ጀሚርካ ካብ ኢትዮጵያ በላ ሩዋንዳ ዋላ ዝጋቦን ብዓቢኡ እቲ ዝዓበየ ውድድር ዝካየድ ኣብ ኣፍሪቃ ካብ ደገ ኣምጺአን እየን ዝገብርኦ። ሕጂ እንታይ እዩ ዘርእየካ እዚ? እዚ ግን ብውሽጣዊ ዓቕሚ ብምሉኡ ብውሽጣዊ ዓቕሚ እዩ ዝግበር ዘሎ። ናይ ብሓቂ ከኣነይ ስጋብ ሕጂ ብቶም ቴክኒካል ዴሊጌት ዝበሃሉ እውን መምጺኦም ዝረኣይዎ ዋላ ሓንቲ ነገር ጎደሎ ዘይብልና ቴክኒካሊ ኩሉ ነገር ዘማልአ ኮይኑ ተረኺቡ ኣሎ። ናይ ብሓቂ ንሕና እውን ካብ ግዜ ናብ ግዜ እቲ ዘዝጎደለና ቁሩብ እውን እንዳመላእና ንኸይድ ስለ ዘለና ሳብቲ ዝለዓለስ በጺሕና ክንብል ንኽእል ኢና። ኣብዚ ሰዓት እዚ ዝኾነ ነገር ሰሪሕና ዝኾነ ዓይነት ኣህጉራዊ ውድድራት ክንሰርዕ ንኽእል ኢና። ብምሉእ ተኣማንነት ከኣ ክንገብሮ ከም ንኽእል ኣረጋጊጽና ኢና። መምህር ጸጋይ፣ ኣዝየ የመስግነካ። ጽቡቕ ናይ ስራሕ ግዜ እምነየልካ። ሕራይ ዝኸበርኩም ተዓዘብቲ፣ ምስ መምህር ጸጋይ ዝጸንሓኒ ጻንሖት ኣብዚ ፈጺመ ኣለኹ። ናብ ውድድር ክመልሰኩም። ሕራይ ኤርምያስ፣ ኣዚና ነመስግን። ክቡራት ተዓዘብቲ፣ ከምዚ ክንከታተሎ ዝጸናሕና፣ ተቐዳደምቲ ደቂ ኣንስትዮ ካልኣይ ዙርያ ፈጺመን ናብ ሳልሳይ ኣብ ምቁባት እየን ዝርከባ ዘለዋ። ነዚ ናይ ሎሚ ውድድራት ሞያዊ ትንተንኦም ዝህቡና ተኽሉ ነጋስን ተስፋልደት መብራቱን እውን ምሳይ ኣብ ስቱድዮ ኣለዉ። ደቂ ኣንስትዮ ድሮ ውድድረን ጀሚረን ኣለዋ። ከምዚ ንከታተሎ ዘለና፣ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ዮናስ ዘካርያስ ነዚ ውድድር እዚ ዓቢ ጥንቃቐ ክገብርሉ ምዃኖም ካብ ትማሊ፣ ናይ ትማሊ ውድድር ብዙሕ ነገር ከም ዝተማሃሩ ሓበሬታ ሂቡና ኣሎ እሞ፣ ናይ ብሓቂ እንታይ ለውጥታት ክንገብር፣ ናይ ኣተሓሳስባ፣ ናይ ኣሰላልፋን ናይ ብቕዓትን ለውጢ ክትገብር ንጽበ ሃገራዊት ጋንታ ኤርትራ? ተስፋልደት። ናይ ትማሊ ዳርጋ እተን ተቐዳደምቲ ከምቲ ትማሊ ዝገለጽናዮ እንታይ እዩ፣ ኣብ ውድድር ናይ ግዜ እየን ኣቐዲመን ተፋሊጠን ጸኒሐን። ኣብቲ ናይ ግዜ ውድድር ከኣ እቲ ልክዕ መለክዕ ናይተን ተቐዳደምቲ ከኣ ኣይተረኽበን ነይሩ። እንታይ እዩ? ኣብቲ ብጋንታ ዝተኻየደ ናይ ግዜ ውድድር፣ ደቡብ ኣፍሪቃውያን፣ ኢትዮጵያውያን ከምቲ ዝድለ፣ ከምቲ ትማሊ ዝረኣናዮም ዓይነት ብቕዓት ኣይኮነን ኣንጸባሪቐን። ነብሲ ወከፍ ሃገራዊት ጋንታ፣ ነብሲ ወከፍ ጋንታ ንሓደ ዕላማ ኢላ እያ ትመጽእ ኣብዚ ውድድር እዚ። ንኹሉ ብሓንሳብ ክትዕወተሉ ኢላ ትመጽእ ሃገር ምናልባት ውሕድቲ እያ ክትኸውን ትኽእል እምበር፣ ዝበዝሓ ነናተን ኣብ ከምዚኣ ወርቂ ተወሲደ ትኣኽለኒ እያ ኣብታ ናይ ግዜ። ርሑቕ ከይከድና ኣብ ሃገርና እውን ከምኡ ተመሳሳሊ። ንኣብነት ናይ ፕሮፌሽናል ተቐዳዳማይ ዳንኤል ተኽለሃይማኖት ንዝክሮ ኢና። 2 ዓመት ሙሉእ ንቻምፒዮን ናይ ኤርትራ ኢሉ ክመጽእ ከሎ ካብ ደገ ኣነ መጺኤዮ ዘለኹ ዕላማ ወርቂ ናይ ግዜ ክወስድ ኢለ እየ መጺኤ። ናይ ጽርግያ ወርቂ ክወስድ ኣይኮንኩን መጺኤ። ስለዚ ነፍሲ ወከፍ ተቐዳዳማይ ከምኡ ዓይነት ዕላማ ኣለዎ። ንሓደ ከድምዓሉ ዝኽእል ቦታ ወይ ከኣ ከም ታርጌት ሒዝዎ ዝጓዓዝ ነገር ንኽሰርሓሉ እዩ ናብ ቦታ ውድድር ዝኣቱ። ስለዚ ከምቲ ትማሊ ዝረኣናየን ደቡብ ኣፍሪቃውያን ኣብ ዝሓለፈ ክልተ ውድድራት ንግዜ ውድድር ኢለን ከም ዘይመጻ ርኢናየን፣ ተዓዚብናየን ማለት እዩ። ኣብታ ናይ ክሪተሪዩም ውድድር ከኣ ዓብለልቲ ኮይነን ነቲ ውድድር ከዕወታሉ ከኣ ተዓዚብናየን። ብተመሳሳሊ ኣብዚ ከኣ ከምኡ ማለት እዩ። ሕጂ ኣብዚ ውድድር እዚ ሃገራዊት ጋንታ ኤርትራ ትማሊ ዝኸሰረቶ ውጽኢት ሎሚ ክትመልሶ እንታይ ዓይነት ኣገባብ ስልቲ ጸወታ እያ ክትጥቀም? ምናልባት ብቐዳምነት ንኣሰልጣኒ ዮናስ ዘካርያስ ዝምልከት ሕቶ ይኸውን። ከምዚ ቅድም ኣቢልካ ክትገልጾ ዝጸናሕካ ግን ትማሊ ብዙሕ ተማሂርና ኢና። ነምጽኦ ለውጢ እውን ክህሉ ምዃኑ ዮናስ ሓቢሩ ስለ ዘሎ፣ እቲ ኣነ ኮይኑ ዝስምዓኒ ትማሊ ብዝረኣናዮ መሰረት ደቡብ ኣፍሪቃውያን ኣብ ቅጽበታዊ ውድድር መትሓዚ ከም ዘይብለን ርኢናዮ ኢና። ብተመሳሳሊ ኢትዮጵያዊት ኤደን እውን ሓንቲ ካብተን ሓያላት ናይ ቅጽበታዊ ውድድር ተቐዳደሚት ምዃና ትማሊ ርኢናያ ኢና። ስለዚ እንተ ደኣ ተኣኪበን ውዒለን፣ ብሓንሳእ እንተ ደኣ ተኣኪበን፣ ዘገም ክብላ ብሓንሳእ እንተ ደኣ ውዒለን፣ ሕጂ እውን እቲ ዓወት ካብተን ደቡብ ኣፍሪቃውያንን ካብተን ኢትዮጵያውያንን ክሓልፍ ዘሎ ተኽእሎ ጽብብ ይብል ኣብ ቅጽበታዊ ውድድር ማለት እየ። ምኽንያቱ ተመክሮ ዘይምህላው ናይ ተጻዋቲ ድሮ መጥቃዕትታት ንርኢ ኣለና። ንሕና ኣብዚ ውድድር እዚ ተቐዳደምቲ ሃገራዊት ጋንታ ኤርትራ ዝያዳ ከጥቅዓ ኢና ንጽበ ነርና፣ ግን ኩሉ ግዜ ኣንጻርካ ጋንታ እውን ንመጥቃዕትታት ናትካ ብመጥቃዕቲ ክከላኸሎ ኣብ ቅድድም ብሽክለታ ንቡር ይመስለኒ። ስለዚ ምስዚ ተሓሒዝካ ተኽሉ፣ ብዛዕባ እዚ ናይ ተስፋልደት ትውስኾ ነገር ተሎ? እቲ ኪሎ ሜተር፣ እቲ ሓደ ዙርያ ተዛሪብና 10 ኪሎ ሜተር እንድዩ። ኣብዚ ውሽጢ 10 ኪሎ ሜተር ከዓ ዝተፈላለየ ቅርፂ መሬት እዩ ዘሎ። ከይትጥቃዕ እንድሕር ትፈርሕ ኮይንካ፣ ንኣብነት ብቦላታ ክውዳእ እንድሕር ኮይኑ እቲ ናይ ሳውዝ ኣፍሪካ ዕላማ፣ ኣብ ቦላታ ከዓ ክበፅሓ ኣለወን። ኣብ ቦላታ ከይበፅሓሲ ክቁረፃ የብለንን። ስለዚ ሳውዝ ኣፍሪካውያን ኣብዚ ሰዓት እዚ ኣብቲ ንዐን ዝጥዕመን ቦታ እንተ ደኣ ስጉምቲ ዘይወሲደን፣ ኣብቲ ንዐን ዘይጥዕመን ቦታ መጥቃዕቲ ክፃወሮ ኣይክእላን እየን። ስለዚ ዝተፈላለየ ቅርፂ መሬት ከም ዘሎ ርኢና ኣለና። ኣብ ፎርቶ ዓቐብ እዩ። ንሳውዝ ኣፍሪካውያን ምናልባት ክሰማምዐን ዘይክእል ቦታ እዩ። ናብኡ፣ ናብቲ ቦታ እቲ ሕሪቲ ጋንታ ኤርትራን ሕሪቲ ጋንታ ኢትዮጵያን ምስ ሓይለን እንተ ደኣ ክመጻ ፈቒደን ኣለን፣ ኣብኡ ዝግበር መጥቃዕቲ ክጻወርኦ ክሽገራ ክኽእላ እየን ሳውዝ ኣፍሪካ። ስለዚ እዚ ክትሪኦ ዝጸናሕካ ናይ ደቡብ ኣፍሪካን መጥቃዕቲ ከምኡ ዓይነት ዕላማ ዘለዎ ኮይኑ ይስምዓኒ ንዓይ እምበር፣ ኣብ መወዳእታ ንዐን ከርብሐን ዝኽእል ነገር ሲ ተኣኪባ ውዒላ እታ ጉጅለ ቦላታ ምግባር እዩ። መጥቃዕቲ ምፍጻም ዘይኮነስ፣ ፍጥነት ተደኣ ወሲኽካ ከጥቅዓካ ዘሎ ተኽእሎ እቲ መቐናቕንትኻ ውሑድ ይኸውን ማለት እዩ። ኣጥቂዕካ ንፎርቶ ምድያብ እውን ሓደ ረብሓ እዩ። ኣጥቂዕካ እንድሕር ቀዲምካ ፎርቶ በጺሕካ፣ እስኻ ብዘገምታ ትድይብ፣ እቲ ካልእ ጉጅለ ተቆራሪጹ እዩ። ንኸይጥቃዕ ተጻሪ ምክልኻል እዩ። ክመጸካ እውን ይኽእል። ሓያል መጥቃዕቲ ምንባሩ እውን በዚ ኢና ክንርኢ ንኽእል። ብኣብነት ነዚኣ ክገልጸልካ ሲ፣ ኣብ ቱር ዲ ፍራንስ ትዝክራ እንተኾይንካ፣ እታ ክሪስ ፍሮም ብእግሩ ዝጎየየላ መዓልቲ ቅድሚኣ ዝነበረት ኮርሶ ከምዚኣ እታ ቦታ 190 ኪሎ ሜተር ሜዳ እዩ ነይሩ። ጎልጎል። ኣብ ጎልጎል ሕጂ ንቶም ቲም ስካይ እቲ ተወዳዳራይ ናቶም ሚዛን ዘለዎ፣ እቲ ናቶም ናይ ብጫ ማልያ ተወዳዳራይ ሚዛን ዘለዎ ስለ ዝኾነ፣ እቲ ቀንዲ መተሃላለኽቲ ናይቲ ብጫ ማልያ ኮይኑ ዝወዳደር ዝነበረ ከዓ ናይሮ ኪንታና ናይ ሙቪ ስታር 58 ኪሎ እዩ ዝምዘን። እዚኣ ውድድር እዚኣ ምስ ተገብረት ንጽባሒቱ ግን እታ ዝተረረት ዓቐብ ንናይሮ ኪንታና ከተርብሖ ትኽእል፣ ኣብኣ ግዜ ክኸስበላ ዝኽእል ውድድር ነይራ። ስለዚ ቲም ስካይ ሒዞሞ ዝመጹ መደብ እንታይ ነይሩ? ንናይሮ ኪንታና ኣብዚኣ ጎልጎል እዚኣ ምድኻሙ፣ ምእንቲ ጽባሕ ኣብቲ ዓቐብ ከምቲ ዝድለ ከየጥቅዕ። ድሕሪኡ ንግሆ ትስእ ኢሎም ነቲ ኩነታት ንፋስ ተራእይዎ ከዓ ኣንጻር እሶም ንሰሜን እንድሕር ይኸዱ ኣለዉ፣ እቲ ንፋስ ንደቡብ ንደቡብ። ኣንጻር ናይ ስለዚ ነቲ እሶም ንዕኦም ዘርብሕ ዓይነት ኮይኑ። እንደገና ንቲም ስካይ ዘርብሕ ኩነታት ኮይኑ ተፈጢሩ። ጸኒሑ ብልክዕ። ስለዚ ኣብዚኣ ውድድር እዚኣ ቲም ስካይ በቲ ናቶም ናይ ኣጻውታ ስልቲ ንናይሮ ኪንታና ኣብታ ውድድር እቲኣ ኣዳኺሞሞ። ኣብ መወዳእቱ እውን ግዜ ከሲቦምሉ፣ ቆሪጾምሉ ከይዶም በዓል ክሪስ ፍሮም። እቲ ውድድር ተወዲኡ ኣብ መወዳእታ ንፕረስ ዘረባ ትገብር ኢኻ፣ ናይቲ ውድድር ዝወዓልካዮ። መግለጺ ኣብ ህይወተይ ሙሉእ ከም ሎማዓንቲ ደኺመ ኣይፈልጥን ኢሉ እዩ ተዛሪቡ ናይሮ ኪንታና። ሽዑ ንጽባሒቱ ኣብታ ከባድ ናይ ዓቐብ ውድድር ኣብ ክንዲ ኣጥቃዓይ ኮይኑ ዝመጽእሲ ተጸሚሙ ኣብ ድሕሪ ናይ በዓል ቲም ስካይ ክኸይድ ርኢናዮ። ኣብ መወዳእታ ከኣ ብክሪስ ፍሮም ተቖሪጹ። ሕጂ እዚ ናይ ኣጻውታ ስልቲ እዩ። ንሓደ ተቐዳዳማይሲ ከየጥቅዓካ እንድሕር ትፈርሖ ኮይንካ ኣብቲ ንዓኻ ዝጥዕመካ ቦታ ከተዳኽሞ ክትክእል ኣለካ። ስለዚ ኣብዚኣ ጸወታ እዚኣ ከኣ ኣነ ይመስለኒ ሃገራዊት ጋንታና ኣብቲ ናይ ፎርቶ ቦታታት ምስ ተበጽሐ ኣብቲ ተደጋጋሚ ማለት እዩ። ተደጋጋሚ መጥቃዕቲ ከረብርበን ይኽእላ እየን ዝብል ግምት ኣለኒ። እቲኤን ነቲ ጸወታ እንተ ደኣ ናብ ናተን ረብሓ ክቕይርኦ ተዘይጽዒረን ማለት እዩ። ሕጂ እንዳ ሚካኤል ክትወርድ ከለኻ ዘሎ ቁልቁል ኣሎ። በዚ ናይ እንዳ ኢሚግሬሽን ክትወርድ ከለኻ ቁልቁል ኣሎ። ኣብኡ ንዐዐን ዘርብሐን ሚዛን ስለ ዘለዎ እንተን ናይ ደቡብ ኣፍሪካ ተቐዳደምቲ እንደገና ናይ ቮላታ ናይ ምዝዋር ኣትሌቲካ ናይ ምዝዋር ዓቕሚ ስለ ዘለወን ኣብኡ እንድሕር ክስታይ ገይረን እቲ ጸወታ ናብ ረብሐን ክቕይሮ ትኽእሎስ ኣሎ። ንኣብነት ሕጂ ኩለን ዳርጋ ደቡብ ኣፍሪቃ ካብተን ክንሪኦ ዝጸናሕና ደቡብ ኣፍሪቃውያን ተቐዳደምቲ ሓንቲ ጥራይ እያ ምስ ዓባይ ጉጅለ ቆሪጻ ክትድይብ ንርእየን ዘለና። እዚ ድማ ኣብ ሳልሳይ ዙርያ ሳልሰይቲ ዓቐበተን እየን ዝድይባ ዘለዋ። ስለዚ ድሕሪ ተደጋጊሙ እቲ ብቕዓት ክቕንስ ምዃኑ ፍሉጥ እዩ። ግን ሃገራዊት ጋንታ ኤርትራ ካልእ ዘፍርሓ ኩርናዕ ከኣ ኣሎ። ምኽንያቱ ኣብዚ ጉጅለ፣ ኣብዚ ቀዳማይ ጉጅለ እውን ክንርእየን ከም ዝጸናሕና ተጻወትቲ ሃገራዊት ጋንታ ኢትዮጵያ እውን ንፉዓት ሓኾርቲ ዓቐበት እየን መስለኒ። ብርግጽ። ሕጂ ኣነ ምስዛ ናይ ተኽሉ ክሰማማዕ ይኽእል እየ። እንታይ እያ እዛ ክብለካ ዝጸንሐ፣ ደቡብ ኣፍሪቃውያን ክጥቀማላ ዝጸንሓ ርዱእ ኣብነት በዚ ክንርእዮ ዝጸናሕና መስኮት ቴሌቪዥን ማለት እዩ። እንታይ እዩ? ኣብ ኔው መጥቃዕቲ ድመስል ፈተነ ኣካይደን ነታ ጉጅለ ወጢጠንኣ ባዕለን መጽየን። ሕጂ ብዓቐብ ፎርቶ ክንሪኦ ክድይባ ከለዋ ክንርእየን ጸኒሕና። መጥቃዕቲ ወላ ሓደ ከይተኻየደላ ሓሊፋ እዛ ፎርቶ እዚኣ። ብመሰረት ተወጺኡ ዘሎ ናይ ርሕቀት ሸውዓተ ግዜ እየን ነዛ ፎርቶ እዚኣ ክድይባ። ስለዚ ሓንቲ ናይ ፎርቶ ዓቐብ ብዘይ ዝኾነ መጥቃዕቲ እንተ ደኣ ሓሊፈንኣ ንረብሓ ደቡብ ኣፍሪቃውያን ይኸይድ ኣሎ ማለት እዩ። እዚ ኸኣ ካበይ መጺኡ እንተ ደኣ ኢልካኒ፣ ዓንተወይ ኣብቲ ጎልጎል ባዕለን ወጢጠን ብፍጥነት ሒዘንኣ ክሳብ ኣብቲ እግሪ ዓቐብ ስለ ዝበጽሓ ማለት እዩ። ብድሕሪኡ እተን ተጻወትቲ ተወጢጠን እንድየ ጸኒሐን ከመይ ኢለን እስካቶ ክገብራ ሽዑ ኣብ ዓቐብ። ስለዚ ሓደ ረብሓ ኣካይደን ኣለዋ ማለት እዩ። ነዛ ጉጅለ እዚኣ ብሓያል ናህሪ ዝመርሓ ዘለዋ ተጻወትቲ ሃገራዊት ጋንታ ኢትዮጵያ እየን። ኣርባዕቲኤን ከኣ ኣብዛ ቀዳመይቲ ጉጅለ ምህላወን ንዐአን ረብሓ እዩ። ተጻወትቲ ሃገራዊት ጋንታ ኤርትራን ሃገራዊት ጋንታ ደቡብ ኣፍሪቃን ኣብዚ ቁልቁል እዚ ከርክበአን እንተዘይክኢለን፣ እቲ ፍልልይ እውን ክገፍሕ ይኽእል እዩ። እንደገና ሕጂ እውን መጥቃዕቲ ኣብ ርእሲ መጥቃዕቲ እዩ ዝውሕዝ ዘሎ። ኣብ ሳልሳይ ዙርያ ነዚ ውድድር እዚ መሊስካ ነዳዲ ምውሳኽ እዩ። ሓያል ሃልኪ ዘለዎ ከቢድ ውድድር ክኸውን ምዃኑ ዘርእየና ዘሎ ይመስል። ብርግጽ እቲ ጸወታ ሕጂ ከምዚ ንሪኦ ዘለና ሕጂ ንሳልሳይ ግዜ ሳልሳይ ግዜ ደይበን ዓቐበት። ብሕጂ ኣርባዕተ ምድያብ ኣሎ ማለት እዩ። ኣብ ሳልሳይ ምድያብ ደቡብ ኣፍሪቃውያን ሰለስቲኤን ኣብ ዳሕረይቲ ጉጅለ ክንሪኤን ክኢልና ማለት እዩ። ኣብ ቅድሚት ሕጂ ኢትዮጵያ ሕጂ ኣብዛ ውድድር እዚኣ ዝሓሸ ዕድል ኣለወን። ኢትዮጵያ ብጣዕሚ ተወዳደርቲ እየን ዘለዋ ኣብዚ ውድድር። ብጣዕሚ። ሃገራዊት ጋንታ ኤርትራ ሕጂ ዝበርትዐ ብድሆ ክገጥመን ይኽእል እዩ ኢልካ ትሓስብ ካብ ሃገራዊት ጋንታ ኢትዮጵያ ይመስለኒ ንዓይ። ምኽንያቱ እተን ናይ ደቡብ ኣፍሪቃ ተቐዳደምቲ ካብ ሕጂ እየን ኣትሒዘን ክጽመማ ንርኢ ስለ ዘለና ማለት እዩ። ኣብ ቅድድም ብሽክለታ ናይ ዞባ ማእከል እንተ ደኣ ርኢና፣ እታ ዝተረረት ዓቐበት ኢልና ብልምዲ ንገልጻ መንጉዳ እንድያ። ገለ ገለ ተቐዳደምቲ ግን ነይሮም መንጉዳ ከይተጨነቑ ይወጹ። ዝኸደ ይኺድ ብዘየገድስ፣ መን ላዕሊ ይበጽሕ፣ ክንደይ ደቂቕ ኣንጺፍልካ ከይተጨነቑ እዩ ዝድይቡ ተቐዳደምቲ ነይሮም። እምነቶም ኣብ ምንታይ እዩ? ካብታ ላዕሊ መወዳእታ ዓቐበት ክሳብ ኤርፖርት ኣብ ዘሎ ርሕቀት ግን ረጊጾም ከርክብዎም ምዃኑ ተኣማሚኖም ተዛንዮም ዝድይቡ ዓይነት ተቐዳደምቲ ነይሮምና። ብዙሕ ናይ ውጽኢት ለውጥታት ንርእየሉ እውን ነይሩ። እዚኣ እውን ከምኡ ክትከውን ተኽእሎ ዘለዋ ኮይኑ ይስምዓኒ። ምኽንያቱ ደቡብ ኣፍሪቃውያን ተዛንየን ደይበን ካብ እዚ ናይ ስራሕና ፎርቶ ደይብካ ክሳብ ከባቢ ሽዳ ኣብ ዘሎ ቁልቁለት ጽቡቕ ረጊጸን እውን ክጽግዐን፣ እዚ እውን ሓደ ስልቲ ክጥቀማሉ ዝኽእላ እውን መስለኒ። ያ። ልክዕ እዩ። ሕጂ እተን ደቡብ ኣፍሪቃውያን ከኣ ካብቲ ኣብ ብሽክለታ ካብ ምዕቡል ዓለም እንድየን ዝመጻ ዘለዋ፣ ኩሉ እቲ ዕጥቅታት ኣለወን እዩ። ሕጂ እቲ መጥቃዕቲ ኣብቲ ዓቐብ ክፍጸም ከሎ፣ እስካዕ ናይ መወዳእታ ብግምት ኣይጽመምኦን እየን። ኣብቲ ብሽክለተን ዝነግረን ሓበሬታ ኣለወን። ወቲ መቆጻጸሪ ሕጂ ኣለወን። ክሳብ ክንድዚ ድሕሪኡ ግን ናተን ግዜ ሓልየን ብናተን ስታይ ክኸዳ ኣለወን ማለት እዩ። ስለዚ ከምኡ እውን ይጥቀማ እህልዋ እየን እዘን ሳውዝ ኣፍሪካ። ስለዚ ኣብቲ ዓቐብ ናይ 3 ሰከንድ ክሳብ 10 ሰከንድ ጋፕ ምናልባት ዘየሰክፈን ጋፕ ክኸውን ይኽእል እዩ። እቲ ብድሕሪኡ ዝጽበየን ዘሎ ጎልጎል ንዓኣን ኖርማል ክዝውርኦ ዝኽእላ ጽርግያ ስለ ዝኾነ ማለት እዩ። ከምኡ ዓይነት መደብሲ ከም ፕላን፣ ከም መደብሲ ኣተኣተን ህልወን ይኸውን። ንባዕሉ እውን ሰፊሕ እንድዩ እቲ ኪሎ ሜተር። ኣብ ዓቐብ ናይ ሚኒስትሪ ዜና ገዲፍካ ንዝኸደ ተቐዳዳማይ ኣብቲ ተሪፉ ዘሎ ርሕቐታት ናይ ምርካቡ ዘሎ ተኽእሎ ኣዝዩ ሰፊሕ እዩ፣ ገፊሕ እዩ። ብፍላይ ናይ ጎልጎል ተጻዋታይ እንተ ደኣ ኮይንካሲ ኣዝዩ ተኽእሎ ኣለካ ንኽትተርክቦ ማለት እዩ። ናብ ርሑቕ ከይከድና ኣብ ዝተፈላለየ እዋን ክንሪኦ ንኽእል ኢና። ናይ ዝሓለፈ ሻምፒዮን ኤርትራ እውን ንዘክሮ። መርሃዊ ቅዱስ ሃዲሙሉ ዝነበረ እዋን ኣማኑኤል ገብረእግዚኣብሄር ኣበይ እዩ ጎዩ ኣርኪብዎ እንተ ደኣ ኢልና፣ ኣብተን ጎላጉል፣ ኣብተን ጎላጉል፣ ጎላጉል ኣብአን እንዳኸሰበ ክመጽእ ከሎ፣ እተን ፍልልይ ኣበይ ይገፍሓ? ኣብዛ ናይ ሚኒስትሪ ዜና ዓቐብ ትገፍሕ። ዳሕራይ ከኣ ኣብተን ጎልጎል ከኣ ንመርሃዊ ቅዱስ ከኣ ከሲቡሉ ይመጽእ ኣማኑኤል ገብረእግዚኣብሄር። ምናልባት እዚ እንታይ ብዓይንና ብንዕዘቦ እየ ዝዛረብ ዘለኹ። ክልቲኦም ደቂ ሓደ ጋንታ እዮም። ምናልባት መርሃዊ እውን ኣብቲ ጎልጎል ተጸቢዎ ድዩ ተጸቢዎን ካልእ ንክልቲኦም ዝምልከት ሕቶ ክኸውን ይኽእል ይኸውን። በቲ ንሕና ብዓይንና ብንዕዘቦ ግን ዝበዝሕ መኽሰብ ናይ ኣማኑኤል ገብረእግዚኣብሄር ኣብቲ ጎላጉል እዩ ነይሩ። ዝበዝሕ መኽሰብ ናይ መርሃዊ ቅዱስ ከኣ ኣብቲ ቁልቁል እዩ ነይሩ። ስለዚ ሰፊሕ ከም ምዃኑ መጠን እቲ ኪሎ ሜተር ዋላ ኣብ ዓቐብ ናይዳ ዜና ኣይኮነን ናይ 3 ናይ 4 ሰከንድ ዋላ ኣብ 10 ሰከንድ ውጋግ እንተንጸፈልካ ሓደ ተቐዳዳማይ እስኻ ንፉዕ ናይ ጎልጎል ዘዋሪ፣ ንፉዕ ቁልቁል ወራዲ እንተ ደኣ ኮይንካ እቲ ዘሎ ርሕቐት ንኸተርክቦ ክሳብ ቅጽበታዊ ውድድር ቀሊል እዩ። እንታይ ንምባል እየ እዚ ኣምጺኤያ? ኣብ ሓደ ዙርያ እውን ለውጢ ክመጽእ ይኽእል እዩ ማለት እየ። ክልተ ዙርያ ሃዲምካ ውዒልካ ኣብታ ናይ መወዳእታ እውን 10 ኪሎ ሜተር ስለ ዝኾነ ንኸተርክቦ ዘለካ ናይ ተቐዳዳማይ ዕድል ኣዝዩ ርሒብ ክኸውን ይኽእል እዩ። ስለዚ ብዙሕ ደጨንቕ ደይኮነ ምፍልላይ እውን ክኸውን ይኽእል እዩ። ነዘን ደቡብ ኣፍሪቃውያን ከይተጨነቓ ብዙሕ ርሕቐተን እናሓለዋ እውን ክኸዳ ዝኽእላሉ መንገዲ ወይ ስልቲ ጸዋታ እውን ጸዋታ ክህልዋ ይኽእላ ክኾና እየን። ክቡራት ተዓዘብቲ፣ ከምዚ ክንከታተሎ ዝጸናሕና ካብ ከባቢ ዓቐበት ናይ ፎርቶ ጀሚርካ ክሳብ ሽዳ ዘለዉ ተቐዳደምቲ ነናሕድሕደን ክፈታተና እየን ጸኒሐን። ኣብዚ እዋን እዚ ግን ኩለን ተኣኪበን ብዘገምታ ክኸዳ ኢና ንከታተለን ዘለና። እዚ ናይ ዕረፍቲ፣ ሓጺር ናይ ዕረፍቲ ግዜ ድሕሪ ምክያድ መጥቃዕትታት ክስዕብ ምዃኑ ፍሉጥ እዩ። ምኽንያቱ ድሮ እውን ከምዚ ንከታተሎ ዘለና ካብ ርሑቕ መጥቃዕትታት ይጅምር ኣሎ። የርብሓኒ እዩ ዝበላ ሃገራውያን ጋንታት በብሓደ በብክልተ እናኾና መጥቃዕቲ ክፍትና ንከታተለን ኣለና። ናይ ብሓቂ ካብ ተጸበናዮ ንላዕሊ ኣዝዩ ሓያል ውድድር ክኸውን ኣሎ መስለኒ። ጋንታታት ንቅጽበታዊ ውድድር ክጽበያ ይደልያ የለዋን። ተኽሉ። ብርግጽ፣ እቲ ጸወታ ብቅጽበታዊ ውድድር ክውዳእ እንተኾይኑ ትረብሐሉ ጋንታ ሓንቲ ጋንታ ጥራሕ ካብዘን ኣብዚ ጸወታ ንርእየን ዘለና። ስለዚ ሃገራዊት ጋንታ ኤርትራን ሃገራዊት ጋንታ ኢትዮጵያን ነዚ ኣብ ግምት ዘእተወ ናይ ኣጸዋውታ ስልቲ ይኽተላ ከም ዘለዋ ንጹር ኮይኑ ኣሎ ሕጂ ማለት እዩ። ኣነ ዝገሪምኒ ዘሎ ግን ናይተን ሃገራዊት ጋንታ ናይጄርያ እዩ። ምናልባት ብልክዕ፣ ብዛዕባ ብልክዕ፣ ብልክዕ። ክሳብ ክንድዚ ንመጥቃዕትታት እሞ እዚ ክንሪኦ ዝጸናሕና መጥቃዕትታት ተጻዊረን ክኸዳ ምኽኣለን ሓደ ተወሓደ ጥዑይ ወይ ቅኑዕ ናይ ልምምድ ኣንፈት ሒዘን ከም ዘለዋ መረጋገጺ እዩ። ምኽንያቱ ሓደ ተቐዳዳማይ ወላ ኣብ ዓመት ተለማሚዱስ ኣብ ውጽኢት ክመጽእ ኣይክእልን እዩ። ብውሕድ ናይ 3 4 ዓመት ናይ ምስግጋር ግዜ የድልዮ እዩ ክሳብ እቲ ዝለዓለ ቁመና ዝመጽእ ማለት እዩ። ስለዚ እንተወሓደ ግን ኣብቲ ልክዕ ቁመና ረጊጾም ከም ዘለዉ ህያው ኣብነት እዩ። ሓንቲ ተቐዳዳሚት ሃገራዊት ጋንታ ኤርትራ ድሮ ናይ ምምላቕ ፈተነ ኣካይዳ ኣላ። ነቲ መጥቃዕቲ ብመጥቃዕቲ ንምክልኻል እውን ተቐዳዳሚት ሃገራዊት ጋንታ ኢትዮጵያ ከምዚ ንከታተሎ ዘለና ክትስዕባ ንርኢ ኣለና። ምናልባት ኣንተወይ ኣቐድም ኣቢለ እጠቕሶ ነይረ፣ ንመጥቃዕቲ ብመጥቃዕቲ ምክልኻል ስልቲ ኣብ ቅድድም ብሽክለታ ልሙድ እዩ። እስከ ብዛዕባኡ ንዘራረብ። ተስፋልደት ወይ ተኽሉ ዝኾነ። እወ፣ ሓደ ስልቲ ጸዋውታ እዩ። ሕጂ እንታይ እዩ፣ ዋላ ምስዚ ዘሎ መወዳደሪ፣ ምስዚ ዘሎ ውድድራት ተኣሳሲርና ክንዛረብ እንታይ ንምባል እየ፣ ኣብ ተቐዳደምቲ ኩሉ ግዜ ውሑዳት ናይ ቅጽበታዊ ውድድር ንፉዓት ኢኻ ትረክብ እኮ። ዝበዝሑ እንታይ እዮም እንተ ኢልናስ፣ ዝጎዩ እዮም። ወይ መጥቃዕቲ ዘካይዱ እዮም፣ ወይ ከዓ ናይ መንገዲ ዝኸዱ ተጻወትቲ እዮም። ኣብ ሃገርና ዘለዉ ተቐዳደምቲ እሞ ንምቀሎም እንተ ኢልና፣ ንኣብነትሲ፣ ክንደይ ናይ ቅጽበታዊ ውድድር ሓያላት ተቐዳደምቲ ኣለዉ፣ ክንደይ ከጥቅዑ ዝኽእሉ ኣለዉ፣ ክንደይ ከ ክጓዓዙ ዝኽእሉ ኣለዉ እንተ ደኣ ኢልና፣ እቶም ቅጽበታዊ ውድድር ዝገብሩ ንፉዓት ኢና ንምክሓሎም ብቑጽሪ ውሑዳት እዮም። ነዚኦም ደዋጽእ ነገር ከኣ ኢና እዩ ተኣኪብካ ምውዓል ንብል ኣለና። ስለዚ ደቡብ ኣፍሪቃውያን ክትጥቃዕ ከለኻ ብመልሰ መጥቃዕቲ፣ ንዕኡ ምክልኻል ድብል ስልቲ ጸዋወታ ሒዘን ኣቲና። እሳ ጥራሕ እያ ተርብሐን ከኣ ዝተድኾነት ንዐን ማለት እየ። ኣብዛ ውድድር እዚኣ ግን ተኣኪባ እንተ ደኣ ውዒላ ንደቡብ ኣፍሪቃ ጥራሕ እያ ተርብሕ። እንተ ደኣ ተመቓቒላ ከተርብሐን ትኽእል ግን በዓል መን ኣለዋ እንተ ደኣ ኢልና፣ ኩለን ተጻወትቲ ናይ ሃገራዊት ጋንታ ኤርትራ፣ ኩለን ተጻወትቲ ናይ ሃገራዊት ጋንታ ኢትዮጵያ ተደመሮ፣ እዘን ከኣ ክሳብ ሕጂ ከይተረፋ ዝቕጽላ ዘለዋ ናይ ናይጀርያ ተቐዳደምቲ እውን ብተመሳሳሊ ኣካል ናተን ማለት እዩ። እታ እንኮ ተኣኪባ ትውዕል ንመን ጥራሕ እያ ተርብሕ? ንደቡብ ኣፍሪቃ። ከምኡ ስለ ዝኾነ እዩ ከኣ ተደጋጋሚ መጥቃዕትታት ዝካየድ ዘሎ። ከምኡ ስለ ዝኾነ እዩ ከኣ መጥቃዕቲ ኣብ ርእሲ መጥቃዕቲ ዝበዝሕ ዘሎ ኣብዚ ውድድር ማለት እየ። ደቡብ ኣፍሪቃውያን ነዚ ኸዓ ደዋፀን ኣይኮነን ንዓን። ዋላ ከም ታሪኽ እንተ ደኣ ርኢናዮ እዚ ውድድር እዚ፣ እዚ ቦታ እዚ እንተ ደኣ ርኢናዮ፣ ተኣኪብካ ዝወዓለሉ ቦታ እኮ ኣይኮነን። ተኣኪብካ ዝወዓለሉ ቦታ ኣይኮነን። እዛ ፎርቶ ካብ ትጅምር፣ ዳሕራይ ደኣ ዝያዳ ንዛረበሉ ንኸውን ኣብቲ ናይ ደቂ ተባዕትዮ እምበር፣ ፎርቶ ከም መወዳደሪ ቦታ ካብ ትኣቱ ኣትሒዛ ኣብ ኤርትራ ራብዓይ ዓመታ እዩ ሕጂ። ተኣኪባ ዝወደእትሉ ጉጅለ የላን ክሳብ ሕጂ ኣብ ታሪኽ። ተኣኪባ ተውዒላ ተቓዳዳሚ እቲ ናይ ቅጽበታዊ ውድድር እዩ ክዕወት። ስለዚ ተኣኪባ ትውዕለሉ ጉጅለ ተራእያ ዘይትፈልጥ ከም ታሪኽ እንተ ደኣ ኮይና ፎርቶ ካብ ትኣቱ ኣብ እዚ ውድድር እዚ፣ እቶም ቅጽበታዊ ውድድር ሓይሊ ዘለዎም ተቐዳደምቲ ንዕኦም ዘርብሕ ኣይኮነን ማለት እዩ። እንታይ ደኣ መጥቃዕቲ ርእሲ መጥቃዕቲ ትገብር። ነዚኦም ዘርብሕ ዓይነት ታክቲክ ወይ ስልቲ ጸዋውታ ከተፍሽሎ እንተ ደኣ ኮንካ ከኣ እንታይ ክትገብር ኣለካ እንተ ደኣ ኮይኑ ከኣ እዛ ክትብላ ዝጸናሕካ ማለት እዩ። መጥቃዕቲ ክካየደልካ ከሎ ንሳ ከኣ ብመልሰ መጥቃዕቲ ጌርካ ነቲ ዝካየደልካ መጥቃዕቲ ምፍሻል። ካልእ ናይ መጥቃዕቲ ናይ ምቁጽጻር ኣገባብ እውን ኣሎ። ዝበዝሐ ግዜ ኣእምሮ ሓዊሶም ዝጻወቱ ተቐዳደምትን ጋንታታትን ዘዘውትርዎ ዓይነት ኣገባብ ኣሎ። ዝኾነ ይኹን ተቐዳዳማይ የጥቅዕ ከይተጨነቕካ፣ ንኣብነት ቲም ስካይ ኣብ ጂሮ፣ ኣብ ቱር ደ ፍራንስ ተርእየና ዓይነት እዩ። ዝኾነ ይኹን ተቐዳዳማይ የጥቅዕ ብዘየገድስ ንስኻ ዘገም እናበልካ ኩነታ ኣእምሮኻ ከይተረበሸ በቲ ናትካ ዝተለምደ ናህሪ ቀስ እናበልካ ሰከንድታት፣ ንኡሳን ሰከንድታት በብግዜ እናኸሰብካ ነቲ ተቐዳዳማይ ምርካብ ዓይነት ስልቲ ኣሎ። ነዚ ተንተንቲ ቅድድም ብሽክለታ ኣይፈትውዎን እዮም። ኣዝዩ ሕማቕ ንቅድድም ብሽክለታ፣ ብፍላይ ኣብ ዘመናዊ ግዜ ንቅድድም ብሽክለታ ሃስዩ ዘሎ ስትራቴጂ ናይ ቅድድም ብሽክለታ እናበሉ እዮም ዝገልጹ። ኣነ ንባዕለይ እቲ ዝነበረኒ ድሌት ቱር ዲ ፍራንስ ናይ ምክትታል፣ ዓበይቲ ውድድራት ናይ ብሽክለታ ናይ ምክትታል፣ ኣብዚ ዝሓለፈ ክልተ ዓመት እንዳረኣኹ ኣብ ውሽጠይ ክዳኸም ርእየ። ብሰንኪ እዚ ጉዳይ እዚ? እወ፣ ክስታይ እንዲ ኮይኑ፣ ማሽን ተቐይሮም እቶም ተቐዳደምቲ። መን እንታይ ክዝውር ይኽእል ሲ፣ ኣብ ማኪናኻ ኮይንካ እንድሕር ትፈልጦ ኮይንካስ፣ ትእዛዝ ከኣ ካብ ማኪና ናብ ተቐዳዳማይ ዝመሓላለፍ ተኾይኑስ፣ እቲ ተቐዳዳማይ ንሽሙ እዩ ኣብኡ ዘሎ። ስፖርት ከኣ እንድሕር ኮይኑ ከኣ ሓንጎልን ብቕዓትን ተወሃሂዱ ናይ ተቐዳዳማይ ክወዳደር ከሎ ክትሪኦ ከለኻ እዩ እምበር፣ ብድሕሪት ኣብ ማኪና ኮይኑ ኩላ እንድሕር ተቖጻጺርዋ ብሪሞት በዚያ ስታይ ገይሩ እንድሕር ተቖጻጺርዋ ነታ ጸወታስ ምቁር ኣይከውንን እዩ። ሕጂ እንታይ እዩ ኣብ ብሽክለታ እዛ ኣንተ ወይ ዘምጻእካያ ምጥቃዕ ናይ ምቾት ዞባ ዝበሃል ኣብ ብሽክለታ ኣሎ። ብትግርኛ ናይ ምቾት ዞባ ኢኻ። ናይ ምቾት ዞባ። ናይ ምቾት ዞባ ማለት ሕጂ ኣነ ንስኻን ኣብ ናይ ምቾት ዞባ ኢና ነዕልል ዘለና። ኦክሲጅን ይደልየና ንዓና ኮፍ ኢልና ንኸነዕልል ኦክሲጅን ከኣ ኣሎ። ኦክሲጅን ተዝውዳእ ነይሩ ኣብዚ ከባቢ ግን ኮፍ ኢልና ከምዚኣ ነዕልላ ዘለና ከነዕልል ኣይንኽእልን ኢና። ናብ ኦክሲጅን ዘለዎ ቦታ እንዳጎየና ክንከይድ ኢና። ሕጂ ኣብ ናይ ምቾት ዞባ ኢና ዘለና። ኣብ ብሽክለታ ከኣ እዞም ተቐዳደምቲ እዚኣቶም ናይ ምቾት ዞባ ኣለዎም። ገሊኦም ኣብ ልዕል ዝበለ ሓይሊ ዝሓትት ጉያ ምቾት ዝስምዖም ተቐዳደምቲ ኣለዉ። ገሊኦም ኣብ ትሕት ዝበለ ነዊሕ ግን ንምኻድ ምቾት ዝስምዖም ተቐዳደምቲ ኣለዉ። ሕጂ እቲ ናይ ምቾት ዞባ ናይ ነፍሲ ወከፍ ተቐዳዳማይ ከከም ፍጥረቱ። ከከም ፍጥረቱ፣ ከከም ልምምድ ዝገበሮን ይፈላለ እዩ። ስለዚ ምጥቃዕ ማለት እንታይ ማለት እዩ? እቲ ዘጥቅዕ ዘሎ ተቐዳዳማይ ነቲ ዝጥቃዕ ዘሎ ተቐዳዳማይ ካብቲ ናቱ ናይ ምቾት ዞባ ከመይ ጌርካ ተውፅኦ እዩ። ሓንሳብ እንድሕር ካብቲ ናቱ ናይ ምቾት ዞባ ኣነ ንዓኻሲ ካብቲ ንስኻ ክትዝውረሉ ዝግባእካ ዞባ ምቾት ከመይ ገይረ የውፅኣካ እየ ዘጥቃዕካ። እንድሕር ኣጋግየካ ማለት እዩ ስታይ ገይረ ንስኻ ካብቲ ምቾት እንድሕር ወፂኻለይ ብድሕሪኡ ነታ ብሽክለታ ክትዝውራ ኣይትኽእልን ኢኻ። ንዝተወሰነ እዋን ክትዝውራ ትኽእል ኢኻ ወፂኻ። ድሕሪኡ ወላ ናብታ ናትካ ናይ ምቾት ዞባ ተመሊስካ እታ ብሽክለታ ኣይትዝውራን ኢኻ፣ ትጠልመካ እያ። ስለዚ ሕጂ ኣብቲ ብሽክለታ እቲ ብልምዲ ናይ ዓድና ስካቶ፣ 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 ስካቶ ንብሎ፣ ከመይ ጌርካ ስካቶ ጌርካ ንሓደ ሰብ ኣብ ዘይሓሰቦ ተእትዎ እዩ። ኣብ ዘይሓሰቦ የእቲኻ ካብ ጥቕሚ ወፃኢ ትገብሮ እዩ። ስለዚ ንመጥቃዕቲ ብመጥቃዕቲ ማለት እንታይ እዩ? እስኻ ንዓይ ካብ ናይ ምቾት ዞባ ክተውፅኣኒ ኢልካ ዝገበርካዮ መጥቃዕቲ ካብ ምቾት ዞባ እንተ ደኣ ዘይውፅእኒ ንፋስ እናተሃረምካ ዝገበርካዮ መጥቃዕቲ ስለ ዘሎ ኣነ ተመሊሰ ብድሕሬኻ ፀኒሐ ነቲ መጥቃዕቲ ፈንየ ንዓኻ ከውፀካ ክእል እየ። ካብቲ ናይ ምቾት ዞባ ማለት እዩ። ኣብነት እውን ልክዕ እዛ ተኽሉ ደምፃ ዘላ ናይ ቅድሚ ዓሚ ነበረት ሻምፒዮን ክንዝክራ ንኽእል ኢና። መርሃዊ ቁስ ዝኸሰረላ ምስ ሜሮን ሸቃን ምስ ኤልያስን ዝሃደመሉ ኩነታት ማለት እዩ። ብድሕሪኡ ክልቲኦም እቶም ተቐዳደምቲ መርሃዊ ናይ ዓቐብ ንፉዕ ተቐዳዳማይ ምዃኑ ኩላህና ንፈልጦ ኢና። ኣብታ እዋን እቲኣ ልክዕ እዛ ክብለካ ዝፀኒሐ እታ ናይ ንመርሃዊ ተገድሶ ነበረት እዛ ናይ ፎርቶ ዓቐብ እያ። ንክልቲኦም ኣብዛ ናይ ፎርቶ ዓቐብ እዩ ዝፈታትኖም ነይሩ። ክልቲኦም ካብ እንተ ደኣ ወፂኦም ተማዊቶም ሒዞሞ ኸ ኣብቲ ንዖም ከጉድዕዎ ምዃኑ ክልቲኦም ከ ፈልጥ ኣለዎ መርሃዊ ኣብታ ናይ መወዳእታ ቅፅበታ ውድድር። እንታይ እዮም ኢሎም እቶም ተቐዳደምቲ ድሕሪኡ? ሓንቲ ዙርያ እንተ ትነብር ነይራስ ኣይመሓዝናዮም። እታ ክሕዝዎ ድኽእሉስ ኩላ ሒዞማ እዮም። በቃ እታ ሙሉእ ዓቕሞም ዝዓቐብ ፎርቶ ንመርሃዊ ኩሉ እቲ ዝገብረሎም ነበረ መጥቃዕትታት መርሃዊ ክሳዕ መወዳእታ ተፃዊሮሞ። ሓንቲ ዙርያ ተወሲኻ ነይራ እንተ ዝነብር ነይራ ኣብታ እዋን እቲኣ ሓንቲ ተትውስኽ ነይራ ሲ መርሃዊ በይኑ ማኣተወ ናፍታ ቅፅበታ ውድድር። እታ ክብለካ ፀንሐ ንዕኦም ደይ ጥዕሞም ቦታ ብልክዕ ኩላ ተጠቒምላ፣ ግን ንዓኣ ክትፃወር ትኽእል ዓቕሚ ከዓ ሳዕ መወዳእታ ፀኒሓቶም ማለት እዩ። ኣብ መወዳእታ ከዓ ልክዕ ሒዞሞ ኣትዮም ክልቲኦም ከዓ ስዒሮሞ ቅፅበታ ውድድር ንመርሃዊ። ምኽንያቱ ንመርሃዊ እቲ ናይ ቅፅበታ ውድድር መስመር ባሕቲ መስከረም እዚ ንታሕቲ ወፂኻ እንዳ ሚካኤል ንዕኡ ዝምችእ ቦታ ኣይፀንሐን ማለት እዩ። ሓንቲ ዙርያ እንተ ትነብር ነይራ ግን ክንሕዞ ይምኽኣልና በይኑ ማኣተወ ነይሩ ክብሉ ድሕሪ እቲ ውድድር ክልቲኦም ተቐዳደምቲ ተዛሪቦም ነይሮም። ወላ ስለዚ ንዕኡ ንመርሃዊ ሕጂ እሱ መርሃዊ ምስ ንኣሽቱ ተቐዳደምቲ ከመይ ገይሩ ንሱ ካብ ምቾት ዞባ የውፅኦም? ኣውፂኡስ ካብ ጥቕሚ ወፃኢ ክገብሮም ወይ ከዓ ገዲፍዎም ይኸይድ። እሳቶም ንዝተወሰነ እዋን፣ ኣዘዋውሮም ኣጉዲሎም ሰውነቶም ይፅግኑ፣ ድሕሪኡ ከዓ ይዝውሩ። ንዑ ንባዕሉ ኣብ በዓል ቮልታ ስፓኛ ገለመለ ኣብ ካልኦት ውድድራት ክካየድ ከሎ ሓንቲ እንታይ እያ ትብል? ወርልድ ቱር እያ እታ ውድድር። መርሃዊ ከማን ብጣዕሚ ኣድናቆት ዝረኸበላ ውድድር እያ እታ ኣድርያ። ምናልባት፣ ስቱድዮ፣ ንሓፂር፣ ናይ ስራሕ፣ ፅገና ናብ፣ ዕድል ክንቦም ሓቱና ኣለዉ። ከምዚ ትከታተልዎ ዘለኹም ዝኸበርኩም ተዓዘብቲ ተቐዳደምቲ፣ ሃገራዊት ጋንታ ኤርትራ ኣቐዲመን ዝፈተንዎ ፈተነ ድሮ ፈሺሉ ኣብ ትሕቲ ቁፅፅር ኣትዩ ኣሎ። ኩለን ተቐዳደምቲ ናብዚ ውድድር እዚ ዝኣተዋ 16 ተቐዳደምቲ ናይ ኣርባዕቲአን ጋንታታት ብሓንሳብ እየን፣ ኣብዚ መድረኽ እዚ፣ ዝወዳደራ ዘለዋ። ዝተቆርፀት ጉጅለ፣ ዝተቆርፀት፣ ተቐዳዳሚት፣ የላን። እቲ መጥቃዕትታት፣ ቀጻሊ እዩ ዘሎ፣ ኣብ ርእሲ ርእሲ እዩ ዘሎ። ናብ ስቱድዮ። ሕራይ ዝኸበርኩም ተዓዘብቲ፣ ዶሮኒ ከይነገፈ ካብ ከተማ ማንቸስተር ዓዲ እንግሊዝ ዝመጸ ገዲም ተቐዳዳማይ፣ ከምኡ ድማ ኣፍቃሪ ቅድም ብሽክለታ ኣብ ውድድራት ናይ ኣብ ኤርትራ ዝእንገዱ ማለት እዩ። ኣብ ዋላ ሓደ፣ ደይቦኸረ ገዲም ተቐዳዳማይ ቢንያም ኣስመላሽ ኣብ ጥቓ ይርከብ ኣሎ። ቢንያም፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ኤርምያስ። እስከ ጉዕዞኻ እንታይ ነይሩ? መዓስ ነይሩ? ንምንታይ ከ መጺኻ? እስከ ንተዓዘብቲ ብርሃለይ። ጉዕዞይ፣ ነዛ ናይ ሻምፒዮን ኣፍሪቃ ኣብ ዜና ምስ ሰማዕክዋ ክስታይ ክትገብር፣ ድሓር ከዓ ሓቢሮምና፣ ከም ዝግበር ቀዳማይ ግዜ ምዃኑ ናብ ኣፍሪቃ እቲ ብልጽ ዝበለ ከዓ ስለ ዝኾነ፣ በቃ ከምቲ ኣመልና በቃ ንኽሪኦ ወሲነ፣ ልክዕ እታ ውድድር መዓልቲ እየ ኣትየ። እታ ናይ ደቂ ኣንስትዮ ክሮኖሜትሮ ኩለን ኣርኪብና ኣለን። ብጣዕሚ ድማ እቲ ዝዓበየ ንዓይ ካብዚ ብጣዕሚ ዘሐጎሰኒ ዘሎ ነገር እንተሎ፣ ቅድም ብሽክለታ ኣብ ነፍሲ ወከፍ ገዛ ኣትዩ። ምኽንያቱ ኣብ ሙሉእ ዓለም፣ ላይፍ ይረአ ኣሎ። እዚ እቲ ናይ መወዳእታ ንጽበዮ ነርና፣ ንሱ ከዓ ኣትዩ ኣሎ። እቲ ካልኣይ እቲ ጸወታ ዝተገበረ ኣብ ናይ ኣወዳት ከዓኒ ቨሪ ፕሮፌሽናል። ብጣዕሚ ብሓንጎል፣ ብታክቲክ፣ ብሓይሊ፣ ብኩሉ። ስለዚ ብጣዕሚ፣ ብጣዕሚ፣ ብጣዕሚ ጽቡቕ፣ እቲ ናይ ህዝቢ፣ እቲ ኣቀራርባ፣ እቲ ሜድያ ማለት የድልየና እንዲ ብዙሕ ስራሕ፣ ግን ኣብቲ ዝብጻሕ ሲ በጺሕና ኣለና። ቢንያም፣ ከም ዝፍለጥ ናይ ቅድድም ብሽክለታ ስድራ ቤት ፍጹም ዘይገድፈካ፣ ዋላ ብኔጌቲቭ ተዳ ገሊጽናዮ። ቅድም ብሽክለታ ማለት ቫይረስ ማለት እዩ። ኣይገድፈካን እዩ። ክሳብ ዕለተ ሞትካ ምሳኻ ዝጸንሕ፣ ካብቲ ዓውዲ ዘይትርሕቕ፣ ጌርና ኢና ንጠቕሶ። እዚ ክሳብ ክንደይ ሓቅነት ኣለዎ? ሓቂ ሃላ ኤርሚ፣ ስጋብ ሕጂ ናይ ቅድም ብሽክለታ ሕማም መድሃኒት ኣይተረኸበሉን። እቶም ካልኦት ሰርች ገይሮም ረኽብዎ እንድዮም፣ ናህና ግን ኣይተረኸበሉን። ግን ኣብዚ ምስ መጻና፣ ከኒና ንረክብ ማለት እዩ፣ ንሓዊ፣ ነቲ ስጋብቲ ካልእ ውድድራት ዝመጽእ። ስለዚ እቲ ጽቡቕ እንታይ እዩ? ኩሉ እቲ ስድራ ቤት ብሽክለታ፣ እቲ ሜድያ፣ እቲ ፌደሬሽን፣ እቲ ስፖርት ኩሉም ብጠቕላላሲ ምስ ረኣኻ ኢኻ ትሓዊ። ንሱ እዩ እቲ መድሃኒት። ሕራይ፣ ቢንያም፣ እስከ ናይ ሎሚ ጸወታ ከምዚ ትሪኦ ዘለኻ ደቂ ኣንስትዮ ተቐዳደምትና ዳርጋ ኣብ ግሩፕ እየን ዘለዋ። ትማሊ ድማ ሜዳልያታት ካብ ሃገራዊት ጋንታ ኤርትራ ከም ዘምለጠ ንፈልጥ ኢና። ስለዚ ኣብ ሜዳልያ ወይ ድማ ኣብ ፖድየም ንኽድይባ እንታይ ዓይነት ከማልዋ ወይ እንታይ ዓይነት ቅዲ ክኽተላ ኣለዋ ኢልካ ትግምት ንስኻ ከም ነባር ተቐዳዳማይ መጠን? ብሓፈሽኡ እኳ እቶም ኣሰልጠንቲ እንድዮም እቲ ሞይኦም ሒዞም ገለ ክስታይ ዘብሉ። ናይ ውልቃዊ ርእይቶኻ ደሓን ኣይትፍራሕ። ናይ ውልቃዊ ርእይቶይ ግን እቲ ውድድር ሜዳ እንድዩ። ሜዳ ክኸውን ከሎ ልክዕ እታ ናይቶም ደቂ ተባዕትዮ ዝተጠቀሙላ ሜላ እዮም ክጥቀሙላ ዘለዎም። ምኽንያቱ እተን ደቂ ኣንስትዮ ኣብ ቅጽበታዊ ውድድር ኣትየን ክስልጣ ዝኽእላ ድየን? ግምታት ናይ ነብሰን ከመይ ኣሎ ድዩ? ካልእ ከም ዝሰማዕክዎ ብሽክለታታት ሓድሽ ስለ ዝመጸአን ነተን ብሽክለታት ስለ ዘይመለኸአን ዘለዋ ድዩ? ሕጂ ሓንቲ ክትሃድም ኣብ ገዛእ ገዝአን ምስ ቲፎዘአን ምስ ክስታይን ምስ ወይዘረን ስለ ዝኾነ፣ እታ ሓንቲ ትሃድም፣ እተን ካልኦት ነተን ዝሃልኩ ይሕልዉ፣ መሊሰን ነታ ሓንቲ ትሃድም። ከምኡ ጌርካ ናይ ምዕግርጋር ክእለት ከርእያ ኣለወን፣ ናይ ምህዳም ክእለት ከኣ ከርእያ ኣለወን። ኣታክ፣ ኣታክ ክህልዎ ማለት እዩ፣ ምጥቃዕ፣ ምጥቃዕ ማለት እዩ። ብሓቂ፣ ብርግጽ፣ ከምኡ ይኽእሉ። ሕራይ፣ እዚ ዓቐብ ክሳብ ክንደይ በዳሂ ኢልካ ትግምት? ወይ ምስዘን ዘለወን ናይ ተቐዳደምትና ዓቕሚ ኣብዚ ቦታ እዚ ኣጥቂዐን ነጥቢ ወይ ድማ ካልእ ረብሓ ንምርካብ ክሳብ ክንደይ ክጽዕራ ኣለወን ኢልካ ትግምት? ብሓፈሻዊ እቲ ናይ ኤርትራዊ ተቐዳዳማይ እቲ ዝበዝሐ 60 ሚእታዊ ድዩ 70 ሚእታዊ ናይ ዓቐብ ክእለት እዩ ዘለዎ። ብናይ ዓቐበት ኢና ከኣ ንፍለጥ። ሕጂ ዓቐበት ክብድሀን እዩ ዝብል ኣረኣእያ የብለይን። ምኽንያቱ እቲ መብዛሕትኡ ናይ ኤርትራ ናይ ጂኦግራፊ ክስታይ ኣብ ናይ ዓቐበት ትደበለ እንድዩ። ዓቐበት ብዙሕ ኣይብድሀንን እዩ። ግን እቲ ኣሰራርሓን እቲ ቴክኒክን ኣወሃሂደን ከዕገርግራ ጥራይ እየን ዘለወን። ሽዑ ናይ ምህዳም ናይ ክስታይ ክእለት ተገይሩ ኣብ መወዳእታ ኸኣ ቅጽበታዊ ምስ ተገበረ እተን ዝተረፋ ቅጽበታዊ ገብራ። ኣብ ኣህጉራዊ ውድድራት ኣብ ጎኒ ተቐዳደምቲ ብዙሕ ግዜ ሞራልካ ክትህብ፣ ደድሕሪ ተቐዳደምቲ እንዳኸድካ ብዛዕባ ኤርትራ ክትጉስጉስ ይስማዕ እዩ እሞኒ፣ እስከ ሕጂ መጻኢ መደብኩም እንታይ እዩ ዝመስል? ወይ ድማ ብኻልእ ተወዲብኩም ነባራት ተቐዳደምቲ ዝነበርኩም ወይ ኣብ ቅድም ብሽክለታ ዝግደሱ ሰባት ዝሓዝኩሞ መደባት ይህሉ ዶ ኾን? ከም ዝፍለጥ ዓሚ ኣብ ማንቸስተር ዓቢ ፌስቲቫል ጌርና። ኩሎም እቶም ዓበይቲ ተቐዳደምቲ፣ ቲፎዞታት፣ መራሕትና፣ ፈተውትና ተኣኻኺብና ጽቡቕ ፌስቲቫል ሓሊፉልና። ሕጂ ኸኣ መደብና ንዝመጽእ ኣብ ሆላንድ ድሕሪ 2 ዓመት ዝዓበየ ብደረጃ ኤውሮፓ ጌርና ነዛ ኩላ ዋላ እታ ናይ ኣስመራ ዘላ ዋላ ኩላ ኩላ ሲ ውድድር ብሽክለታ ምግበር፣ ባህሊ፣ ደርፊ ኣብ ማንቸስተር ደርፊ ከይተረፈ እዩ ነታ ፌስቲቫል ናይ ብሽክለታ ስፖርት ናይ ብሽክለታ ዝብል ተደሪፉላ። ስለዚ መደብና ንሱ እዩ። ኩላህና እቲኦም ማሕበር እንዳ ዓበየት እንዳ በለት ትኸይድ ኣላ። ስለዚ በዓል ሓላባይ ሳሙኤል ማለት እዩ፣ በዓል መርሃዊ፣ በዓል ፍረቃልሲ ኩሎም ተሓዊሶሞ ይሕግዝናን የተባብዑናን ስለ ዘለዉ፣ በዓል ወዲ ሕድራይ ከምኡ ኩሎም ሕጂ እቲ ማሕበር እንዳ ዓበየ ስለ ዝኸይድ ዘሎ በቃ ኣብቲ ክበጽሖ ዘለዎ ደረጃ ግዜ ወሲዱ እምበር ክበጽሕ እዩ። ደሓር ኣብቲ ናይ ልሙድ ናይ ምትሕግጋዙ ክምለስ እዩ ማለት እዩ። መብዛሕትኡ ሰብ ናይ ውድድር ደቂ ኣንስትዮ ክመልሰካ፣ ናይ ደቂ ኣንስትዮ ውድድር ንክዓቢ እንታይ ክግበር ኣለዎ ኢልካ ትግምት? ምስ ዘለካ ናይ ደገ መንቋሕቋሕታን ኣፍልጦን ማለት እዩ። ናይ ደቂ ኣንስትዮ ካብ ቀደሙ ንጹር እዩ። ሓደ እቲ ዕጥቂ፣ እቲ ብሽክለታት ገለ እንድዩ ነይሩ፣ ሕጂ እንዳመጸ መጽእ ኣሎ። እቶም ኣሰልጠንቲ ኸኣ ዕድል ክረኽቡ ክኽእሉ ኣለዎም። ማለትሲ ወርሒ እንድሕር ሂብካ ንኣፍሪቃን ሻምፒዮን ተዳለዉ ተልካዮምሲ፣ ሕጂ እዞም ኣሰልጠንቲ ምስዘን ደቂ ኣንስትዮ ዘለዉሲ ካብ ዓቐን ላዕሊ ተበቲኾም እዮም ኣብዚ ብጺሖመን። ስለ ግዜ ክወሃብ ኣለዎ። ናይ ናሽናል ቲም ናይ ደቂ ኣንስትዮ ንበይነን፣ ደቂ ተባዕትዮስ ይከብድ ይኽእል ይኸውን። ተዓጽየን ናይ ፍሉይ ክእለት ተገይሩስ ንኣፍሪቃ ዘይዕብላሉ መገዲ የለን። መብዛሕተን ውጽኢት ኣካዳሚ ምዃነን ዝግለጽ ኣብ ካልእ ሃገራት፣ እዚ ኣብ ሃገርና ዘይምህላው ናቱ ጽልዋ ገዲፉ ትብል ዶ? ብርግጽ። እሱ እንታይ ድዩ፣ እቲ ኣካዳሚያዊ ብጣዕሚ ይጠቅም እንድዩ ናብ ትምህርቲ ናብ ገለ። ናህና ብሓይሊ ዝመጸ፣ ብልምምድ ዝመጸ፣ ብተመክሮ ዝመጸ እዩ። ግን እቲ ጽቡቕ እንታይ እዩ፣ እቲኦም ኣሰልጠንቲ ኣብቲ ኣካዳሚያዊ በጺሖም ኣብኡ ሪኦሞ ዘንበብዎ መጺኦም ሓደ ከይዱስ 10 ይምህር ኣሎ። ስለዚ ብኡ እንተሓለፋ ዝበለጸ እዩ። ግን ብዙሕ ጽልዋ እውን ዘምጻሉ ይመስለኒ። የመስግነካ ቢንያም። ዝኸበርኩም ተዓዘብቲ፣ ከምዚ ትከታተልዎ ዘለኹም ናይ ደቂ ኣንስትዮ ውድድር ኣብ ምቕጻል ይርከብ ኣሎ። ሃገራዊት ጋንታ ኤርትራ ወይ መጥቃዕቲ ዝፈጸመ ተቐዳዳሚት ከም ዘላ እፈልጥ ኣለኹ። ስለዚ ናብ ስቱድዮ ክመልሰኩም። ኤርምያስ፣ ክቡራት ተዓዘብቲ፣ ከምዚ ትከታተልዎ ዘለኹም እዚ ውድድር እዚ ኣዝዩ ብዙሕ ለውጥታት ዝረኣየሉ ዘሎ ውድድር እዩ። ከምዚ ክንከታተሎ ዝጸናሕና ተቐዳደምቲ ሃገራዊት ጋንታ ኢትዮጵያ ብስምረት ነዛ ንዓባይ ጉጅለ ብምቕላስ ንብዙሓት ተቐዳደምቲ ግዳይ ክገብራ ክንሪአን ጸኒሕና። ገለ ካብዘን ግዳያት ድማ ተቐዳደምቲ ሃገራዊት ጋንታ ኤርትራን ሃገራውያን ጋንታታት ናይጀርያን ደቡብ ኣፍሪቃን እየን። እዚ ናህሪ እዚ ብኸምዚ ዘለዎ እንተ ደኣ ቀጺሉ እንታይ ዓይነት ውጽኢታት ወይ እንታይ ዓይነት ለውጥታት ክንሪኤሉ ንኽእል? ኣሰልጠንቲ ናይ ኩለን ሃገራውያን ጋንታታት ክገብርዎ ዝኽእሉ ስራሕ ኣብ ዝስዕብ ውድድራት ወይ ኣብ ዝስዕብ መድረኽ ከመይ ክኸውን እዩ? እንታይ ርእይቶ ኣለኩም ተኽሉ? ኣብዛ ሕጂ ዝገበራ ናይ ፎርቶ ስታይ እቲ ቦታ ብሃገራዊት ጋንታ ኢትዮጵያ ከም ተቐለሰ ርኢና ኢና። ግን ከኣ ብድሕሪት እንታይ ንርኢ ኣለና ከኣ ሃገራዊት ጋንታ ኤርትራ ቁሩብ ድሒረን ኣለዋ፣ ካብአን ድሒረን ከኣ ሃገራዊት ጋንታ ሳውዝ ኣፍሪካ ኣለዋ። ሕጂ ኣብዚ ናይ ብሽክለታ ክኸውን ይኽእል ኢልካ እንዲኻ ትዛረብ፣ ኣብቲ ውሽጢ እንተዘየለኻስ እቲ ክኸውን ይኽእል ኢልካ ትሓስቦ ኢኻ ትዛረብ። ሕጂ እንታይ ኣሎ ስልቲ ክትቆርጽ እንተዘይክኢልካ ተቑርጽ ከኣ ኣሎ። ነተን ሳውዝ ኣፍሪካ ሲ ክቑረጻ ጥራሕ እንዲ ደለወን። ሕጂ እተን ኢትዮጵያውያን ኣትሪረን ነቲ ብሽክለታ ክዝውርኦ ከለዋ ኣብቲ ጽላል ናይ ሮታ ኣብኡ ተጸጊዐን ክድይባ ከኣ ክተፍቅደለን የብልካን። ካልእ ስልቲ ሕጂ ሓንሳብ ብኮነ ኢልካ ትገብሮ ኣሎ፣ ንባዕልኻ ተቖሪጽካ ከኣ ሰብ ትቖርጸሉ እዋናት ከኣ ኣሎ። ሕጂ እተን ኤርትራውያን ነቲ መስመር እንድሕር በቲኸንኦ እተን ሳውዝ ኣፍሪካውያን ጽላል ስኢነን ኣለዋ ማለት እዩ። ሮታ ሒዘን እየን ክድይብኦ ክኽእላ ዝኽእላ ዝብል ግምት ወሲድካ ማለት እዩ። ስለዚ ኣብዚኣ ሰዓት እዚኣ ኤርትራውያን እቲ ሜላ ተጠቒመን ነተን ሳውዝ ኣፍሪካ ኣቑሪፀንአን እንተኾይነን ኣዝዩ ጽቡቕ ሜላ እዩ። ንባዕለን ስልታዊ ኮይኑ እዋ፣ ክኽእል እዋ። ንባዕለን ተቖሪፀን እንድሕር ኮይነን ግን ጸገም ኣለወን። ኣባና እውን ጸገም ተፈጢሩ ኣሎ ማለት እዩ። ሕጂ መን እየን ከ ተቖሪፀን ዘለዋ ብልክዕ ምፍላጥካ ኣገዳሲ እዩ። እንታይ እዩ ምባል ሕጂ ኣርባዕተን ናይ ደቡብ ኣፍሪቃ ተቐዳደምቲ ኣርባዕተን እተን ናይ ቅጽበታዊ ውድድር ተቐዳደምቲ ድየን ከ? ሃገራዊት ጋንታ ኢትዮጵያ መጥቃዕቲ ፈጺማ፣ ኣርባዕተን ኢትዮጵያውያን ኣብ ቅድሚት ኣለዋ። ሓንቲ ኤርትራዊት ኣላ ምስአን፣ ኣድያም እያ ተዘይተጋግየ። ብድሕሪኡ ክልተ ደቡብ ኣፍሪቃውያን ከኣ ምስአን ኣለዋ። እተን ናይ ቅጽበታዊ ውድድር ሓያል ዓቕሚ ዘለወን፣ እተን ትማሊ ዝረኣናየን ክልቲኤን ሳነትን ሞያስካን፣ እሰን እንተ ደኣ ኮይነን ከ ኣብታ ቀዳመይቲ ጉጅለ ዘለዋ ኢልና ከኣ ክንሪኦ ኣለና። ስለዚ ትርጉም ዘይብሉ እውን ክኸውን ይኽእል። ክኸውን ይኽእል እዩ ማለት። እሰን እንተ ደኣ ኮይነን ኣብታ ጉጅለ ዘለዋ፣ እተን ክልተ ንፉዓት ደቡብ ኣፍሪቃውያን ናይ ቅጽበታዊ ውድድር እንተ ደኣ ኣለዋ ኮይነን፣ ወላ ሓደ ኣይኮነን ደቡብ ኣፍሪቃ ማለት እየ። ተዳልይዋ ተኣኪባ ክትውዕል እንድየን ደልየን ዘለዋ። እቲኤን ናይ ካልእ ስራሕ እየን ነይረን፣ ምናልባት ድሒረን ክኾና ክእላ፣ ተቖሪጸን ክኾና ክእላ እየን። እተን ክብለን ዘለና ክልተ ሳነትን ሞያስካን እንተ ደኣ ኮይነን ኣብ ቅድሚት ዘለዋ ደቡብ ኣፍሪቃውያን ግን፣ እዚ ኢትዮጵያውያን ዝገብርኦ ዘለዋ ናይ ምብታኽ ታክቲክ ምናልባት ጌጋ እውን ክኸውን ይኽእል እዩ። ምክንያቱ ሒዝካየን ኢኻ ትኸይድ ዘለኻ ንዐአን እውን። ዳሕራይ ከኣ ንዐአን ክትቆርጸን ከኣ ትፍትን ኢኻ ካልእ ማለት እዩ። ካልእ ኣብዚ ጸወታ እዚ ሕጂ ንሃገራዊት ጋንታ ኤርትራ ከርብሓ ይኽእል ኢለ ዝግምቶ እንታይ እዩ? ነቲ ኣብ መንጎ ደቡብ ኣፍሪቃ ግን ከምዚ ንሪኦ ዘለና ምናልባት ተሓቒፈን ክኾና ይኽእላ እየን ዝብል ገምጋም ኣለኒ። እተን ሰለስተ ድሒረን ዝነበራ ተቐዳደምቲ ሃገራዊት ጋንታ ኤርትራ። ምኽንያቱ እቲ ቁጽሪ ቁሩብ ብርክት ዝበለ ይመስል ኣሎ። ኣብ መንጎ እውን ዳርጋ ተቐዳዳማይ ብዙሕ ኣይትርእን ኣለኻ፣ ተሓዊሰን ክኾና ክእላ እየን። እወ። ሕጂ እውን መጥቃዕትታት ክስዕብ ምዃኑ ርጉጽ እዩ። ብሓፈሽኡ ግን ስምረት ናይ ሃገራዊት ጋንታ ኢትዮጵያ ቁሩብ ሓደጋ ክፈጥር ዝኽእል መስል ምስ ብጣዕሚ። ምንዋሕ ውድድር። እዋ። ሃገራዊት ጋንታ ኢትዮጵያ ኣብዚ ሰዓት እዚ እተን ዝሓየላ ነቲ ጸወታ ክመርሖ፣ ብሓይሊ ነቲ ጸወታ ክመርሖ ክኢለን ዘለዋ እሰን እየን። ሕጂ ኣብዚ ንሕና እንተጎሪሕና ማለት እዩ፣ ሳውዝ ኣፍሪካን ኢትዮጵያን ኣብ ከቢድ ረጽሚ ኣለዋ። ኤርትራ ሕጂ ነዚ ክትጥቀመሉ ትኽእለሉ ኩነታት ጥራሕ እያ ክትፈጥር ዘለዋ፣ ኣብ መወዳእታ ናብ ረብሓ ክትቅይሮ እንተኾይና ማለት እዩ። ጸወታ ዝሒሉ ኣሎ። ተኣኪበን እየን ዘለዋ። እወ፣ ኩሉ ግዜ ክልተ ዓበይቲ ትብለን ጋንታታት ነንሕድሕደን ክጎራፈጣ ትገድፈን እሞ፣ ንስኻ ኸኣ ንዕኡ ነቲ ናተን መጥቃዕትን መልሰ መጥቃዕትን እናመሓደርካ ናትካ ዓይነት ኣገባብ ስልቲ ጸወታ ኣብ ተግባር ምውዓል እውን እዚ ሓደ ካብቲ ስልቲ ጸወታ እዩ። ብዝኾነ ግን እቲ ውድድር እውን ናብ ፍርቂ በጺሑ ኣሎ። ኣርባዕተ ዙርያ እየን ከይደን ዘለዋ። ሕጂ ናብ ሓምሻይ ዙርያ ገጸን እየን ዝኸዳ ዘለዋ። ውድድር እናኸበደ ከይድ ኣሎ። ጸዓትን ዝያዳ ካብቲ መጀመርያ ክብገሳ ከለዋ ዝነበረ ጸዓት ከባቢ ብፍርቂ ጎዲሉ ኣሎ ማለት እዩ። ስለዚ ኣሰልጣኒ ዮናስ ዘካርያስ ኣዝዩ ከቢድ ስራሕ ዝጽበዮ ዘሎ ይመስል። ምኽንያቱ እተን ተቐዳደምቲ ኣብ ዘይሰምዓሉ ደረጃ እዮም ዝበጽሓ ዘለዋ ሕጂ። ምኽንያቱ ፍርቂ ካብቲ ጸዓተን እንድሕር ጎዲሉ፣ ብርእሱ ተዘይኮይኑ ተማዒዱ ወይ ዝኾነ ስትራተጂ፣ ዝተሃንደሰ ስትራተጂ ኣብ ተግባር ከውዕለሉ ዘኽእሎ ግዜ እውን እንዳጎደለ ከይድ ኣሎ መስለኒ። ውሁድ ኣይኮነን ከኣ እቲ መጥቃዕቲ። ሕጂ እንታይ እዩ ኢትዮጵያን ኤርትራን ዝገብርኦ ዘለዋ መጥቃዕቲ ናይ ክልቲኤን ውህደት እንተዝህሉ ነይሩ፣ ውህደት ክብል ከለኹ፣ ዝተፈላለያ ክልተ ጋንታት እየን ብልክዕ ክልቲኤን። ይኹን እምበር፣ ኣንጻር መን እየን ከም ቀዳማይ ዕላማ ገይረን? ኣንጻር ደቡብ ኣፍሪቃ። ተኣኪባ እንተ ደኣ ውዒላ ጉጅለ፣ ደቡብ ኣፍሪቃ ንክልቲኤን ሃገራት ክትስዕረን ምዃና ክልቲኤን ፈሊጠን ኣለዋ። ሕጂ እንታይ እየ? ብውልቀ ተቐዳዳማይ ዝግበር መጥቃዕቲ ውጽኢታዊ ኣይኮነን ሕጂ። ብውልቀ ተቐዳዳማይ፣ ሓደ ተቐዳዳማይ ከይዱ እንተ ደኣ ሃዲሙ፣ ብኡ ዝግበር መጥቃዕቲ ውጽኢታዊ ከም ዘይኮነ ርኢና ኢና ኣብቲ ቀዳሞት ክልተ ሰለስተ ዙርያታት። እታ ውጽኢታዊት ኮይና ትስምዓካ እዛ ሕጂ ተፈጢራ ዝጸንሐት ጉጅለ እያ። እንታይ እያ ማለት እየ? ጉጅለ ምፍጣር እዩ። ሰለስተ ኣርባዕተ ኮይንካ እንተ ደኣ ጉጅለ ፈጢርካ፣ ተሓጋጊዝካ ከኣ ሽዑ ነታ ጉጅለ ከኣ ንቕድሚት ሒዝካያ ናይ ምኻድ ስልቲ ጸዋውታ ክህሉ ኣለዎ። ብውልቅኻ ትገብሮ መጥቃዕቲ ምናልባት ውጽኢታዊ ዘይክኸውን ዝኽእል ዘሎ ኮይኑ ይስምዓኒ ኣነ። ምናልባት ኣብታ ናይ መወዳእታ ዙርያ ንስኻ ክሳብ ክንደይ ሓይልኻ ኣኪብካ በይንኻ ንኹሉ ወዲእካ ክትዕወት ዘሎ ተኽእሎ ጽብብ ክብል ይኽእል እዩ። ግን ብውህደት እንተ ደኣ ብጉጅለ ክትጥርነፍ፣ ብጉጅለ ሰለስተ ካብታ ሓንቲ ሃገር፣ ክልተ ካብታ ሓንቲ ሃገር እንተ ደኣ ሃዲመን ግን ዝያዳ ንደቡብ ኣፍሪቃ ዘየዋጽእ ኩነታት እውን ክፍጠር ይኽእል እዩ። ክትቆርጸን ጥራሕ እዩ ዘለካ ብጉጅለ ኮይንካ። እምበር በዚ ንሪኦ ዘለና እንታይ እዩ ዝግበር ዘሎ? ሓንቲ ቀዳሚት ናይ ሃገራዊት ጋንታ ኤርትራ መጥቃዕቲ ትፍጽም እሞ መን ትጎያ ኣላ? ደቡብ ኣፍሪቃ ኣይኮነትን ትጎያ ዘላ። ኢትዮጵያ ትጎያ ነታ ናይ ኤርትራ፣ ነታ ሓንቲ ድሃደመት። ሓንቲ ናይ ኢትዮጵያ ትሃድም እሞ እታ ንዓኣ ድጎያኣ ከ መን እየን ዘለዋ? ተጻወትቲ ናይ ኤርትራ እየን። ይሃልካ ኣለዋ ደቡብ ኣፍሪቃውያን ብርግጽ ከም ካብ ከምዚ ሓደ ሰዲድካ፣ ትኣምኖ ተቐዳዳማይ ሰዲድካ ምፍትታን ምሓሸ። እወ፣ ኣብ ናይ ዓድና ውድድራት ናይ ዞባ ማእከል እንተ ደኣ ርኢኻ ሕጂ ለሚደን እየን ጋንታታት ከምዚ። ፋሎጥ እዮም። እወ። እቲ ሜላ እዚ ተስፋልደት ክገልጾ ዝጸንሐ ሜላ ልሙድ ሜላ እዩ። መን ምስ መን ወጽእ? ተተሓሒዞም ኣይከዱን እዮም። እንታይ እዮም ዝገብሩ? ሓደ ካብ ቴለ፣ ሓደ ካብ ኣስቤኮ፣ ሓደ ካብ ሰምበል ይኸዱ። ሽዑ ተወኪለን ኣለዋ ስለ ዝኾና እተን ጋንታታት፣ መጥቃዕቲ ካብ ድሕሪት፣ እቲ ናይ እተን ጋንታታት ክስታይ እንታይ ይኸውን ማለት እዩ? ተወኪለን ስለ ዘለዋ፣ መን እያ ትስከፍ ሕጂ ብድሕሪት ዘላ ጋንታ ማለት እዩ? እቲ ተወኪልዋ ዘሎ ተቐዳዳማይ ብኡ ዘይተኣማመን ኮይና እንተዘይኮይኑ፣ እቲኣ ሳልሰይቲ ጉጅለ፣ እቲኣ ቀዳመይቲ ጉጅለ ተፈጢራ ዘላ ንክትከይድ ዝተባረኸት ጉጅለ እያ ትኸውን፣ በታ ዳሕረይቲ ጉጅለ። ሕጂ ኣብዚ ኸኣ ሕሪቲ ጋንታ ኤርትራን ሕሪቲ ጋንታ ኢትዮጵያን ዳርጋ ተመሳሳሊ ብቕዓት እዩ ዘለወን፣ ተመሳሳሊ ስክፍታ እዩ ኸኣ ዘለወን። ቦላታይ ደልያን ኣለዋ ክልቲኤን። ብኻልእ ዘይኮነስ ብስፖርታዊ ስታይሲ ምስምማዕ ፈጢረንስ ንረብሐአን ዝኾን ናይ ጸወታ ስልቲ ክኽተላ ብጉጅለ ዝሃድማሉ መንገዲ። እወ፣ ሕጂ ሓንቲ ኤርትራን ኢትዮጵያን ሓደ ተዝውክላ፣ እቲ ስራሕ ኣብ ደቡብ ኣፍሪቃ ምተጸምደ ሽዑ። ምወደቐ፣ እወ። ብኡ ገይረን ከኣ እተን ተቐዳደምቲ እውን ምደኸማ። ደሓር ንስኻ ከኣ ናትካ መጥቃዕቲ ወይ ካልእ ተዘይጎየነአን ከኣ ኤርትራን ኢትዮጵያን ብሓንሳእ ቀዳማይን ካልኣይን ኮይነን ከኣ ይኣትዋ። ዕድል ኣለወን ማለት እዩ። መዳልያ ኣለወን ማለት እዩ። ብልክዕ። ክቡራት ተዓዘብቲ፣ ሕጂ ኣብ ከባቢ ከረን ሆቴል ናብ ዘሎ ግዝያዊ ስቱድዮና ከምርሓኩም። ሚካኤል፣ ትሰምዓኒ ኣለኻ? ቀጽል ሚካኤል። የቐኔለይ ሰላም፣ ከመይ ጸኒሕኩም ክቡራት ተዓዘብቲ? ከምዚ ትርእይዎ ዘለኹም እዚ ውድድር ናይ ደቂ ኣንስትዮ ዝካየድ ዘሎ ብሓቂ ብልኡም ነገር እቲ ፍጥነት እናወሰኸ እዩ ዝኸይድ ዘሎ። ስለዚ ብጣዕሚ ከምዚ ንሪኦ ዘለና ሓደገኛ ዝኾነ መጥቃዕታት ብሕጂ ክፍጸም ዝብል ግምታት ኣሎኒ። ምኽንያቱ ኣብዚ ወላ ኣብ ገለ ከባቢታት ዜሬዮ ኣብ ዝነበርኩ ናይ ደቡብ ኣፍሪቃ ከም ናይ በዓል ሮዝሜሪ ዝኣመሰላ ዝገብሮ ዘለዋ መጥቃዕታት ብተቐዳደምቲ ሃገራዊት ጋንታ ኤርትራ እናፈሸለ እዩ። እቲ ስትራቴጂ ግን ከምዚ ንኤርትራን ደቡብ ኣፍሪቃን ክወጻ እሞ ንኢትዮጵያ ንኸትርፈን እሱ ዓሊመን ዝሰርሓ ዘለዋ ይመስላ። ክሳዕ ሕጂ ዝኾነ መጥቃዕታት ሕጂ እየን ናይ ሃገራዊት ጋንታ ኢትዮጵያ ዝንቀሳቐሳ ዘለዋ። ስለዚ ከመይ ይመስል፣ ወላ ሓንቲ ኣብ ሕጂ ኮንካ ዝኾነ ነገር ፍርዲ ክትህብ ይኸብድ እዩ። ግን ብሓቂ ጥንቁቕ ዝኾነ ጸወታ ይካየድ ገለ ከም ዘሎ ግን ክትርዳእ ትኽእል ኢኻ። ክብራብ። ምናልባት ከምዚ ክንገልጾ ዝጸናሕና ኣብ ከባቢኹም ንዝካየድ ዘሎ ፈተነታት ናይተን ተቐዳደምቲ ብምልኣት ኩለን ተቐዳደምቲ ብሓባር ኣብ ምፍሻል ከመይ ይሰርሓ ኣለዋ ናይ ነፍሲ ወከፍ ሃገራዊት ጋንታ? ሕጂ እቲ ጸወታ ክብራብ ኣብ ሰለስተ ሃገራት ዝተደረተ ይመስል። ኤርትራ፣ ደቡብ ኣፍሪቃ ከምኡ ድማ ኢትዮጵያ። ብሓቂ ካብዚ ግን እተን ዝተረፋ ሃገራት ዳርጋ ዝወጻ ክንብለን ንኽእል ኢና። ናይጀርያ ብውሑዳት ዝኾኑ ተቐዳደምቲ እያ ትሳተፍ ዘላ እምበር ዘርጠብጠብ ይብላ ኣለዋ። ብሓቂ እቲ መጥቃዕቲ ዝበዝሕ ግዜ በዚ ናይ ከባቢና ወላ ብገለ ዜረ ዝተዓዘብኮ ደቡብ ኣፍሪቃ እየን ዝፍትና ዘለዋ። ከመይ ይመስል ግን እዚ ኣብ ናይ ሓይሊ ደይኮነ ኣብ ናይ ሓንጎል ጸወታ እዩ። ስለዚ ናይ ደቡብ ኣፍሪቃን ኤርትራን ዝገብሮ ዘለዋ መጥቃዕታት ኢትዮጵያ ልእም ኢላ ትዕዘቦ ዘላ ትመስል።